هللويا الآب هللويا لول هللويا ولمنفس قدس بأملاك هبيا وقمك الميهوي بلا تفسي أو مريم لتتسقى እግዚአብሔር ምስሌኪ ሩክታንቲ ማንስ ወብሩክ ፍሬ ከርስኪ ጸሊ ወሳሊ አፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ هللويا الآب هللويا لول هللويا ولمنفس قدس بأملاك أبيا وقمك الميهوي بلا تفسي أو مريم لتتسقى እግዚአብሔር ምስሌኪ ሩክታንቲ ማንስ ወብሩክ ፍሬ ከርስኪ ጸሊ ወሳሊ አፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ هللويا الآب هللويا لول هللويا ولمنفس قدوس ወአምላክ ኀቤሃ በአምላክ አባቆመ ቅድሚያዊ በላ ተፈሲ ኦ ማርያም ምልዕተ ጸጋ እግዚአብሔር ምስሌኪ ብሩክታንቲ እማንስ ወብሩክ ፍሬ ከርስኪ ጸሊ ወሳሊ አፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተፈሲ ኦ ማርያም ምልዕተ ጸጋ ተፈሲ እስመ ረከብኪ ሞገሰ ተፈሲ እግዚአብሔር ምስሌኪ ደልወኪ ፍስሐ እንበለ ሕፀት ወንትጋ አምላከ ሰማያዊ ዘወለድኪ በሥጋ ለተጸጋ ተፈሲ እግዚአብሔር ምስሌኪ ሰላማዊት ሰላም ለኪ መንፈሳዊት ርግወን ሰግለኪ ማርያም በሥጋ እሳተ መለኮት ዘጾርኪ መንፈስ ቅዱስ ጸላለኪ ወኃይለ ልዑል አጽናኪ ድንግል በሕሊናኪ ወድንግል በሥጋኪ ሩህራሃነ ህልና አፍቁረተ ሰብእ ልማድክሙ በጥብእ ልብን ስእለክሙ ስሉስ ቅዱስ ምሕረተክሙ አጽንዑ ክሳደ ጸርነት በሰይፍክሙ ግዝም ወዲቦ ርእስነ እዴክሙ ስሙ ዘይርይተ ህሊና አፍቅሮተ ሰብእ ልማደ ሳሊተ ምህረቲት ሐጽሮ መስቀል ዘያውዳ ይትቀበላ ንኡ ለወለተ ዳዊት ዘይሁዳ መጻትነው ምስለ ወልዳ ናንፈርት ቅድመ ስላእን ዘንው ጋዳ ለየ ሰሙት መስል እንግዳ ርኅረይተ ህሊና ዘገል ማዳ ምህረት ለኩሉ ፍጥረት ንሳለማኑ ለስለ ማርያም ቡሩክ ወለስለ ወልዳ ጸባዖት ለስለ ጅዋድ ሰማይ ስለ ሚካኤል ወገብርኤል ወሩፋኤል ዘራማይላት ርኅረይተ ህሊና ፍቅርኪ ያነድድ አማውተ ከዊኖ እሳት ንጽሐ ድንግልና ችሰ ዘያይመረ እሳተ ማርያም ግበሬ ሰናያተ ኩሎ ዕለት ሞት ሰድለወይተ ባይቱ ለንእሳት ንንስተ ርኅረይተ ህሊና
ለእግዚአብሔር አስከሬኑ እንተ እያውአየች እሳተ ርስኑ መሐረኒ ድንግል ድንግል ወተሳልን ወተሳልን በበዘመኑ በበዘመኑ ለመማርከነ ማርከነ ዘተየ ዘይብከንነኒ ዘይብከነኒ መኑ መኑ ኮናኔ ሥጋ ወነፍስ ወልደች አኮኑ ርግይተ ህሊና እንተ የልያስ ደመና ወለተ ያጀዋ ማርያም እጾፍት ወብርት ወቅድስና ሶበ ነጸረች ሙሴ በሲና እትምት በድንግልና አልባቲ ሙስና ቅድመ ስእልች እሰግድ ወለስእለ ወልድች እገኒ ማርያም ድንግል ማርያም እመ አዶኒ ለጀጋይ ጽኑ ሰበላስማ በሳኒ አመሮየኒ ማሄዶትየኒ ሃይማኖትየኒ ዘንበሌች አልብየ ምንትኒ ሰላም ለስልክ ዘይድ ለንሳሬ አዲ ሰላም ወለስለ ወልድች በኸባሪ አክሊለ ሲመቱ ለጴጥሮስ ማርያም ዘጸድልን ወራቡሬ ለታምርች ሰበ አጨርብ ዝማሬ ክንን ለገብርች ሳይለች ቆደሬ ሰላም ለስልች መዓዛ ቅዳሴ ዘቦቱ ወለስእለ ወልድች ሰላም ዘያሰፈስትን ራእየቱ ሐዋርያ እንድርያስ ቀዳማዊ ማርያም ሃይማኖቱ ነሆ ገደፍ ሕይወትየ ቅድመ ተአምረች ዝንቶ ዓለሙን ኃላፊ ፍትወቱን ኃላፊ እስመ ኩሉ ኃላፊ ውእቱ ሰላም ለስልክ ዘክንፈ መላእክት ምጽላሉ ወጸዳለ ክርስቶስ ነጸዳሉ መይቆም በጸጋ ማርያም ንግሥተ ኩሉ ናሁ አግብርቲቺ በቃለ ማህሌት ብሎ ስብሐት ወክብር ወሰጅድ ለመንግሥትኪ ይደሉ ሰላም ለስልች ወለስእለ ወልድች ዘሳሞ የዮሐንስ ርእየ ዮሐንስ ቀናንሞ አበዝ ወልደኪ መሐሪ ህርሞ በቀል ከልወተ ቀይሞ ማርያም ማርያም ሀብኒ በጀኪ ዘትፄውይ ስሞ ሥጋሁ ቅዱሰ ወክቡረ ደሞ ሰላም ለስልክ ወለስእለ ወልድኪ በምትሎ እንተ ነገደ ሆረ መንገላ ቃርዮስ ሃሎ አበዝ ወልድች መሐሪ ናትናኤ ዘይት በቆሎ ከመያሃበነ ጽድቆ ወይጸገወኒ ሳይሎ ድንግል በእንቴ አየ አብዝተን ብሎ ሰላም ለስልች ሃፈ ማህየዊ በጸደንያ ወግብ ዛውሃዘት በይህሳዊ መጸባሃዊ ማቴዎስ ማርያም ትረስች ወንጌላዊ ይኩነን ዘልፈ ጸሎትኪ እምዘመነ ኩሉ ምንሳዌ አቃቤ ዘመአልት ወዘሌ
ሃላዊት ሰላም ለስልስ ወበጸለየት ማርታ አጽኒና ርእሳ ከመድመት ወስለታ ምክአታ የወሳንቲ ማርያም ሞገሰት ወሰቶማ ማስሜ ሱሜ መንታ መይታ ኢታድን ወለታ ወለታ ወአመታ ወአመታገ ገብ ምድር ማየፀንታ ጸንታ ይኩነኒ ጸሎትኪ ሀበ ሐወልታ ሰጅድ አመሃ ይደሉ ለስልች ወለስለ ክርስቶስ ወልድች ወይነበርተ ሎሚ ወሳንቲ ማርያም ያሰፍየስት አይነካ አንብረኒ ከመ ህልቀት በውሳጤ ርሮ ይልብች ወከመ ማይተ ጽሩኒ በመዝራይት ሰላም ለስልች ዘመአድም ብርሃኑ ወፍቱ ሞገሰስኑ ሃይማኖተ ፊልጶስ ፊልጶሳንቲ አንቲ ማርያም ማርያም ከመ ጳውሎስ ዜኑ አምኖ ጻይርኖ መጥባይትኖ አይግቦ አይግቦ ፍቅርኪ ፍቅርኪ ማርያም ማርያም ይክለን መኑ ሰላም ለስልች ቦጊዜ ትትናገር ወቦጊዜ ዘትኩደ መተአምር ማርያም ስብሕት ወውድስት በእግዚአብሔር ለማትያስ ለማትያስምኩ ወለያዕቆብ ጉር አንቲ ሞገሶ ሞገሶሙ በሰማይ በምድር ኤርትራ ወግብፅ ወሶርያ በአንጾኪያ ዘሮም ለሰላትኪ ዘሃለዋ ምስለ ማርያም ኤጲስቆጶስ ያዕቆብ ዘኢየሩሳሌም ይምጽኡ ሀቤነ ዘእምኀቤኪ ለባርኮት ነዮ ማርቆስ ዘአንበሳ ወሉቃስ ዘላይነ ሰላም ለስልች እንተ ሰአላ በእዱ ሉቃስ ጠቢብ እምወንጌላውያን አሐዱ አመተ ቀቡ ማርያም በሀበ ገጽኪ ባናርዶ በማምኩ ኢለደወዩ ወውይ ጽዑራነ እምትዩ ወተከፈድፈዱ ሰላም ለስልች ወለስእለ ወልድኪ አልፋ ማርያም ዘኮንኪ ለኃጥአነ ምድር ተስፋ እመቦ እምሰብ ዘመነና ወዘገደፋ ለታምረች ባቆ ተደግዘዮ ጸሐፋ ውጉዘይኮም በቃሎሙ ለሳውዕል ወቼፋ ተማይፀንኩ እግዝእትየ ማርያም በመልክዓ ስእልች ዛቲ እንዘ ሰግድ ቅድሚሃ ወእትጋነ ኢላቲ ማርያም ድንግል ማርያም ወለተ ማቲ ቤዛ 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 ነፍሰ ኩሉ መዋቲ በሰማይኒ ወበምድር አንቲ ናሁ አግብርትኪ በቃለ ማህሌት ለመነኑ ዓለመ ወለአድባራተ ሄሉ ስብሐት ወክብር ወሰጅድ ለመንግሥትኪ ይደሉ እስመ ንጹሕ አባልኪ ለእግዚአብሔር አባሉ ማርያም በረከትኪ ምስለነ
አማን በረኸታን ያዴና ቅድስት ድንግል ማርያም ምሳና ይሃሉ ዴና ቅድስት ድንግል ማርያም ከም ተምቅን ሕጂና ወዲ ክዘም ማለት ክለማ ማልድልና ከም ተም ዝለመን ክለም ለምንልና ከም ተም ፀግ ዝኾን ክየም ንዓና ድማ ፀግዒ ኩነና ብርሃነ ጥምቀትካ ድማ ብድሓም ሰላም ኣብፅሓና ነብሳት ኣግብርቲ ቋማቲከ ኣቡነ ኣርኣያ ስላሴ ገብረ ሚካኤል ወልደ ትንሳኤ ኣብርሃ ፅዮን ወለተ ትንሳኤ ወለተ ሚካኤል ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃባልና ዝሃብካና ዓድመ ድማ ንጾም ንጸሎት ንስሓ ንቁርባን ንስነ ምግባር ክንበቕዓሉ ስኻ ርድኣና ሓሚሞም ብጸሎት ዘኩርና ዝበሉና ድማ ኩሎም እግዚአብሔር ኣምላኽና ብዓይኒ ምሕረትካ ጠምተና ኣብ ሰማያት ትነብር ኣቦና ስምካ ይቀደስ ፈቃድካ እምታ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት እንጀራና ሃበና ና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተነ ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ስኺ ካብ ኣንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ ኦ ፍስሕት ደስ ይበልኪ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ስመ አብ ወወልድ ወመንፈስ ቅዱስ አሐዱ አምላክ ስሙን እግረኩም ያውብ ቆሮም ቤተ ክርስቲያን እግዚአብሔር ባርኩም ወአርባዕን ታልባቢኩም ለሰማያት አምሪሃ ለእግዝእትነ ማርያም ወላዲተ አምላክ ዘኢይክሉ ሰማያውያን ወምድራውያን ፈጽመው ውዳሴሃ ጸሎታ በረከታ ምሕረተ ፍቁር ወልዳ ይሃሉ ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን። ቅድመ ተአምር ይትነበብ ወይስሙ ዘንዙ ልቦና ስሙ አይዛንኩም አንብሩ በልብኩም እባብ ኩራ ውዳሴሃ ለእግዝእትነ ማርያም ዘበእብራይት ማርያም ማርያም ይልመር ለመንግሥተ ሰማያት እግዝእትነ ማርያም ነበረት እምቅድመ ዓለም ብልና አምላክ በእንተ እግዝእትነ ማርያም ተገብረ ኩሉ ዓለም በእንተ እግዝእትነ ማርያም ተፈጥሮ አዳም ወሔዋን ህይወቴ በላ አዳም ለብስታ ምሮቅ መትወፅእ ዝጥም እግዝእትነ ማቆዎም ከርሰ ብእሲቱ ሚከርታ ዘይፀውሮ ለእግዝእትነ ማርያም ሰበተጽፈ ኩሉ ዘይሰምየቶ ወአይል ብዘክራግ ምረቶ ወአይ ህልና ዘይክልያለቶ አብፀወቶ ወባይቱ ንሽተን ነገረኩ መጠነ ተክለነ እግዝእትነ ማርያም ተነግረት ማዳም እስከ አብርሃም አብርሃም እስከ ሙሴ ወእሙሴ እስከ ዳዊት ወልደ እሴይ በብዙ አምሳል አሰራት ስሮ ወልደታ ለእግዝእትነ ማርያም ቤተ ዳዊት ንጉስ መንገለ አቡሃ ቤተ አረን ካን መንገለ እማ ስም አቡሃ እያጨሙ ስምላሊታ እና ለሞኑ ተውቦ ተደንግለለም ለስም ለናይት ተኩነን ጋለልና እስማ አበሶ ተወርድ ምድረ በወንዝ ቀዳሚ መኑ ከመግተ ማርያም ዘኮነ ምራፍ አወ መኑ ከመግተ ማርያም ዘኮነ ቤተ ለመንፈስ ቅዱስ ይትካሃለን ነቢይ ለሰር መላጢያት አልቦ ዘጸሮ እሳት አልቦ ዘይገብረ ኃጢአት ዘንበለክተ ማርያም ባቲታ እግዝእትነ ማርያም ትነጽእ መላክ እግዝእትነ ማርያም ተአበም ኩለና ንስልና ሀልክተ ማርያም ለአምላክ ወኩል መልክ ሀልክተ ማርያም መልክ አምላክ እግዝእትነ ማርያም ቀጸበተ ለአምላክ ንጽና እግዝእትነ ማርያም ኮነተ ለአምላክ ማይደር ፍስሐ እግዝእትነ ማርያም ወለደተ ለአምላክ በድንግልና እግዝእትነ ማርያም ንግሥተ ነቢያት እግዝእትነ ማርያም ስብክቶ ሐዋርያት እግዝእትነ ማርያም ውድስ በልሳነ ኩሉ ፍጥረት አኩርዋ ወልደ ቤተ ክርስቲያን ስመ ይትቤዳኩም ለኃጥኣን ወወሃቢተ ጸጋ ኢትለዘይትላካ ሰናይ መልእክተ ተአመኑዋ በኩል ልብኩም ወንዘይትናፍቁ እስመ ደመና ይትክሙ ወቅድመ ስዕላ ስግዱ ወይበሉ ኩሎም መላእክተ ሰማይ ሰግድለች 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 ወድሰች እግዝእትየ ማርያም በከመ ወደሰች ዮሐንስ አፈወርቅ በድርሳን ተፈሥሒ ማርያም ቅድስት ንግሥት ተሰጎ እግዚአብሔር ቃሎ ጻምነች ተፈሥሒ እግዝእትየ ማርያም ዘወፃ እምኔችነ ላብሔር ዘበአማን ዘሐሰሰ ለበግግዶ ሰወርኮ ጸረድ በመትከፍቱ ተፈሥሒ እግዝእትየ ማርያም ድንግል ተብች ተበት ከማይሰር ሔዋን መምተ ገደፋ እግዚአብሔር ሰዳይ ተፈሥሒ እግዝእትየ ድንግል ማርያም ምድር ቅድስት ተበጻች እግዚአብሔር እንዘ ይጥያን በደመና ብሮ ወበአውሸትች ተፈሥሒ እግዝእትየ ማርያም ዘአሰራ እምኔች እግዚአብሔር ቃል ዘአርበ ቅዱሳን ይሁ ተፈሥሒ እግዝእትየ ማርያም ድንግል ዘሰምረ ብች እግዚአብሔር ወለድ ምንጭ ቃል ዘንሰገለቱ ምሳቦ መንፈስ ቅዱስ ተፈሥሒ እግዝእትየ ማርያም እሙ አንተ ለዛሐዋርያሁ አነ ተፈሥሒ እግዝእትየ ማርያም ዘሎቸ ለአማኑኤል ዘአቀበ ማኅተም ናችን መለምስና ምድረለቱ ሰላም ለቹ እግዝእትየ ማርያም ተወለች አምላከ እንዘ ኢይትነሰት መሰረተ ማይ ጸንች ሰላም ለቹ እግዝእትየ ማርያም ተወለች ንጉሰን ዘይትራወን ዘይትወለድ አንቀጸ ማኅተም ናቸው ሰመች እማመተ በልደተ መድኃኒነ ቅዱስ ሰላም ለቹ እግዝእትየ ማርያም ስመረከብች መጎሰ እግዚአብሔር ምስለች ጸልይ ወሳለን ምሕረተ አቅሮ ልጅ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ
صلوتا ومركتا مرت فكر ولدا يحلو مثل كلنا حزب كريستيان سماعيان وأنبابيان لألم أعلم أمين وهلو تاتي بيت كريستيان تتحنصت وسمالك زتنا مريم وزو تأمر ومن كذا يتكبر بوسيتا وهلو بيسي أكابي أنكس بيت كريستيان مالته وليته وأوتي تك متكا بكل جزء ويروه هوا وهات لا تركبوا دكتس قامس مثل آنس أمدر درار بجي مسيت وأمزي هاويرون أما بكمل معدو سان كتبت كريستيان قدس وسبب كونه جزي من فقل اللي تنسى بكما سرعات زلماد وأبراهام مايتته ورس علي إتهاتيات أنت قبرا جزي مسيت وبأو سبيت كريستيان وصويرون مرحوته وأمكن ما يسهلم أعمادها وراك ذاتي على بيت كريستيان يبيل اللي هو بيسي أكابي أنكت مساهبيه ملاك ذي أقبال بيتك جابير ولا كفن بس فبترو أنت قوي ويبلن صافتنا أنت رسول اسمه بأنت يا إمرتك آيتتكو ما أتي أملا عليك وسوى سبايك بدفرتك امسات كوكا لك ليك امسات كوكا لك ليك فوزنت يبلن ملاك زي أقبال بيتك كريستيان يبي وتبي إسيزا كمركبو وبجزية عن ملاك بس حال عليه زنتو دوي وأحزن دمت تكتا أنس ونبرا وتو بيسي إنزي عود أهقراته وإسعاداته ومسياتاته وينقر له كل سب إنزي يبلي روي تشازا كمر رسيتا نقزتيا مريم سوا بايكو وسبيت زي أحبر سات ونبرا وتو بيسي بزكا مزيد دوي إسكالة ماتو إنزا أي يبس وأي نسب دمت تكتا أنس ومستسقه إنزا وإنزا أي حبر مثل سب إيبا صلوات وإيبا مسوائت وإيبا ببلي وإيبا مستيا وزنتو كله منانية وحصار وتصدو ما يكالقوا بأي ما هيمنا عند ركبو بزا علم لزنتو رسي زي رس على هاتياتو ميمت أنا يركبو من تا ميمت أنا يركبو من دعبيه ومكسبت لزوباء بدفرات وبتبيت وسزاتي منك قدس بيت كريستيان اسمع أبالو يأتي لزت سبعة قدس نقلبك ليه مريم تنبل إنها صلوتها بركتها وهبت صلوتها بركتها مدة فكر والدا يحل مثل كل نزبة كريستيان سمعيان وأنبابيان لا علم علم أمين بركتاتها لذاتي زيتنا قدس مريم ولدي مدانين هللويا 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 يا هلو ليلة كلنا هللويا زامرتك مريم أدهنا زامرتك نازازيتنا مازن وهاي لورزتنا مرسا ومريم وتسفالك بجزية صلاة وإطعام وجزية نزول قربان لنا زوزات نفس مكان ولادي تاملك مريم بلا سبسا وركابي بين ذاكرك كلشي ستك على بابي فتتمو وركتابوك ما هو ذكر بين لندايسي العيسي ولا ولزركبو زركبو من من دار دار بستو كفتت إساياس بسبات لك مريم القم العيزارة سبات لك مريم القصاد كان زقدا سبات لك مريم القردة لزنا سبات دلو لتأمرك يوم وبتأمرك تفسح كل عالم عالم بملعا مدر بسفحة كودينا قدس رنجل مريم برخات رديت كفلا أدينا قدس رنجل مريم كم تمكن محجي نود خزم مالد كلهم عنا دما أم مالدلنا قدس جابير أملاخنا صلاتنا لمنانا قطعنا مسواتنا كل دما تقبل لنا تقبل كادما معاذ زغرر معراز زورد حتياتنا دم سيسدما مودعتا كلنا زي صبق قبرلنا نعالم سلام نزازل لنا يهاجر سلام نهاجرنا نهزبنا نقرابتنا منقنا دما سلام هبنا قدس جابير أملخنا برهان الدت كاب سلام كم زب صحها برهان تمكت كادما بسلام أبصحنا نفساتا أقبرتك وأماتك أبونا أرآيا سلاسية
ወልደ ትንሳኤ ገብረ ሚካኤል አብርሃ ጽዮን ወለተ ትንሳኤ ወለተ ሚካኤል ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ድማ ጻናንዓልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ምታ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን أوزت يا مريم بناي قدس جبريل ملاك سلام لك الله خو بحلنا خدن قليخي بسجا خون دن قليخا دي جابير سوات قويتا سراوي السلام لك الله خو نسخة كان السبرختيغي فركر سغوم بروخي أم التسقى جابير مستغي وفي الستدس والكي حتياتنا سريلنا نفت ودخ إيسوس كريستوس من تانا محرت لمن لنا أمين هايلك ونادنا ميكائيل رجعنا بصلوتك تمهسنا أرجوي معنا وإيم ستنا من جنة زهدو الأدام أبونا عند حديثك زاهد مسكين منزل السعي منزل لكن سألها عند حديثك زاهد مسكين وبعد حننساها سكين عند حديثك زاهد مسكين يزاد عندي تأمره لقدوس ميكائيل لك ملائكة زسؤول بنبلبال وبند إسات رسون صلاته وبركاته وأستوقعته يحلوا مثل كلنا حزب كريستيان سرصا لذاتي مكان أتكلت وانجيل حدثان بدم واحد إلا قبآن ويدهنن مكراء كي زمن لعالم عالم آمين تبهلا كما حلو أحد بأسي كريستياناوي زينبر بوست أهاتي هاجر ويفره لإግዚአብሔር ويجبر تأزازه ويصهب تكا لجبير سناي
ويفكرو لقدوس ميكائيل ሊቀ መላእክት ወነበረ ዘይገብር ተስካሮ በአብይ ፍስሐ ውእትኒ ይነብር በግብረ ማህረስ ከመ ይኩኖ ሲሳየ በዘይሃዩ ነፍሶ ወነፍሰ ብእሲቱ ወውሉዱ ወአግብርቲሁ ወሰብአ ቤቱ ወነበረ ውእቱ ቀዲሙ ዘይገብር ተስካረ በዓሉ ለሚካኤል በአብይ ፍስሐ ወተለዓለ ፈድፋደ ወረከበ ብዕለ ብዙሃ ወበአሐቲ ዓመት ሰምረ ለቱ እክል ዘዘርአ ውስተ ገራሂቱ በብዙሕ ስርናይ ወኩሉ እክል በበዘመዱ ወኢገብረ በከመ ቀዳሚ ግብሩ ወኢተዘከረ ተስካረ በዓሉ ለቅዱስ ሚካኤል ሊቀ መላእክት ወኢረሰየ ምንተኒ ወወፃ እጽየ እኩይ ውስተ ኩሉ ገራህቱ ወበልዐ ወአጥፍአ ኩሎ ገራዊሂሁ ዘሰምረ ጥቀ ወተዘከረ ሰቢሃ ወደንገጸ አብየ ድንጋጼ ወሰበ መጻ ላዕሌሁ አብይ መከራ ወጠፍአ ኩሎ ፍሬየ ምድሩ በእንተ ዘአጽርአ ተስካረ በዓሉ ለሊቀ መላእክት ሚካኤል ወእምድኅረ ዝንቱ ተዘከረ ወገብረ ተስካረ በዓሉ ለቅዱስ ሚካኤል ሊቀ መላእክት በአስተሃምሞ ወአሰነየ ፈድፋደ ወኢያስተተ ወነስሐ በጻሕቀ አብይ ወኢተሃየየ ገቢረ ሰናይ በኩሉ መዋዕለ ሕይወቱ ወእግዚአብሔር ኢያሃጥኦ እስመ መሐሪ ወመስተሳሂል ተወክፈ ንስሐሁ በጸሎቱ ለሚካኤል መልአከ ሳሂል ወምህረት ወቅዱስ ሚካኤል ኢረስአ ዘቀዳሚ ሂሩቶ ወአፈድፈደ ካዕበ ፍሬየ ምድሩ ወተመይጠ ወኮነ ከመ ቀዳሚ ወኢለኮፎ እጽየ ወኢምንትኒ ወወረደ ጸጋ እግዚአብሔር ላዕሌሁ ወበረከቱ ለቅዱስ ሚካኤል ውስተ ቤቱ ወውስተ ገራሂቱ ወሀበ ኩሉ ዘአጥረየ ወበዝሃ ብዕሉ ፈድፋደ እምቀዳሚ በትንበልናሁ ለቅዱስ ሚካኤል ሊቀ መላእክት ውእቱኒ ብእሲ አፈድፈደ ገቢረ ሰናይ ወሰፍሐ እዴሁ ለውሂበ ምጽዋት ለነዳያን ወለምስኪናን ወይገብር ምህረተ ለኩሉ በስመ ቅዱስ ሚካኤል ሊቀ መላእክት በዕለተ ተስካሩ ወበእንዘ ይገብር ዘንተ ከመዝ አይረፈ በሰናይ ወበአ ውስተ መንግሥተ ሰማያት በትንብልናሁ ለቅዱስ ሚካኤል ጸሎቱ ወበረከቱ ያህሉ ምስሌነ ለዓለመ ዓለም አሜን። ቀስተ ኪዳን ከጽኑ ዘይባል እመከራ መክብቦ አንተ ለትጓሃነ ሰማይ ሃራ ቅዱስ ሚካኤል ድምፀ ስብሃት ከመንዚራ ሰደኒ በአክናፊከ ውስተ ዶማዊ ደብተራ ሀበሃለው ኤልያስ ወእዝራ ሰአለነ ቅዱስ ሚካኤል ቅድመ መንበሩ ለሉ ሰማያት ነበረ አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርክቲ ኢኺ ፍረ ማሕፀንኪ እውን ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ ኦ ፍስይቲ ደስ ይበልኪ ሓጢኣትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለመነልና ኣሜን። ኢየሱስ ክርስቶስ ጡመ ስም ለዘይጼውኦ ኢየሱስ ክርስቶስ ህብስተ መድኃኒት ለዘይበሎ ኢየሱስ ክርስቶስ ጽዋዕ መድኃኒት ለዘይጸሞ ከመ ይባርኩነ ይፈኑ አርዳኦ ለጸባይነ ይጽቦ
ወልታሁ ነሲኦ ኢየሱስ ክርስቶስ ዛጽልእቲሁ ምስሌሁ መስቀሎ ሞቱ ቅድሜሁ ኢየሱስ ክርስቶስ አዘተ ወይነ ጎቦሁ ያባነ ቤተ መራሁ ውስተ ደብተራሁ አቤት ጋቦ ለምሳ ስርጎዋን ሃራሁ ለጥብሃ ስጋ ከን ሲየስዮ ወለነቃ ደም ከነረው ኢየሱስ ክርስቶስ ስተስያ ሱራፊ ለስለተ ነደዮን በህማሙ መትካ አምላካዊ ለቁስልናትዮ ለጥብሃ ስጋ ከን ጸግቦ ወለነቃ ደምከ ንሰርቦ ኢየሱስ ክርስቶስ ምስካይ ለዘአጸቦ አይሁዳዊ ከሃዲ አሚነ ስላሴ ዛልቦ ኢተወልደ ማርያም ዘይብየለከ እመቦ አይኩራት ዓለም ለይሁድ ከመ ከልብ ርሂቦ። ተአምር ወመንክር ዘገብረ እግዚእነ አምላክነ መድኃኒነ ኢየሱስ ክርስቶስ ሳሂልዎ ምህረቱ ይሃሉ ምስለ ኩልነ ህዝበ ክርስቲያን ወያዕርፍ ነፍሰ አቡነ አርአያ ሥላሴ ወምስለ ኩሎም ሙታን ለዓለመ ዓለም አሜን። ወሃሎ አሐዱ ብእሲ በኢየሩሳሌም ዘስሙ ስምዖን ወውእቱ ጻድቅ ወየዋህ ወይሴፎ ይርአይ መድኃኒቶሙ ወፍስሐሆሙ ለእስራኤል በመንፈስ ቅዱስ ለአሊሁ ወአርአዮ መንፈስ ቅዱስ ከመ ኢይመውት ዘእንበለ ይርአይ መሲሖ ለእግዚአብሔር ወሰዶ መንፈስ ምኵራበ ወሰብአ ብእዎ አዝማዲሁ ለሕፃን ኢየሱስ ከመ ይግበሩ ሎቱ ዘበህጉ ተወክፎ ውእቱኒ ወአንበሮ ውስተ ሕፅኑ ወባረኮ ለእግዚአብሔር ወይቤ ይእዜ ትስዕሮ ለገብርከ በሰላም እግዚኦ በከመ አዘዝከ እስመ ርኤ አዕይንቲየ አድኅኖተከ ወአስተዳለወከ ቅድመ ኩሉ ሕዝብከ ከመ ትክስት ብርሃነ ለአሕዛብ ወክብረ ለሕዝብከ እስራኤል ወዮሴፍሰ ወእሙ ያነክሩ በእንተ ዘይነብብ ለአሊሁ ወባረኮሙ ስምዖን ወይቤላ ለእሙ ማርያም ናሁ ዝንተ ሕፃን ስዩም ለድቀቶም ወተንሥኦቶም ለብዙኃን እምውልደ እስራኤል ወትምህርት ወይትወቀሱ ሎም ለአብ ወወልድ ወመንፈስ ቅዱስ አሜን። ይደሎም ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር
እብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ርይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። አሜን። ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ አብ ወወልድ ቅዱስ ወመንፈስ ቅዱስ ርይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። አሜን። ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ርይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። አሜን። እግዚአብሔር ልዑል ይባርክ ወያብጽሕ ጻድቅ እግዚአብሔር ይመስገን። እግዚአብሔር ልዑል ይባርክ ወያብጽሕ ጻድቅ እግዚአብሔር ይመስገን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ ወወልድ ወመንፈስ ቅዱስ ቅዱስ ርይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ አብ ወወልድ ቅዱስ ወመንፈስ ቅዱስ ርይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ርይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ርይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ አብ ወወልድ ወመንፈስ ወመንፈስ ቅዱስ ቅዱስ ርይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ቅዱስ
طري سلوس كل جزية يزيني وزلفني والعالم عالم أمين آمين سبحات وكبر لسلوس قدوس يدلو يدلهم لآب وولد ومنفس آب وولد ومنفس قدوس قدوس طري سلوس كل جزية يزيني وزلفني والعالم عالم أمين سبحات آمين وكبر لسلوس قدوس يدلو يدلهم لآب وولد ومنفس آب وولد ومنفس قدوس قدوس روح سلوس كل جزية يزيني وزلفني والعالم عالم أمين قدوس آمين قدوس قدس እግዚአብሔር ጸባዖት ፍጹም ሙሉእ ሰማያት ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ يدلهم لآب وولد ومنفس آب وولد قدوس ومنفس قدوس طري سلوس كل جزية يزيني وزلفني والعالم عالم أمين سبحات آمين وكبر لسلوس قدوس يدلو يدلهم لآب وولد ومنفس آب وولد ومنفس قدوس قدوس طري سلوس كل جزية يزيني وزلفني والعالم عالم أمين آمين سبحات وكبر لسلوس قدوس يدلو يدلهم لآب وولد ومنفس آب وولد ومنفس قدوس قدوس طري سلوس كل جزية يزيني وزلفني والعالم عالم أمين آمين سبحات وكبر لسلوس قدوس يدلو يدلهم لآب وولد ومنفس آب قدوس وولد ومنفس قدوس طري سلوس كل جزية يزيني وزلفني والعالم عالم أمين آمين ቅዱስ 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 እግዚአብሔር ጸባዖት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ يدلهم لآب وولد ومنفس آب وولد قدوس ومنفس قدوس طري سلوس كل جزية يزيني وزلفني والعالم عالم أمين آمين سبحات وكبر لسلوس قدوس يدلو يدلهم لآب وولد ومنفس آب وولد ومنفس قدوس قدوس طري سلوس كل جزية يزيني وزلفني والعالم عالم أمين آمين سبحات وكبر لسلوس قدوس يدلو يدلهم لآب وولد ومنفس آب وولد ومنفس قدوس قدوس طري سلوس كل جزية يزيني وزلفني والعالم عالم أمين آمين سبحات وكبر لسلوس قدوس يدلو يدلهم لآب وولد ومنفس آب وولد قدوس ومنفس قدوس طري سلوس كل جزية يزيني وزلفني والعالم عالم أمين آمين ቅዱስ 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 እግዚአብሔር ጸባዖት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ግብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ
ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ አብ ወወልድ ወመንፈስ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ አብ ወወልድ ቅዱስ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ አብ ወወልድ ቅዱስ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ አብ ወወልድ ቅዱስ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ አብ ወወልድ ቅዱስ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ አብ ወወልድ ቅዱስ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ አብ ወወልድ ቅዱስ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። እግዚአብሔር ልዑል ይባርክዋል። በጸሎት እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ህዝብከ አሜን።
አመ ትመስል ኮንኖ ምስለ ደመ አይጋር አማይፀንኩ ነፍስ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር ተዋቀሱ በእንቲአየ ተኰሮትከ ወተሰይጦትከ ከመ ገድፈ ህዳት ብሩር ሃሌሉያ በሳይለ ምህረትከ ኢየሱስ አድኅነነ ተሃኩሎ ሥጋ ስብሐት ለከ ኢየሱስ በአፈ ኩሉ ቅዱስ ስብሐት ለከ ኢየሱስ ለሩቃን ልጅ ስብሐት ለከ ዘይትሰዓር ንጉሥ ስብሐት ለከ ኢየሱስ ቀላብ ቅዱስ ዋትካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ደገልና ካብ ኩሉ ክፉእ ኣድሕነና እምበር ናብ ፈተነ ኣይተእትወና መንግስትን ሃይልን ክብርን ንዘላለም ናትካ እሞ ኣሜን። ወኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኻ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ ኦ ፍስይቲ ደስ ይበልኪ ሓጢኣትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘላለም ዓለም ኣሜን። ሃሌሉያ ተሳሃለኒ ዚኦ ተሳሃለኒ እስመ ጃከ ተወከለ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ጃከ ተወከለ ዘስብሐት ወውዳሴ እግዚኦ አይርብ ነፍሳታ ክብርቲከ ወአእማቲከ ሰማያት ነብር አቦና ስምካ ይቀድስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን
ሎማ ሃበና ንሕና ንዝበደሉና በደሎም ከም ዝሓደግና ሎም በደልና ኣበሳና ሕደግን ፈተነይተ እትወና መንግስትን ሓይልን ክብርን ንዘላለም ናትካ እሞ ኣሜን። ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ብሕሊናኺ ድንግል ብስጋኺ እውን ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ። ንስኺ ካብ ኣንስቲ ብርክቲ ኢኺ ረማሕፀንኪ እውን ብሩክ እግዚአብሔር ምሳኺ ኦ ፍስሕቲ ደስ ይበልኪ። ሓጢኣትና ክሰልና ናፈቁር ወድ ኢየሱስ ክርስቶስ ምእንታና ምሕረት ለምነልና ኣሜን። أسكلك يجيو هللويا وسريلاتي لنفسي هللويا وسريلاتي لنفسي يسمع بس كلك يجيو هللويا وسريلاتي لنفسي سبحات ووداسي سبحات ووداسي نفسات أكبرتك وعيماتك نفسات أكبرتك أبونا أرايا سلاسي قبر ميكائيل ولدة تنساية أبرهاتيان ولدة تنساية ولدة ميكائيل قبر كريستوس ولدة قدسان ولدة هيوت ولدة كريستوس نفس غلهم سماعات إرترانا نفس عرفتها بلنا حزونا عندما صانا نعلنا نبل أبونا زب السماء أب سمايات نبر أبونا سمكاي قدس صوات انسا فادكا خمتا أب سمايكم دم أمدري يكون على تنجرانا لما بنا نحن نزبدلنا بدلون كم زحدقنا لهم بدلنا كاب كفو أرنا برنا فتنايت وننا مجسن حيلن كبرن زل عالمنات كايما أمين أوزتي مريم من قدوس جبريل من السلام تا سلام لك لو حلنا خير دنجلي سكاخون دنجلي أدي زابير سوات ويتا سراوي سلام لك لهون سوي كابان سيبرتي فركرتهم روي أو ملتا تسقى زابير مساخي أو فستي دس بالكي حتياتنا سرينا نفتو ودخي يسوع كريستوس من تانا حريت لمن لنا آمين هاليلويا أرأيني قصك أرأيني قصك واسمعني قالك نفسي حسستك هللويا هللويا أريني قصك أريني قصك واسمعني عني قالك نفسي هاليلويا أرأيني قصك أرأيني قصك واسمعني قالك نفسي حسستك هللويا هللويا أريني قصك أريني قصك
واسمعني قالك نفسي حسست يا هاليلويا هاليلويا أرأيني قصك أرأيني قصك واسمعني قالك نفسي حسستك هللويا هللويا أرني قسك أرني قسك واسمه عني قالك نفسي حسسك سبعات ووداسي سبعات ووداسي እግዚኦ አይብህ ነፍሳት አግብርትከ ዋይማቲከ እግዚኦ አይርብ ነፍሳት አግብርቲከ አቡነ ዋይማቲከ አርአያ ሥላሴ ገብረ ሚካኤል ወልደ ትንሣኤ ገብረ ክርስቶስ አብርሃ ጽዮን ወለተ ትንሣኤ ወለተ ሚካኤል ወለተ ቅዱሳን ወለተ ሕይወት ወለተ ክርስቶስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ድማ ጸናንዓልና እንበል አቡነ ዘበሰማያት ኣብ ሰማያት ነብር አቦና ስምካ ይቀደስ መንግሥትህ ትምጻእ ፈቃድካ በከመ በሰማይ ከመ ደግሞ በምድር ይሁን ዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና አበሳና ሕደገልና እምበር ኣብ ፈተና ይተእትወና መንግሥትን ኃይልን ክብርን ለዘላለሙ ናትካ እዩ አሜን። ኦ ዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለው ሕሊናኺ ድንግል ኢኺ ስጋኹን ድንግል ኢኺ አደ እግዚአብሔር ጽባኦት ጎይታ ሰራዊት ሰላም ለክለኹም ንስኹ ካብ ኣንስቲ ብርክት ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ክሰርየልና ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንና አሜን ወካይበ ናሰበቁም ዘኩሎ እግዚአብሔር ረአብ ለእግዚእ ወመድኃኒነ ኢየሱስ ክርስቶስ በእንተ ለነሙ አግብርቲከ ዋይማቲከ ከመ ነፍሶም ያግዝ ውስተ መካን ስዑር ወሃበ ማየ ዕረፍት ወያሂብሮ አንሶ ስጋሆሙ በዘባቲ ሰራለተ በዘይት የሰብ ተስፋሁ ዘበሰማያት መንግሥት ክፍለሙ በንተ ነፍሳታ አግብርቲከ ዋይማቲከ በእንተ ነፍሳታ አግብርቲከ ዋይማቲከ በእንተ ነፍሳታ አግብርቲከ ዋይማቲከ ዘለዕረፍት
ስልጣን በቱ እግዚአብሔር አምላክን ለነፍሳ ግብርትከ ወአይማቲከ መሃራ እግዚኦ ለነፍሰ ግብርትከ ወአይማቲከ መሃራ ወተሰሃላ ለነፍሳ ግብርትከ ሁልት እግዚአብሔር አምላክና መንት ዝሞት ቦታትና ነዴታትና ናሕዋትና ናሓትና ይልምነካን ማልደካን ኣለና ናብ ዝለምለመ ቦታ ናብ ናይ ዘላለም ህይወትን ነፍሶም ዕረፍቲ ክትበታን ትንሣኤ ዝመደብካ ይዕለትካ ስእጎም ብሕብረት ከተተንስእ በቲ ዘይሕሰ ተስፋኻ ድማ መንግስተ ሰማይ ከተውርሶም ልምነካ ኣለና በእንተ ነፍሳታ አግብርቲከ ዋይማቲከ በእንተ ነፍሳታ አግብርቲከ ዋይማቲከ በእንተ ነፍሳታ አግብርቲከ ዋይማቲከ መሃራ እግዚኦ ዚከ ዋይማቲከ መሃራ እግዚኦ ነፍሰ አግብርቲከ ዋይማቲከ መሃራ ወተሰሃላ ለነፍሰ አግብርቲከ ነገድ ነፍሶም ሓራገርካ ብዘይ ምክልኻልን ብዘይ ክፋትም ሃቦም ስጎምካ በቲ ዝድለ ጊዜ ዓቢርካ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነፍሳታ አግብርቲከ ዋይማቲከ በእንተ ነፍሳታ አግብርቲከ ዋይማቲከ በእንተ ነፍሳታ አግብርቲከ ዋይማቲከ መሃራ እግዚኦ አግብርቲከ ዋይማቲከ መሃራ እግዚኦ ለነፍሰ አግብርቲከ ዋይማቲከ መሃራ ወተሰሃላ ለነፍሰ አግብርቲከ ኣብ ልቢ ሰብ ዘይተሓስበን ነቶም ዘፍቅሮኻ ብዘዳለኸዮ መጠን ዘይተሓለለን እዝን ዘይሰምዖ ዓይኒ ዘይረኣዮ ንስኻ ኦ እግዚኣብሔር ሰኒ ዓስብ ክትብ ከለኻ መናህየ ወመናዝዘ ለሰብኦሙ ፈኑ መናህየ ወመናዝዘ ለሰብኦሙ ናዝዘ ለሰብኦሙ ፈኑ መናህየ ወመናዝዘ ለሰብኦሙ ፈኑ መናህየ ወመናዝዘ ለሰብኦሙ ፈኑ መናህየ ወመናዝዘ ለሰብኦሙ ከዊነከ ክፍል በክርስቶስ ዝብቱ ለከ ምስሌሁ ወምስለ ቅዱስ መንፈስ
ስብሃት ወኢዝ የዝየኒ ወዘልፈኒ ወለዓለመ ዓለም ሰላም አብ ወወልድ ወመንፈስ ቅዱስ ዘፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ይራቅምነ ወምነ ኩልክሙ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ
ጸጋ ዝተመላእኾ ድንግል ማርያም ደስ ይበልኪ ደስ ይበል ደስ ይበልኪ ደስ ይበል ደስ ይበልኪ እግዚአብሔር ምሳኺ ናብ ፍቁር ወድኺ ጸሊልና ለምንልና ኃጢአትና ካሕድገልና ንአብ ንወልድ ንመንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም ዓለም አሜን። እግዚኦ ተሳለነ ለኩል ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካ ነዚ ንስኻትኩም እትሪእዎ ዘለኹም ክብሪ ብዙሓት ነቢያትን ጻድቃን እንደለይ ግናኻ ይረኣዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለዩ ግናኻ ይሰምዑ ናታትኩም ግና ዝርያ ዘሎ እንተኹም ዝሰምዓ ዘሎ ኣይዛንኩም ብፅኣት ዝበልካዮም ንዓና እውን ከማዕታቶም ቃል ቅዱስ ወንጌልካ ክንሰምዕን ክንሰርሕ ብጸሎት ቅዱሳን ቡቕዓት ግበረና በእንተ ወንጌል ቅዱስ ጎይታ ካባኻ ንደልዮ ክንረክብ ኣብ ንጽልል ምደሉ ግዜ ክንዝክሮም ዘክርናን ዝበልና ዘክር ወእግዚአብሔር ኣምላኽና ብሞት ንዝቐደም ንዓርፎም ድሓም ንዝሓንቦ ቅልጥፍ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መተንስእ ንስኻ ስለ ዝኾንካ ምስጋና ክሳብ ኣርያም ነቕርብ ኣለና ንዘለዓለም ዓለም ንግሥተ ተርሴስ ወደስአት አማያበው ነገሥተ ሳባ ወዓረብ ጋዳያ መጽኡ ወይሰግዱ ሎቱ ኩሎሙ ነገሥተ ምድር ነገሥተ ተርሴስ ወደ ሰያት አማያበው ነገሥተ ሳባ ወዓረብ ጋዳያ መጽኡ ወይሰግዱ ሎቱ ኩሎሙ ነገሥተ
ይሰግዱ ሎቱ ኩሎሙ ነገሥተ ምድር ነገሥተ ሰባ ወዓረብ ጋዳ ያመጽኡ ወይሰግዱ ሎቱ ኩሎሙ ነገሥተ ምድር ነገሥተ ተርሴስ ሰባ ጋዳ ያመጽኡ ወይሰግዱ ሎቱ ኩሎሙ ነገሥተ ምድር ሃሌሉያ ቁሙ ወአጽምዑ ወንጌለ ቅዱስ ዜናው ለእግዚእነ ወመድኃኒነ ኢየሱስ ክርስቶስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ መሐረና ኩሉ
منفس كامرحنا حيل غادق قفنا قبرنا حديقة تعرقنا كم محرت كم بدلنا يتخدنا ود سب مودعته انت تسبق اي مودعته كلنا تسبق لنا برهان الدت كاب سلام كم ذم صحها برهان تمكت كاد ما بسلامات صحنا كلنا علمنا نقرد ما تحمام بطعنا توكت وقن وروقن بسلام بهدعات كير لنا قل سلام نسخة أخمو سلام كابنا كلهم بصلاة ذكرنا زبولنا زحممو حدا قازقات أمهم كلهم جابير أملاخنا عاصماتهم تفلتهم أبي مهلاهم تفلتهم سقايم وين تفلت يخمن كلهم كتبصحهم من لمنك كلنا كلهم بعين محرتكات بصحهم كتمتهم دم إيجابير أملاخنا نباخنا معقوبة مالنا نفساتها أقرتك وعماتك أبونا أرأيا سلاسية قبر ميكائيل ولدة نسائية قبر كريستوس أبرهات صيان ولدة تنسائي ولدة ميكائيل ولدة قدسان ولدة هيوت ولدة كريستوس نفس كلهم سماعتات إيرترانا نفس عرفتها بلنا حزن عن كلهم دمان السخات أنا نعلنا كم تنهوري الزمهر كيوم بسمايات تنبر أبونا ندبلنا نسوى عكالنا سمكاي كدس من السخات تنسى فاركام تاب سمايكم لما مدريكم نعلي جرانا لمهبنا حنا نزولنا بدلهم كم زحدقنا بدلنا نفسنا ندقلنا رب فادنا النمبر فتنا يتأتونا من قسن عيلن كبر نزل عالمنا تكايم أمين وزيت يا مريم بنا قدس قبرين ملا سلام لك له لنا خي دنقلخي سقاخون دنقلخي أدي جابير سوات ويتا سراوي سلام لك له سخيخ برهم ملتتك جابير مساخي وفستي دسبلكي حقتنا سريلنا نفت ودخي يسوس كريستوس انتانا محرد لمن لنا أمين وانجل منقس منقس وصدقو زعوفن أوفيكو كان السماوات قريبا لامو امنون تنشحو جريس أبويتا كوانجل لقاس ود مزمرن هواريان زنقل قال بارخ نخبر منقسو زل علم كبر مسكانا نعيخون وانجل لقاس مراف كلته كاب فقد سلاسان تشعتن كسعف السامية كم تحقق زيابير كل مسفت سمخاء نقليلا نابنازريت عدم تملسو اتهزان عبي بمنفس دما دلدله طباب كعملو صق املاخو نعو نبره بتم ولدو نبعل فاسقا ببعمتو نبي يرساليم يخدو نبرو نسو ود 10 وكلت عمت مسكونه خا كمتي سرعات بعال نبي يرساليم ديبو اتن معلتات اخيلهم كملس خلو خا يسوس اتقلعا كاب يرساليم ترفه يسيفنا دي انغنا ازي ايفلطون مسب مقد زل مسيل ومقد حدا معلتي كدو اب ازمادومن اب زفلطو من كادليو مسان وخا كدليو ناب يرساليم تملسو كنا دما دحر سلسه معلتي اب بيت مقدس اما خل ممران تقمطو الناس سمعوا ان حتتو من رخبو سمعوا زبلو بتي خا بتي مسوعلن ملاشون تقرموا مسرعي ود ما سنبدو أدي إخابل ودي سلامنتاي خمس قبر كنا إنه أبو خان أنا الناقو هنا ندلي كانيرنا بلتو نسخان من تايم اتدليني من تايم ما اتدليني أبتنا أبوي زبلك خون كم زقبا أندو أيتفلتنهم بلم نساتهم قنا نزي زبلم زربا أيسو علوان مساتاتهم وردو نابنازريت مسعي يئززم وين مساتاتهم وردو نابنازريت مسعي يئززم النبرة أدي إدما نزخل نجر أبلبا توهلو له نبرات يسوس كا أبكر مأجزي أبيه أبكر ما أملاخن سبن بتبابن بقمتن بتسجان عبيه كبريت النبياتن حنت قال كابت ودقسي سماي مدرن كحل فقل البلا كرسندك مزامرتو نأمن قال قدس وانجيل رسالك اكزيو مدرك
ዘርአ ለነ ሰንበተ ለረፍተ ዚአነ ወሰላም አርየነ እግዚኦ ሳይለከ ማርያም ሞገሰ መስቀሉ ሀብተ ረድኤቱ ወትረ ይራቅ እምኔው እምነ ኩልክሙ እግዚኦ መሐረነ እግዚኦ መሐረነ ክርስቶስ መስዋዕት ዘሰር ዘነገሮም እግዚእነ አምላክነ መድኃኒነ ኢየሱስ ክርስቶስ እንድኅረ ትንሣኤሁ እሙታን ወእምቅድመ ዕርገቱ ውስተ ሰማያት ሳይሉ ሀብተ ረድኤቱ ይሃሉ ምስለ ኩልነት በክርስቲያን ምስለ ነፍሳት አግብርቲከ ወአይማቲከ ለዓለመ ዓለም ቅዱስ
ቅዱስ ሕያው ዘኢየሱስ ዘተወልደ ማርያም ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ ሙታን አመሳለ ስለት አርገ ስብሐት ሰማያት ወነበረ በየማናሁ ዳግም ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም አሜን አሜን። ለይኩን ለይኩን ቅዱስ ስሉስ እግዚአብሔር ሕያው ተሳለነ እግዚኦ ጎይታ ናይ ንጎብ ምስጋና ንውፍየልካ ኣለና በዓሉ ዝምሕረት ናይ ነፍሲ ፈጣርያ ዘኹንካ ኣምላክ ጻዕሪ ዓለም ካብ ኣብ እንተወለድካ ነመስግነካ ኣለና ኣብ ቅዱሳኑ ዝዓርፍ ናይ ብቕጥቓል ኢኻ ንስኻ ብዘይቆር ምስጋና በዓሉ ሰራዊት መላእክትን ትምስገን ኢኻ ብኢ ዘይተፈጠርካ ሕቡኣት ዝፈጠርካ ንጹሕን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካ እናመምሪኻ ዘይጠፍእ ብርሃን ኣሰፋኻና ንዓኻ ምስጋናን ክብርን ቅድስናን ነቕርብ ኣለና ጎይታ ንሕና ቦረትካ ንጹህ ምስጋና ንውፍለና ህዝቢ ከዓ ንዓኻ ይመስግን ኣለዉ አምላክ ብርሃን ህይወት ዝፈጠርካ ከፍጹም ጸጋ ወሃብ ጸጋ ዝኮንካ ርእሰ አእምሮ ነፍሲ ዝፈጠረ መዝገበ ጥበብ ረዳኢ መንፈስ ቅዱስ መሃብ ዘህብቲ መምህር ቅዱሳንን መሰረተ ዓለም ዝኮንካ ጸሎት ንጹሃን እትቅበል ወልድ ዋሕድ ንዓኻ ነመስግን ኣለና ቀዳማይ ብኩልና ኣብ ቃልነ ዘመን ንጽዋዓካ ንኣና ንኩሉ ዝኸውን ናትካ ጸጋ ዝሃብካና ንስኻ ኢኻ ኦነውሩ ዘይብሉ ንጹህ ኣቦ ጻጽን ቁንቁንን ዘይበላሹ ወሃብቲ ዘለዎ ነቶም ብንጹህ ልቡ ዝኣምኑኻ ንመላእኽቲ ከመስግንዎ ዘብትዎም ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ ነቲ ኣባና ዝነበረ መዝገብ ጥርመ ታሪሕካ ብፍቓድ ኣቦኻ ኣብርሃካልና ካብ ማዕሙቕ ጸልማት ናብ ብርሃን ኣውጻእካልና ካብ ሞት ኣድሒንካ ህይወት ሃብካልና ካብ ባርነት ሓር ኣውጻእካልና ብመስቀልካ ናብታ ኣብ ሰማያት ዘሎ ኣቦኻ ኣቕረብካና ብወንጌል መራሕካና ብነቢያቱ እናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ኦ ጎይታ ንሕና በረትካ ንዓኻ ንኣምላኽና ክንውድስ ብዘይምቁራጽ ኩሉ ሰዓኸ ነመስግን ብርሃን ሃበና ህዝቡን ንዓኻ ይውድስ ኣለዉ እግዚአብሔር ምስናይ ዘላለም መንግሥትኻ ዝምስጋና ዘይ ንሳልሳ ጊዜ ከኣፍና ነቕርብ ኣለና ኩሉ ፍጥረት ድማ ብምርዓድ መንፈስ ፍርሃትን የመስግነካ ኣሎ
وكل نفس روح كلهم نفسات صاركان بآخا صنيعهم نبرو منافسهم صوم حسم أبالات كوانا زداخا كاب طفعات ودبي وزخون كنان سغاخا نفتنا جلالهم تسفى مدحان زلو مقوي زخون كنان سغاخا نتوام بحري چندق التدح نتوام دربا دازل لخواب سقاحات تحونا تمابطن ماسر سلو خامساتهم تنبر كام ما أسرت مزبط حقانا مساكين زوخين زنازو منتهم تصامود ما بمسكال زبجوم نتوما توكلنا كل معات كوانا زمل سنزرق النسغاخا وقويتا نبياتن هوارياتن بحبو نزا مسكن غانا أغان ودسنا مسكن كان لنا أما هدري واتمنت غانا عرف باخا أمينا فقر كاننا قبرنا بتزاد كاكا من ملالس قبرنا أقويتان كلنا عشتنا عبيتن ما حضر النهزبون نقواسان نموقاسين بمرات كحلو أقويتنا أملقنا بروح من سنات كايمو كدما عالم مسقانا نأبن ولدن منفذ قدسني قباء من كل سعن نولد ولدن زي ود أنزل عالم عالم لا عالم ولا تولد زيها لك العالم عالم مثل كلك لا أملك هلنا لبك እግዚአብሔር አብ ወአብ ብርሃን እዩ ንኹሉ ዝኸውን ዓይኒ ዘለዎ ንኹሉ ነብሲ መዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርህ ዘይሓልፍ ሓጎስ ካብ ማዕንቀፍ ጸልማት ዘውፃእኻ ዘይርከብ ብርሃንካ ፀግኻና ነቶም ባኻ እናመንካ ማእሰርቲ ፈቲሕካ በእምነት ቀለልካና ኩሉ ሰዕ ካብ በረት ዘይራቕ መሳቶም ዝነብር ነታ ብምፍራህን ብምርዓድን እትልምኖ ነብሲ ዘይጥነን ቅድሚ ሓሳብ ኩሉ ዝበለጥ ቅድሚ ሕልናኻ ዝምርምር ከይልመናዮ ዘድልየና ፈሊቡ ቃዲፈና ብዘይምጥርጣር ክንፅዋዕ ከለና ሰምዓና ዘይመርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓጅርዎም ዝነብር ሊቃነ መላእኽቲ ምስጋና ማህልየ ሰማይ እዩ ጎይታ ንልመነካ ኣለና ኣስማዓና ንዓኻ ንውድስ ንዓኻ ንመስግና ኣለና ብኣኻ ድማ ክንፀንዕ ብእምነት ዘይቋርፅ ቃል ሃበና وقيت نحن برد كان مسكنا كلنا
سلمنا سمعنا نعباسات كان نسورات ملكوس نورات برهان نعنكاسات اجري لمسامات منسيه بعمام تدعزم محوين سمامات فوسخون كايوم مزلفون سلمات كاسقايو برهان فتره زي عرب صحاي زي طف مبراتي كل صعب للقدسان زبر صحاي بمدف الطاون كل سلمات علم زفتري سابن مدحان تولد كان كل تقلص كان نفس ملس كان سخا كان كل دما ببزل قديم كحل كان ملاذ فترك عب كل جز عالم من فتر كان سخا كابتن تطوفنا يمرون كاب امنا بز عالم تلاخه زلاوي زي برسن زي مرمنني زي منفسنا زبسر كان سخا مسغني خاصم كون مسنكري اوغيتا من تزن احنا بارت كان ود سكالو قدس مسكانا نسال سايق زينا بخانا قرب لنا زي لبنات كامنة بكانا بوها ما صرت موت نسعر قبر كانا كابسب مراحته خون نتم باخا زامن وقن حلينا ذهب كان صغيخا نقول لحي تلا من فس نرقص ذهب كانا زي فتحت ما مسبها نفتح مسبها فور قبر كانا ما خلنا هون كان معركة كانا وقيتا دوم زل من خاصم عيوم وقيتا زمر من كون عين كسزا وقيتا خصصها بالعلز لاينا دعوة ذهبنا كم تلال تلاخ نحلو زي قارص ولا ذهبنا وزلالما ونقص معنا مبلتاتنا نحن ختمات كاتقبلنا يا شالب من طفات ملس أبيت ما أسرت نزلونا نحن وقيتنا ملخنا بروخ من قسنات كايما نخلنا تقوحنا ولكلنا كون سوانا اسم لك اكزيو أملاكنا من لأملاك مسرت باتن عقاب البابنا علبنا زبرا غلنا سلمات حلنا ارحق ابنات كايم رزق للكن نسخا نتنتفاتو فينا تزمس قالوا دعد عن كايو زي تبك عدس كاب تزاز كارما سحتات تفنت تتفر لا خايب ما تودغن توجهايو وقيتا ما انت زين احنا بارت كانوا ود شكالونا شباك سكالنا لكان ملاختي بزيك قارت مسكانا مهليت كل ساعة زمسكن خايخا وقويت هذه أقاستي بأكوتيت بمهليت كل ساعة زمسكن خا ناي كبر مسكانا أيو قدم مساقا زنبري ناس كا قالن ناس كا مخرن ناس كا طببن ناس كا مبصحن زلاك كايخا عالم كي تفتر مساقا هلو زخونة و يتبهر سبن مدحان بسقاز تقلت قال كبار عود حاتيات حراز وطانا ودخان فقرخان قويتانا يسوس كريستوسيو ስለዚህ ኦጎይታን ሕና በረት ካነ ወድ ሰካለና كما مقلبنا نسالسا ጊዜ ወዳስ ያነቅርበል ካለና ነፍስ ተحታ ዝሪ يجنو من فيشل زي بلنتهم تسدس قبلوا من زرو دمنتهم رقرق حد يتوحيتهم سقاي مدحني نتم يازحل انقفاع ذوق لهم عركم من انصار كان زمسكر لهم ننصحن مدريهم بصدق نزصوع وسمعي مبلات كدان زغتا ما زعلنا تامرام زغنا امنتين قوي من بسنا تصقان حلم تكون تغلبت كريستيان كن مرازب وقويتا كيرفنا كل ساعنا خان ودسنا ابو امثال من قصه لباتنا نمسلالنا باخام بفقر ودخان قويتانا يسوم بمسكانان صنعتن زلكان زل عالم عالم
በእንት አከ ተፍቁር ወልድከ ዚኢኖ ኢየሱስ ዘባቱ ለከ ስብሐት ወኢሕዝ ለዓለመ ስብሐት ለአብ ለዘአንቅሐነ እምክቡድ ንዋይ ስብሐት ለወልድ ለዘፈወሰነ እምጽኑዕ ሕማም ስብሐት ለመንፈስ ቅዱስ ለዘሃወፀነ እምአርያም አሜን ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲት ለምነና መሐረ አምላክ መሐረና ይቅረ በኋላ አምላክ ረበለልና ቅዱስ እግዚአብሔር አምላክና ዝሃብካና ዕድመ ንጾም ንጸሎት ንስሓ ንቁርባን ንስነ ምግባር ክንበቃሉ ስኻርዳና ወዲ ሰብ መወዳቱ እንተፀበቀይ መወዳእታ ኩሉና ፀብቀልና እዝን ዓለምና ሓንቲ ገዛ ገይርዋ ዘሎ ሕማም ስኻርሕቀልና ፈውሰ ምሕረት ካልኣኸልና ውግእን ወረውግእን አቁሪርካ ድማ እግዚአብሔር አምላክና ሰላምን ህድአትን ርግአትን አውርደልና ንኩሎም ዝዓረፉ መንግስቲ አውርሰልና ሓይሞም ዘለው ፈውሰልና ሓዚኖም ዘለው ፀናናዓልና ተጨኒቆም ዘለው ርህወሎም ብስጋ ብነፍሲ ተኣስሩ ፍትሓዮም ጠሚዮም ፀሚኦም ዘለው ድማ ንስዓልና ቅዱስ እግዚአብሔር አምላክና ብርሃነ ልደትካ ብሰላም ከም ዘምፅሓኻ ብርሃነ ጥምቀትካ ድማ ብሰላም ኣብፅሓና ነብሳታ ኣግብርቲከ ኣእማቲከ አቡነ አርአያ ስላሴ ገብረ ሚካኤል ወልደ ትንሳኤ አብርሃ ጽዮን ወለተ ትንሳኤ ወለተ ሚካኤል ገብረ ክርስቶስ ወለተ ቅዱሳን ወለተ ህይወት ወለተ ክርስቶስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ከምትና ሐዋርያት ዝመሃርካዮም ኣብ ሰማያት ትነብር አቦና እንዳበልና ንጽዋዕካ ኣለና ስምካ ይቀደስ መንግስትካ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን የዕለት እንጀራና ሎሚ ሃበና ንዝበድልና በደሉን ከም ዝሓደግናሎ በደልና ናብሳና ሕደገልና ካብ ክፉ ኣድሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን ወደና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕልናኺ ድንግል ዝጋኸውን ድንግል ኢኺ ኣደ እግዚአብሔር ጌታ ሰራዊት ሰላም ለኪ ንስኺ በነፍሲ ብርኽቲ ኢኺ ፍሬ ማኅፀንኩም ብሩኽ እዩ ወምልዕተ ጸጋ እግዚአብሔር ምሳኺ እዩ ወፈሰቲ ደስ ይበልኪ ኃጢአትና ንኻድገና ነፍቶ ኢየሱስ ክርስቶስ ምንታና ምሕረት ለምንልና አሜን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን።
أتحوي أبزل بونا زخون من تجزار سمون من انتخان نصو مسوات أبز قربلون زعرقلون جزيه كبرت كريستيان كي وصاخا محرت من تركب سرية حاتيات لمن نتم انتخا زلم زصلن زقربن كهن أي تحدو قدا كمي كم تنت زي تتأمق زوت وهو حبير كخيت وص أوشت بيت كريستيان كين كادا نتخان سن بلو نتم انتخا زلمنون سرية من تخلو محاتان عملاهم كان حسين لهم زلمنون سمع أتاسب سرية حاتيات كتقبل انت رأتل اللخون كاسل من تايكا بيت كريستيان توص سلم تايكا خالم انتخا دنين محرز زلمن نسخا بمحتم سماوي مرعوي كريستوس حتم كنسخا داسل من تاي كنت خوينكا بيت غزيتي بهاجرنا بهاجر بلبخا تزور مبار بيت كريستيان دغخا توصاكا بعدي اما خلاص لزي ركب نسخا نزل عالمنا من تغيتاتو افدق يا تعطولك يا مرعوي بزموص غزي حطيتو نمرعوي مع طاعت خفتلو تمغبون بعد غنا ايتوهبون مو كواي تعمنيو اب غزي خبكابو سغو خبلع فصم مغب غيرو سو زراي مرعو منا زراي منا الله ود እግዚአብሔር ኣብዛ ዓለም እዚ ሓድሽ ግብሪ ገበረ ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ሂወት ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉእን ክቡር ደሙን ሰርዐ ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጉእን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ نعو خسع نزل عالم عالم مسجانا يخنو آمين ناين السحات صلوت أوجي تأكل العالم زحاس كاك زي أبيهر أب كسل نفسنا سجانا منفسنا تفوس نسايخا بأب حد ودخا بقوي تانا نعمل أخلان مدحينان يس كرسوس نبنا بيتروس نسخا وحيخا أبرز زاخ وعدي أنا بيت كريستياني كان ساي نايسي ولا فدق جتا تاقال انت خطوان كان نوتو أنا يكل إني مفتح من قصة سمايات نعخا خبكاي أمدرز أسر كاي بسماي تأسر خووني أمدرز فتح خير ما سماي تفتح خووني تبل كاي نسخا خاصبوتون أنا استنبارت كلهم ببسمهم بقال منفذ قدس تفتحنا تازوتون هنا حتى إن بدل نيام زغون كباي بقال باري خون بفلتات مدري فلتات تبدلوا أوجيتا نزم قلقل تخابطاتين أديتاتين حواتين حاتين خلوا من تما حطنا منكم وخاتياتين نيام بدل نيام زغونكو ناين تحيط باري خافتحني بأسلوت قدس آب ولد منفذ قدس تفتحنا تازوتون هنا حتى إن بدل نيام زغون كباي بقال باري خون تفتح يكونوا أو محاري بعل بزح مرد مفكر سب زغون كاك زي أبير عملخنا على محاتيات التاريخنا يسوتنا نسمبارد كانوا السحام تقبلنا يدل على ميوت برهان كابنا برهان لما وقيتا كلها حتى محدة قال لهم نسخال وهم مفكر سبي خمو እግዚአብሔር አምላክና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕን ዓይኒ ባሪኻ ሓጢኣት ይስረየለይ ንኹሎም ሰብኡትን ኣነስትን ባርትካውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖም ብእንሓስቦም ኩሉ ንዓኻ እንተበደልናካ ሕደገልና ስርየልና ናሕስየልና ይቕረበለልና እግዚአብሔር ኣምላኽና ንስኻ ለዋ መፍቀር ሰቢኻ እሞ ጎይታ ተፈታሕና ናፃ ዝወፃና ግበረና ነኽሉ ዝኾን ፍትሓዮም ሓጢኣተኛ ዝኾንኩን ዓይና ኣገልጋሊ ኢኻ ፍትሓኒ ኦ ጎይታ ንርእሰ ሊቃና ጳጳሳትና ብፁዕ ኣባ አንጦንዮስ ذكروا نطوا باسنا بمكاري ذكروا أملاخنا نبزح عمتاتي نوح زمانات بتلك بسلامنا حل ولنا وقيتا نمرحتها قرن من محاجرة فرحات سمكان مستوعال كان من الأيام وقيتا نليك أنا باساتين يبش كباساتين غزاوتين دياقوناتين أنا كسما زمرانين لناقل المنوكوساتين ردان توارين زيبلن زختاماتين سبوتنا نسنا أرقوتنا نتاناتنا أبزا قدس بيت كرزام كيما نزلون نصغان كلهم ذكر بإمنة كل سوساتنا عيوم نفساتك أكبرتك وعماتك ونا أرياس الله شيء نفس كلهم سماعات نفس ومسابرة من يساقني يكوبنا نبرنا أنا هم كاب كل بدن مرجمن كاب كحدة كاب حس خم وحال مجازنا دحنا ناب حدة مرخصة مسكحات لوت هاي مانة المسارة ما ويانا كم تنبارا دحنا أو قيتا تبابن حيلن لبن مستوى علينا يمرون هبنا كل ساعة كاب زفتاتنا نخل قبر سيطان كاب حج خصاب نزل عالم فس ابن خمن رح قبرنا أو قيتا فقار كان دليل كان كل ساعة نفس هبنا سمنا مس كلهم كل سنة سماعاتن أمن قصة سماعات أما صحفي وصحفلنا بقيتنا إيش كرسوس موسى فاس كرسوس مسكانان ستان بوزر لك على من كل ساعة نزل على ما أعلم آمين
እግዚአብሔር አምላኽና ልዕሊ መላእኽትና ልሕቑ መላእኽትና ጋእዝትን ስልጣናትን ሽርቤን ስራፌልን ትነብር ንስኻ ቅድሚ ኩሉ ፍጡር ዝነበርካ ልዕሊ ኩሉ ምስጋና ልዕሊ ዝኾንካ ኢኻ ንትሑታት ካብ ምድሪ ዘተንስእኻዮም ናብ ሰማያት ድማ ዘለዓልካዮም ንስኻ ኢኻ ማለያ ብዘይብሉ ብዙሕ ምሕረትካ ንምድሓንና ሓድሽ መንገዲ መራሕካና ወመሓርን መፍቀር ሰብን ምስጢር ቅድስናኻ ክንፈልጥና ኣና ንደላይና ዝበሃብ ፈቃድካ ለበምካና ቃልካ ግሩም እዩ እቲ ምሰራዕኸልና ክብሪ ድማ መስጉን እዩ እግዚኣብሔር ኣምላኽና ለዋህ መፍቀር ሰብ ልማንና ትቐበል ናብ ኣዳራሽ ቅድስናኻ ክንኣቱን ብቕንዕቲ ሃይማኖት ኮይንና እታ ንኣገልግሎትካ ዝተሰርዐት ምስጢር ቃላትካ ክነንብብን ብቑዓት ግበረና ንግብሪ ሓጢኣት ንልኩስ ሕልና ካባና እትርሕቕ ብርሃን ጎይትነትካ ኣብርሃልና እሳታውያን ክቐርብዎ ዘይኽእሉ ዝበልዓ ወይ ሓብቲ መንፈስ ቅዱስ ይሕድረልና ከመይ እኩይ ሕልና ዘነድድን ዘጥፍእ ንሱ እዩ ንዕንቲ ልባትና ፍልጠት ሃብ ከናፍርና እውን ካብ እኩይ ነገር ሓሎ ሰላም ሃበና ጽድቂ መሃረና ልብስናን ፈውሲ ሕማምናን ናይ ፍጥረትና ሓኪም ንስኻ ኢኻ ነዚ ቅዱስ ዝኾነ ምስጢር ብቑዓት ግበረና ኣብ ሰማያት ዘሎ ሰናይ መዓዛ ዘለዎ መስዋእቲ ብዘይነውርን ርስሓትን እንትኽነቕርበልካ ኩሉ እኩይ ሕልና ኻባና ኣርሕቕ ብብዝሕ ሳልኻን ምሕረትካን ነዚ ልዕሊ ኩሉ ምስጢራት ዝኾነ ሰማያዊ ምስጢር ምእንቲ ክንፍጽም ከዓ እታ ነብስን ስጋን እትወግእ ፍትወት ኣርሕቐልና ንዓኻ ምስልዋህ ሰማያዊ ኣቦኻ ምስ መሕወይ መንፈስ ቅዱስን ምስጋናን ዕብየትን ክብርን ንዕርገልካ ለና ንዘለዓለም ዓለም ኣሜን ልዕሊ እግዚኣብሔር ኣምላኽና ንመድሓና ነዚ ዓብዪ ምስጢር እዚ ዝምሃርካና ንሕና ትሑታት ባሮትካ ኣብቲ ቅዱስ መሰዊእኻ ኣገልገልቲ ክንከውን ዘይብቕዓት ክነስና ፀዋዕኻና ንስኻ ኢኻ ኣብ መምህርና ነዚ ኣገልግሎት እዝን ስርዓት ቅዳሴን ናብ ፍርድኻ የውድቐና ኣብ ቅድሚ ዓብዪ ቤትነትካ ነቕርበልካ ኣለና መባእ ምስጋና ውዳሴን ዕብየትን ተድላን ብዘለዎ ኣብ መቕደስካ ክንፈፅም ብሓይሊ መንፈስ ቅዱስ ብቕዓት ግበረና ኦ ሃብ መድሃኒት ጸጋ እትልእኽ እግዚኣብሔር ንርእስ ወከፍ ኣብ ኩሉም ብኩሉን እትገብር ኦ ጎይታ ኣምሃና ኣብ ቅድሚኻ ቀበልቲ ከምትኸውን ግበረና ወጎይታናን ኣምላኽና ንልምነካ ንማልደካን ኣለና ንህዝብኻ ብምኽንያት ሓጢኣቶምን ብፍላይ ድማ ብዓይ ብሓጠ ባሪኻ ብምኽንያት ኣብ እሳይ ኣይተደጎም እዛ ቅድስናኻ ከምትሃብቲ መንፈስ ቅዱስ ቅድስቲ ኣብ ጎይታና ኢየሱስ ክርስቶስ ክብርን ምስጋናን ጽንዓትን ዝግብኦ ምስኡን ምሳኻ ማዕረም ዝኾነ ማሕወይ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን ሃሌሉያ ኣነስ ብብዝሕ ምሕረትካ ኣብ ቤትካ ክኣትዮ ንዓኻ ምርሓብ ኣዳራሽ መቕደስካ ክሰግድ እየ ጎይታ መልእላፈይ 3 በዓኸ ንምምልእ ልበይ ክዝኣልካ እየ ኣብ ቅድሚ መላእኽትኻ ክዝምረልካ እየ ኣብ ኣዳራሽ መቕደስካ ድማ ክሰግድ እየ ካህናትካ ጥርቂ ይለብሱ ጻድቃንካ ከዓ ብሓጎስ ደስ ይብሎም ምስ ምዕዛትን ነጥቅኒ እሞ ኣነጽሕቲ ሓጥበኒ ካብ በረድካ ኣፅዕዱ ካብ ኣበሳይ ኣንጻሕኒ ካብ ሓጢኣተይ ድማ ሕፅበኒ ኣንጻሕኒ ካብ ዝተሰወረኒ ኣንጻሕኒ ንመሪኻ ካብ ባዕዲ ኣምልኾ ድሕነኒ ሰማያዊ ሕብስቲ ሃብካዮም ደቂ ሰብ ሕብስቲ መላእኽቲ በልዑ ኣደወይ ብንጹሕ ሓፅብ እጎይታ መሰዊእኻ ድማ ኣእውድ ኣለኹ ኣብ ድንኳንካ ዘልኩ መስዋዕቲ ሰዋኽ እልል ከልክሉ ኣብ ቅድሚ እቶም መከራታት ብንመዓዲ ሰርዓኸለይ ንርእሰይ ድማ ብዘይተቐባኸዮ ጽዋኻ ጽምዒ ርዋኻ ጽዋሕዎ ተቐበል ስም እግዚኣብሔርካ ጽውዕ ዓበይት እግዚኣብሔርካ ንዝለዓለም ነዊሕ ዘመን ምእንቲ ክነብር ብኩሉ ዘመን ህይወተይ ምሕረትካ ይስዓፈኒ ኦጎይታ ድሕን ኦጎይታ ድሕን ቃንዕ ኦጎይታ ድሕን ኦጎይታ ቃንዕ ኦጎይታ ድሕን ኦጎይታ ቃንዕ ኣብን ወልድን መንፈስ ቅዱስን ንዘለዓለም ዓለምን ኣሜን ወርኮሉ ዋድግዝን ኢየሱስ ክርስቶስ መድኃኒነ جميعنا خسرنا في السماء طبعا نفسنا يكون إسحاق زلنا حسابنا منفسنا سرق سكاو كله كوشتنا كوانينا أرحمنا نفسنا
بسم አብን ወልድን መንፈስ ቅዱስን ሓደ አምላኽ መንፈስ ቅዱስ ካብ ሰማያ ሰማያት ወሪዱ ነዚ መስዋዕት ዘጽለለላን ዝቅድሰላን زعلت زي أخندي تفريات ساعات زي أخندي تسدم يا سلام እግዚአብሔር مسايل مسكلخ من تخلو بطمنان بفرحاتكم ونصليون كله ذكرى صادق نز قربان زين آغاز زمصون من زمصون ذكر نقول لهم أبو سماء زل عزم هب مزبلة ما بزعل الزيانة بخزم صالك باري أخا تقبل القربان أبي صادق المسواد أبنا أبراهيم من كابتا ملت كاخا كل تساندم كم تقبل كاخا مبزحن وحيد نحبهم كل زغلنا عبارات كام مها متقبل أباي تمون كاب كل سنة كامل قدسم كامل الخمس ذكروا أبو سماء زل من كسخا ذكرهم بزون زل على ما يتحدقهم أو قيتا قص هذا لخو ناس كا قص لخو ما قص كهباي تملس تقطع أخذ ما خباري أخاي تفله ردا أخونا النايت قدفنا أملاخين مدحيني خمسة لا يتبلني أولوجيوس ريوس كريستوس وديا وكذاب هي راجيوس بانت مانتوس بارما مانتون على تنين أمين كريستوس أملاخنا أزحب سزن سريت حتى يتدخل تخون بحق بيمان كعتب بحيل خاقدس منفس كاتن أزحب سزن سريت حتى يتدخل يخون ኢየሱስ ክርስቶስ ሊቀ ካህናት የሴፍን ኒቆዲሞስን ብልፍት በፍታን ብሽቱን ከም ዝገነዝኻ መኸም ሰመርካሎም ከምኡ ስመረልና አሜን። ካብ እግዚአብሔር አብ ስርየት ኃጢአት ንምርካብ እዚ ቅዳሴ እዚ ምስጋና እዚ ዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን وእግዚአብሔር አምላኽና በረኻ ቅርባን አቤት ተቀበልካን ንሃውሽት መርከብ ንአብርሃም አብረሰንባን ኤልያስ አብን ባቅርሜስ ዳዊት አብ ዓውደሪና ኢያቡስ አቢታ ቤተ መቅደስ ክልተ ሳንቲም ከም መበለት ዝተቀበልካ ከምኡውን ሓቲ ባሪኻ መባን ቁርባንን ተቀበል በጅ ሓጢአቱ ይኹን በዛ ዓለምን ብዝመፅን ሰናይ ፍደሎም ምን ኩሉ ሳዕ ንዘለዓለም ዓለም አሜን። እግዚአብሔር ጓሳዩ ዝጎድለኒ የብለይን ኣብ ሎሞ ሻኻ የውዕለኒ ናብ ዝዓርፈሉ ማይ ይመርሓኒ ንሱ ሓድሽ ሓይሊ ይበኒ ከምዞ ተስቦኒ ብመገዲ ጽድቂ ይመርሓኒ
ግብ ዝበለ ጸልማት ዘለዎ ርባእ እኳ እንተኸድኩ እግዚኣብሔር ምሳይኻ እሞ ክፉ ኣይፈርህን እየ በትርኳን ምርኩስካን ሕልዋን እየን ንስኻ ኣብ ቅድሚ ጸላተይ መኣዲ ትሰርዓለይ ከም ክቡር ጋሻን ርእሰይ ብዘይቲ ቀባእካዮ ጽዋአይ መልኢ ይርብብ ኣሎ ፍቕርኻን ምሕረትካን ብኩሉ ዕድመይ ምሳይ ከም ዝኾና ፈልጥ እየ ኣብ ቤትካ ከዓ ንዘለኣለም ክነብር እየ ምስጋናን ኣብ ምስጋናን ወልድ ምስጋናን መንፈስ ቅዱስ ይኹን ንዘለዓለም ዓለም አሜን። ኦ ክርስቶስ አምላኽና ናይ ብሓቂ ጎይታና ኣብ ቃና ናይ ገሊላ መፀውዕኻና መርዓ ዝኸድካ እሞ ዝባረኽካሎም ናቲ ማይ ቡና ወይኒ ዝለወጥካዮም ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ አንፅሃዮም ኩሉ ሳዕን ህይወት ነብስናን ስጋናን መንፈስናን ይኹን ኦ ኣብ ወልድ መንፈስ ቅዱስ ምሳና ኾን እሞ ወይኒ ደስታን ሓጎስን መላእ ንሰናይ ነገርን ህይወትን ንመድሃኒትን ንስሬት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን እውን ይኹን ሎምን ኩሉ ሳዕን ዘለዓለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልዲ ዋህድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ ንኩልና መፀናንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልዲ ዋህድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ ንኩልና መፀናንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ዘለዓለም ማዕረን ዝኾነ ንስሉስ ቅዱስ ኣብን ወልድን መንፈስ ቅዱስን ክብሪ ምስጋና ንግባሎምን ኩሉ ሳዕን ዘለዓለም ዓለም ኣሜን። ኣቦታተይን ኣሕዋተይን መንዛይን መንዝዝ መስዋዕት ዘንጸልዩ እግዚአብሔር ዝለመካየ ኩሉ ይስማዕኻ ናይቲ በጉር ጉርሰት ካህናት ዝኾኑ ናይ መልከ ጼዴቅን ኣሮንን ዘካርያስን መስዋዕት ከም ተቀበለ መስዋዕትካን ቁርባንካን ይቀበለልካ ንበል አቡነ ዘበሰማያት ሰማያት ነብራቦና ስምካ ይቀድስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኩን ናዕለት እንጀራና ለመሃበና ናንዘበደልና ብሎም ዝሓደግናን ካብ ክፉ ኩሉኻና መርና ፈተና ይዘዝወና መንግስትን ሓይልን ክብርን ዘለዓለም ናዝካይማ ወደና ብን ማርያም ናቅድ ገብርኤል መልአክ ሰላም ለክለኹም ብሕላኸ ደንገል ይኽእል ምስጋዋን ደንገል ይኽእል እግዚአብሔር ገዛ ሰማያዊ ሰላም ለክለኹም ብማሕፀንኩም ብሩኽ እዩ ምልዕተ ጸጋ እግዚአብሔር መሳኺ ወፈስቲ ደስ ይበልኪ ሓጢአትና ንኻድገልና ነፍቲ ወድኽ ኢየሱስ ክርስቶስ ምንታና ኣበይ ቀሲስ ጸሎትካ ቅድስ ዘክረኒ እግዚአብሔር ንኽንሓትካ ይሓለዋ መስዋዕትካን ቁርባንካን ብብሩ ገጽ ይቀበለልካ ኣብ ጎይታ ከተድሕነን ንስመር ንበል ሰለስተ ግዜ ጎይታ ንኸተለኒ ንስምር ጎይታ ንኸተለኒ ንስምር ጎይታ ንኸተለኒ ንስምር ሓንሳብ ኣብ ዘለናዮ ብፍርሃት እግዚአብሔር ደው ንበል
ለከ ምህረቶ ላዕሌነ ወመንፈስ እልየነ እግዚአብሔር መሐሪ ሰናይ ነገር ንዝገበረልና ይቅረ ባህል እግዚአብሔር አቡን ጎይታናን አምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና ሰዊርና ረዲእና ንሓልዩና ኣቕሪቡና ተቐቢልና እዩ ተማዕቅብና ኣፅኒዕና ክሳብ ዛ ሰዓት እዚኣ እውን ኣብፅሕና እዩ ሕጂ እውን መዛ ቅዱስ ዕለት እዚኣ ብኩሉ ዘመን ሂወትና ብፍፁም ሰላም ክሕልወልና ኩሉ ንዝሕዝ እግዚአብሔር አምላኽና ቀሪብና ንለምንሎ አዜ ኩሉ እግዚአብሔር አምላክነ
ጎይታ እግዚአብሔር ኩሉ ትሕት አቡን ጎይታናን አምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዘረዳእኻናን ዝሓለኻናን ናባኻውን ስለ ዝቕረብካናን ዝተቐበልካናን ስለ ዘዕቅብካናን ዘፅናዕካናን ክሳብ ሳዕ እዚያውን ስለ ዘብፃሕካናን ነመስግነካ ኣለና እሱ አሰብክዎ ከመ ይምሃረነ እግዚአብሔር ወይሳላሌነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሴኒ ኩሎ ጊዜ ይረስየነ ድልዋነ ከመ ንዛም ዙጣፍ የምስጢር ቡሩክ ወይስራኤለነ ኃጣውኢነ መፍቀር ሰብ ስለዝን ልምነካ ኣለና ካብ ምሕረትካ እውን ንደልለና ነዛ ቅዱስ ዕለት እዚኣን ኩሉ ዘመን ሂወትና ንኣኻ ብምፍራህ ብፍፁም ሰላም ክንፍፅም ሃበና ኩሉ ቅንኣትን ኩሉ መከራን ሕቡእን ግርን ዝኾነ ኩሉ ግብሪ ሰይጣንን ንኽረኽባ ሰባትን ምልዓል ዘላን ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ታቦት እውን ኣርሕቕ ዘጥዕምን ዝሓይሽን ኩሉ ነገር ኣዘልና ዘመንን ዕንቅርቤትን ኩሉ ሓይል ፀላኽን ደቂ ስልጣን ዝሃብከና ንስኻ ኢኻ እሞ ካብ ኩሉ ክፋ ድሕነና ባልሃና እምበራ ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምንቲ ፍቅሪ ሰቢሉ ብዝገበሮ ምሕረትን ይቕረታን ምሳኻ ማዕረም ዝኾነ መሕወይም ዝኾነ መንፈስ ቅዱስን ክብርን ምስጋና ፅንዓትን ዘብኡ ዘለካ ሎምን ኩሉ ሰዓን ዘለዓለም ዓለም ኣሜን እግዚኦ ለኩል ከም ብሓድሽ ኩሉን ዝሕዝ እግዚኣብሔር ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንልምና ኣሎና ልዕሊ ኩሉ ብዝኾነት ሓንቲ ቅድስት ቤተ ክርስቲያን ምእንቲ እቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋና ብዙሕን ውሑድን ሕቡእን ግብርን ዘቕርቡ ክቡእ እናደለዩ ዝህብዎን ዘይብሎም ድልየቶም ኣብ መንግስቲ ሰማይ ይቀበለሎም ንኩሉ ግብሪ ወረኸት ስልጣን ዘለዎ እግዚኣብሔር ኣምላኽና እዩ በእንተ ለአበውኡ
ሰላም ለኩልክሙ ጎይታ ኢየሱስ ክርስቶስ ምስ ቀዳማ ብሓደ ዝኾንካ ንጹህና ኣብ ቃልና መሕመድ መንፈስ ቅዱስ ቃል ካብ ሰማያ ዝወረድካ ናይ ህይወት ህለሰ ንስኻ ካብ ድሕነት ዓለም ነብሩ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ እጅኻ ካብ ሕያውነትካ ሰናያት ንልምን ንምሕፀልና ኣለና መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስ እዚ ናብዚ ፅዋ ዘንገፅካሪ ነዚ ሕብስ እዚ ባርኮም ነዚ ፅዋ እዚ እውን ቀድሶ ንክልቲኦምን አንፅሃዮም ነዚ ሕብስ እዚ ንጹህ ስጋኻ ኸውን ለውጦ ኣብዚ ፅዋ እዚ ተቐድሐ ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ናኻ ነቕርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረ ማሕወይም ዝኾነ መንፈስ ቅዱስን ለምን ኩሉ ሰዓን ንዘለዓለመ ዓለም ኣሜን። በምሳሌ 3 መዓልትን 3 ለይትን ዝነበርካሉ መቃብር ኣብዚ ብሩኽ ተሓሊዛ ንቢርና ኣለና እሞ ንኤዳወይ እውን ስጋኻ ከም ዝገነዙ ከም ኤድዮፍ ኤዳው ዮሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እሞ ለምን ኩሉ ሰዓን ንዘለዓለመ ዓለም ኣሜን። ትእዛዝ ኣቦታትና ሃዋርያት ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቀልን ቅንኣትን ጽልእን ኣየሕድር ስግዱ በፍርሃት ናይ ኑዛዜ ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል ማሕወይትን መድኃኒትን ብዝኾነት መከራ መስቀልካ ካባንያ ናይ ሓጢኣት ማዘርዘወተካ ቅዱሳን ዝኾኑ ደቀ መዛሙርትኻ ንጹሃን ዝኾኑ ኣገልገልትኻን ሐዋርያት ብኢልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉን ዝሓደኩምሎም ሓጢኣቶም ክሕደገሎም እዩ ንዘይሓደኩምሎም ግና ሓጢኣቶም ኣይክሕደገሎም እዩ ዝበልካ ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰሩ ንጹሃን ኣገልገልትኻ ኣብዚ ዓለም እዚ ሓጢኣት ከሰስሩን ኩሉ ማእሰርቲ ዓመፃን ክፈትሩን ክኣስሩን ኦ ጎይታ ንስኻ ስልጣን ክህነት ሂብካ ኢኻ ሕጂ ከዓ መፍቀር ሰብ ካብ ምሕረትካን ልምን እንደልና ኣለና ምንቲ ዘንባረትካ ሰብኡትና ንስና ቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንካ ኣገልጋሊ ይኸውን ኣብ ቅድመ ሰውኢኻ ርእሶም ኣድኖም ዘለው ኩሎም ምእመናንን መኣምንትን ልምነካ ኣለና መገዲ ምሕረትካ ፅረገልና ኩሉ መእሰሪ ሓጢኣትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብክፍኣት ልቢ ብጉርሆነ ብምዝራብ ወይ ከዓ ፍልጠት ምስኣን ተበደልናካ ናይ ሰብ ድኻም ትፈልጥ ኢኻ መቆለዋ መፍቀር ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ዝዃን ፍትሓዮም ኦ ጎይታ ነብሳት ኣጉርቲ ከኣመትክ አቡነ አርአያ ስላሴ ገብረ ሚካኤል ወልደ ትንሣኤ አብርሃ ጽዮን ወለተ ትንሣኤ ወለተ ሚካኤል ገብረ ክርስቶስ ወለተ ቅዱሳን ወለተ ሕይወት ወለተ ክርስቶስ ነፍሲ ኩሎም ሰማዕታት ኤርትራ ዓርፍ ንዓና ድማ ፍርሃስም ካምልአና ቅዱስ ፍቃድካ ብፍጻመ አጽናዕና ኦለዋ ጎይታን አምላኽናን መድኃኒናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣለና ሰማያዊ ዝኾነ ይረቦኻን ምሳኻ ማዕረ ምሕወይ ዝኾነ መንፈስ ቅዱስን ለምን ኩሉ ሰዓን ንዘለዓለም ዓለም አሜን። እግዚአብሔር ምሕረት ሓደ ገብረና ምእንቲ ዝሓድነት ዝህብ ስጉን ደሙን ሰላም ንልምን ኣሎና ጎይታ ይቕረበለልና ናቱ እምነት ብንጹር ክንሕሉ ክህበና ምእንቲ ሃይማኖትና ንልምን ኣሎና ክሳዕ መፈጸምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንልምን ኣሎና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስት ነፍሳትና ንልምን ኣሎና ጎይታ ይቕረበለና እግዚአብሔር ምሶም ክቆጽረና ምእንቲ ቅዱሳን ነቢያት ንልምን ኣሎና ጎይታ ይቕረበለና
نساتم كم زسمروا نحنا وين كنسمر እግዚአብሔር ምን ትክበና عدلهم وين كفلنا من تلايكنا واريات نلمن አሎና ጎይታ ይቅረበልና እትናቶም ሰማዕትነት ክንፍጽም እግዚአብሔር ክበና ምን ቅዱሳን ሰማዕታት ንልምን አሎና ጎይታ ይቅረበልና ብንጹህ ልቦናነ ሃይማኖት ቃል ብዘይ ጉድለት ከቃንዑን ቤተ ክርስቲያን አገልገልታ ንሳቶም እዮም እግዚአብሔር ነዊሕ ዘመን ዓቶም ክበና ምን ርእሰ ሊቃነ ጳጳሳትና አባ አንጦንዮስን ምን ብፁዕ ሊቀ ጳጳስና አባ መቃርዮስን ንልምን አሎና ጎይታ ይቅረበልና እግዚአብሔር ናይ ክህነት ስልጣን ካብኣቶም ከይረሓቐ ትግሃትን ፍርሃትን ክሳዕ መፈጸምታ ክቦም ፃምኦም ድማ ክቕበል ምንቲ ካህናት ንልምን ኣሎና ጎይታ ይቅረበልና እግዚአብሔር ፍጹም ቅልጥፍና ክቦምን ብንጽህና ክቐርቡን ፃምኦምን ፍቕሮምን ክዝክርን ምንቲ ዲያቆናት ንልምን ኣሎና ጎይታ ይቅረበልና እግዚአብሔር ድልየት እምነቶም ክፍጽሙ ትጋት ክቦም ምንቲ ተራዳእቲ ዲያቆናትን አንበብቲ መጻሕፍትን መዘምራንን ንልምን ኣሎና ጎይታ ይቅረበልና እግዚአብሔር ልመናውን ክሰምዕን ዝዓዘዘ ጸጋ መንፈስ ቅዱስ ኣብ ልበን ከሕድርን ጻምዕን ክቕበልን ምንቲ መበለታትን ረዳእ ዘይብለንን ንልምን ኣሎና ጎይታ ይቅረበልና እግዚአብሔር አክሊል ድንግልና ክቦም እግዚአብሔር ውሉድን አዋልድን ክኾኑ ጻምኦም ድማ ክቕበል ምንቲ ደናግል ንልምን ኣሎና ጎይታ ይቅረበልና እግዚአብሔር ዓስቢ ትዕግስቶም ክቦም ምንቲ ዕጉሳት ሰባት ንልምን ኣሎና ጎይታ ይቅረበልና ብንጽህና ኮይኖም ክሕሉ እግዚአብሔር ፍጹም ሃይማኖት ክቦም ምንቲ ህዝባውያንን ምእመናንን ንልምን ኣሎና ጎይታ ይቅረበልና እግዚአብሔር ሰናይ ዕድልን ኃጢአት ንምስትስራይ ናይ ካልኣይ ልደት ጥምቀት ክቦምን ማተም ቅዱስ ሥላሴ ካትሞምን ምን ተሓደስቲ ኣመንቲ ንልምን ኣሎና እግዚአብሔር ኣብ መዋዕሉ ብዙሕ ሰላም ክቦም ምንቲ መፍቀሪ ኣምላኽ መራሕ ሃገርና ንልምን ኣሎና እግዚአብሔር ፍርሃቱን ጥበብን ክቦም ምንቲ መኳንንትን ሰብ ስልጣንን ንልምን ኣሎና እግዚአብሔር ነፍሲ ወከፍ ዝጥዕሞን ዝሕሾን ድልየቱን ኣቐዲሙ ክሓስበሉን ክሓልየሉን ምንቲ ኩሉ ዓለም ንልምን ኣሎና እግዚአብሔር ብመገዲ የማን ክመርሖምና መሕደርዮም ካብ ሰላም ክመልሶምን ምንቲ ብባሕርን ብየብስን ዝነግዱ ሰባት ንልምን ኣሎና እግዚአብሔር ምንቲ ነናዕሎ ስሳዮም ክቦም ምንቲ ጥምያትን ጽሙዓትን ንልምን ኣሎና እግዚአብሔር ፈጺሙ ከረጋግኦም ምንቲ ሕዙናትን ጉያትን ንልምን ኣሎና እግዚአብሔር ካብ ማሰርቶም ክፈትሖም ምንቲ እሱራት ንልምን ኣሎና እግዚአብሔር ነናብ ሃገሮም ክመልሶም ምንቲ ምሩኻት ንልምን ኣሎና እግዚአብሔር ትዕግስትን ኩኑዕ ትምህርትን ክቦም ፍጹም ዋጋ ጻምኦም ውን ክኸፍሎም ምንቲ ዝተሰዱ ሰባት ንልምን ኣሎና እግዚአብሔር ብቕልጡፍ ክፍውሶም ምሕረቱን ጸጋኡን ክልእ ከሎም ምንቲ ሕሙማትን ድውያትን ንልምን ኣሎና እግዚአብሔር ናይ ዕርፍቲ ቦታ ክቦም ምንቲ እቶም ካብ ቅድስቲ ቤተ ክርስቲያን ዝሞቱ ሰባት ንልምን ኣሎና እግዚአብሔር በደሎም ከይሓሰበ ካብ ቁጣዓውና ምሕረት ተመሊሱ ፍጹም ዕርፍቲ ክቦም ምንቲ ዝበደሉ ኣቦታትናን ኣሕዋትናን ኣሓትናን ንልምን ኣሎና እግዚአብሔር ኣብ ዘድልዮ ስፍራ ዝናም ከዝንም ምንቲ ዝናም ንልምን ኣሎና እግዚአብሔር ንኣፍላግ ክሳዕ ወሰኖምን ዓቕሞምን ክመልእ ምንቲ ማያት ኣፍላግ ንልምን ኣሎና እግዚአብሔር ንምድሪ ዝራን ዘጸድን ፍረ ክባ ምንቲ ፍረ ምድሪ ንኹሉና ብጸሎት ንልምን መንፈስ ሰላም ክኸድነና ንልምን ኣሎና እምበኣር መንፈስ ቅዱስን ተንስእ ልብናን ፀጉዑን ሓቢ ኣብ መሰረት ነቢያትን ሐዋርያትን ክንነት ጸሎትና ሰሚዑ ይገብር እግዚአብሔር አምላክና ቀሪብና ንለምኖ
በጸሎት ሳል ሰላም ለኩልክሙ
ملاخنا باتيو اب قدميا دويلو او ملته ጸጋ ተሐጎሲ ባይበልኪ ደስ ይበልክ በላ እግዚአብሔር ምሳኺዩ ንስኺ ኻበነ ተበረኽቲኺ ረኸርስኹን ብረኺዩ ናብ ክርስቶስ ወድኺ ለምንልና ኃጢአትና ከሓድገልና ከንሲ لكلكم مثل ስብሃት ወክብር ለስሉስ ቅዱስ ይደሉ መንፈስ ቅዱስ ወሪ ኩለ ጊዜ ይዜኒ ወዘልፈኒ ለዓለም ወለዓለም ዓለም ስብሃት ወክብር ለስሉስ ቅዱስ ይደሉ ወወልድ መንፈስ ቅዱስ ወሪ ኩለ ጊዜ ይዜኒ ወዘልፈኒ ለዓለም ወለዓለም ዓለም ስብሃት ወክብር ለስሉስ ቅዱስ ይደሉ ወወልድ መንፈስ ቅዱስ ወሪ ኩለ ጊዜ ይዜኒ ወዘልፈኒ ለዓለም ወለዓለም ዓለም ስብሃት ወክብር ለስሉስ ቅዱስ ይደሉ ወወልድ መንፈስ ቅዱስ ወሪ ኩለ ጊዜ ይዜኒ ወዘልፈኒ ለዓለም ወለዓለም ዓለም አበይ ቀሲስ ጸሎትካ ቅዱስ ዘክረኒ እግዚአብሔር መስዋዕትኻ የምእዝ መዓዛዕጣን ክህነትካ ከዓ ብጽድቂ ይሓሉ ናይቶም ኣቦ ቁር ቤተ ክርስቲያን ክርስቶስ ዘለው መስዋዕት መልከ ጸደቅን ዕጣን አሮንን ዘካርያስን ከም ተቀበለ ይቀበለልካ ይፍቲ ኦ አበይ ቀሲስ ቅዱስ ጸሎትካ ዘክረኒ እግዚአብሔር መስዋዕትኻ የምእዝ መዓዛዕጣን ክህነትካ ድማ ብጽድቂ ይሓሉ ናይቶም ኣቦ ቁር ቤተ ክርስቲያን ክርስቶስ ዘለው መስዋዕት መልከ ጸደቅን ዕጣን አሮንን ዘካርያስን ከም ተቀበለ ይቀበለልካ ይፍቲ ቅዱስ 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 እግዚአብሔር ጸሎት ፍጹም ሙሉ ሰማያት ወምድር ቅዱሳት ሰባቲከ ስብሃት ወክብር ለስሉስ ቅዱስ ይደሉ መንፈስ ቅዱስ ወሪ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ስብሃት ወክብር ለስሉስ ቅዱስ ይደሉ መንፈስ ቅዱስ ወሪ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ስብሃት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ወሪ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ስብሃት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ወሪ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ቅዱስ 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 እግዚአብሔር ጸሎት ፍጹም ሙሉ ሰማያት ወምድር ቅዱሳት ንጎይታናን መድሓኒናን ኢየሱስ ክርስቶስ ዘፍቅሮን ከምኡውን ካብታ ብክልተ ወገን ድንግል ማህደር መንፈስ ቅዱስ ዝኾነት ቅድስት ማርያም ውላዱ ዘይኣምን ዘበለን ጳውሎስ ከም ዝበሎ ክሳዕቲ ሓድሽ ምጽኣት ጎይታ ዝተፈልየ ይኹን። መልእኽቲ ሐዋርያ ጳውሎስ ናብ ሰብ ሮሜ ምዕራፍ 15 ካብ ፍቕዲ 1 ክሳብ ፍቕዲ 13
نبعلخ زيكونه نخالق سب نحقواس نحنا اتم بامنت برتعات زخنا نتم زدخمو احواتنا خندقفهم دا انبر نجزا رسنا طرح باه كنبل اجبانان ايو نفس وكفنا نبص اينام انت خنهانصو سناي نغبرلو باهون نبلو كمي كريستوس وين كم تصحف صرفي اتم صرفها اباي ودغه زبلو نرؤسو باه ايبلن باتي كاب قدسات مصحفت زركب تعقستن مصننعن تسفام انت خنركب التقدم زتصحفه زباله كله نتمهرتنا ايو زتصحفه حبيركم بحدا افكونكم نعملاخ ابو غويتانا يسوع كريستوس كتخبرو اتي ناي تعقستن مصننعن املاخ ابنحات حدكم كمتي ناي كريستوس يسوع غيركم هذا حساب كتحاسبو يهابكم آمين. وانجيل نايهود كنا نايزاب هذا ايو سلازي كمتي كريستوس نخبر املاخ زتقبلكم نحادثكم تقابلوا مخنياتو كريستوس نتي نبوتات زتوهب تسفام انت خصنعو املاخ حقنيا خمز كنا انت خري ناي جزرات اقلقال خمز كنا انقركم اللخو ازخا كمتي اما كل احزاب كمسكنك ايه نسمكاون كزمر ايه زبل صحف زلو احزابنا املاك بمحرتو انتي كمسكنو ايو كم بحدش وين اتوم احزاب مسز بخنكم تحقوسو يبل اصيلخا كلاتكم احزاب نغويتا امسكنو كلهم حزبتات وين يودسو يبل إساياس كا كابزري السي زولت كمس إيو نصو أب أحزاب كبغز كتنس إيو بوخ أحزاب تسفى كقبرو إيوم يبل بحيل منفس قدوس أزيخم بتسفام انت كتبتموس اتيز أمنكم وناي تسفى أملاخ كله حقوسن سلام يملأكم آمين. ناي عاب برخت ناي ولد فقري ناي منفس قدوس هابتي عب قدس رهاتيون عب العلي عبوتاتنا هواريات كم زورده كم وخا عب العلين عب العلو كلكم من عصفن دربن كوينو يورد قدوس حواريا بولوس سناي ملكت فواز يلويان زنسايك أكليل ساعة وصلي بنتيانا يا للنفساتنا ببزها سائل ومهرته بنت سمو قدوس تنسيو لصلو سلام لكلكم مثل منفسك ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ርድኡን ሃዋርያሁን ዮሃንስ ዝፅሐፎ ቀዳማይ መልእኽቲ እዩ በረኸቱ ምስ ኩላትና ህዝበ ክርስቲያን ይኹን። ቀዳመይቲ መልእኽቲ ዮሃንስ ምዕራፍ 4 ካብ ፍቕዲ 14 ክሳብ ፍጻሜ ካብ መንፈሱ ስለ ዝሃበና ንሕና ኣብኡ ንሱ ኣብኣና ከም ዝነብር ንፈልጥ ኢና። ኣቦ ንወዱ መድሕኒ ዓለም ክኸውን ከም ዝለኣኾ ረኣና ንምስክር እውን ኣሎና። ኢየሱስ ወዲ ኣምላኽ ምዃኑ ዝኣምን
أملاخ أبو ينبر نسونا بأملاخ ينبر نحنا ونت أملاخ أبانا زلاتو فقري فليتنا يان أمينا يان اللنا أملاخ فقري اتي أب فقر زنبر كأ أب أملاخ ينبر أملاخ ون أبو ينبر بمعلت فردي تبعت من دخلونا اتا فقري أبانا ملآت رخبت مخنياتو أبزع عالم زيا كمتي إيسوس زنبرو إنا ننبر زلونا اتا فصمت فقري نفرحات أو سيات الدربيا دا أمبر أبتا فقرس فرحات يلوون فرحات مسمى ساعات زتتحازت سلازقنت كأ اتزفره بفقري فصما يكونن أملاخ قدم سلازفقرنا نحناون نفكرينا نتزير أيو حوزي فكروس نتزير أيو أملاخ كفكرو أيكون اللوني مو نحاو الناس ألوس نأملاخ فكرو إيزبل انتلو نسو حساوي إيو اتخابو زي تقبلنا يتأزاز أملاخ زفكر نحاود ما يفكر زبل إيو أنتم حواتي على من فتوتم كل حلافيو نجعل من أبو نزلونا يتفكروا قدوس سلوس ቅዱሳን ሩያን አርዳኢከ ናዝዘነሳይልከ በእንተ ቅዱስ ስምከ ሰላም ለኩልክሙ ምስለ መንፈስከ መሰረት ሕጊ ካብ ዝኾኑ ንጽሕና ዋርያት ተረኽበ ዜና ግብረ ሐዋርያት በረኸቶምን ረድኤቶምን ምስ ኩልና ህዝበ ክርስቲያን ኩን ምስለ ነፍሳት አግብሪት ከማቲከ አቡነ አርአያ ሥላሴ ገብረ ሚካኤል ወልደ ትንሣኤ አብርሃ ጽዮን ወለተ ትንሣኤ ወለተ ሚካኤል ገብረ ክርስቶስ ወለተ ቅዱሳን ወለተ ሕይወት ወለተ ክርስቶስ ምስለ ኩሎም ሰማዕታተ ኤርትራ ለዓለመ ዓለም ግብረ ሐዋርያት ምዕራፍ 13 ካብ ፍቕዲ 32 ክሳብ 44 ከምቲ ኣብ ካልኣይ መዝሙር ንስኻ ወደኢኻ ኣነ ለመወለድኩኻ ዝብል ጽሑፍ ዘሎ ኣምላኽ ንኢየሱስ ኣተንስኡ ነቲ ነቦታትና ተዋህበ ተስፋ ንዓና ንደቆም ከም ዝፈጸሞ ንሕና ድማ ነበስረኩም ኣለና ከም ብሓድሽ ናብ ጥፍኣት ከይምለስ ከዓ ካብ ምዉታት ኣተንስእዎ እዩ እሞ እቲ ቅዱስን እሙንን በረኸት ዳዊት ክህበኩም እየ በለ ምእንቲ እዚ ኣብ ካልኣይ መዝሙር ከዓ ንቅዱስካ ጥፍኣት ክርኢ ኣይትህበን ኢኻ ይብል እዩ ዳዊት ብዘመኑ ንፍቓድ ኣምላኽ ምስ ኣገልገለ ዓረፈ ናብ ኣቦታት እውን ተጸንበረ ጥፍኣት ከዓ ረኣየ እቲ ኣምላኽ ዘተንስኦ ግና ንሱ ጥፍኣት ኣይረኣየን እምበኣርሲ ኣቱም ኣሕዋትና ብኡ ሕድገት ሓጢኣት ይንገረኩም ከም ዘሎ ካብቲ ብሕጊ ሙሴ ክትጸድቅሉ ዘይከኣለኩም ኩሉ ነገር ነፍሲ ወከፍ ኣማኒ ብኡ ከም ዝጸድቕሲ ኣባኻትኩም ፍሉጥ ይኹን ስለዚ እቲ ብነቢያት ኣቱም ንዓቕቲ ረኣዩ ሓደ እኳ እንተነገረኩም ከቶ ዘይተኣምንዎ ግብሪ ብዘመንኩም ክገብር እየ እሞ ተገረሙን ጥፍኡን ዝብል ከይበፅሓኩም ተጠንቀቑ ንሳቶም ክወፁ ከለዉ ከዓ በታ እትመፅእ ሰንበት እውን እዚ ቃላት እዚ ክነግርዎም ለመንዎም እታ ኣኼባ ምስ ተበተነ ከዓ ካብ ኣይሁድ ካብኣቶም ንኣምላኽ ዝፈርሑ ጵርስሊታትን ብዙሓት ንጳውሎስ ንበርናባስን ሰዓቡ
نساتهم كنقروهم كلو خا بصقع أملاخ كصنعوا معدوهم نايزي أبيهر قال ملأ عباية تلعلى دماء قدس بيت كريستيان بزيحو توسخة بقويتانا إيسوس كريستوس كعزا أمن بازحو مسوات أبونا أبراهام تقبل كاب كندي ساقط بجاخهم بدقي عدالي خزورد كالهم وقيتاكم مسواتنا نزم أزعت أنزن كابنا تقبل كندو دما بزسال خان محلت كان لا أخلنا كاب كل صيوج أنا حاتياتنا نتهن كون قبرنا ومبكر سبب كل من عين تنا خامس كان خنا قل جزبق عنا قبرنا بكل زمني وتنا بحق بنتنا غينا بدستان بحق وسن كنا قل قلاب كعنا ديو تسالن سلام لكلكم ቅድስት ዝኾነት ሓንቲ ቤተ ክርስቲያን ናይ ሃዋርያት ጉባኤ እግዚአብሔር ማቅንዕ ዝኾነት ጸልዩ ድሕነትን ልምነልኪ ክብሪ ተመላኺ ቅድስት ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕልና ፍቅሪ ወድኻ ዓርግልና حقنا يترك برهان دخلنا كرسوس أملاخنا زولد كلنا داسي بلكي ونتسر نقلنا بساتنا محرد قبلنا حتياتنا حد قلنا نبقيت على من لنا ودنقل مريم كل سنة ولايتا أملاك داسي بلكي بحق من تدك سبت لمني حتياتنا حد قلنا نكرسوس ودخل من لنا بحق نقص زخونكي ونتسر نقل داسي بلكي وناي بحرينا تمكحت زخونك داسي بلكي ونا ماني الأملاخنا زولد كلنا داسي بلكي أفكر مقيدانا إياس كرسوسنا بحق ما تعرق زخونك محرد قيرو حتياتنا من تخار قلنا خذكرنا نلمنا كلنا زويتو جزي باركو Vanity Maria Metanweto Ismazo Istakarsa Zayitli Alim Kullutan Zawaladeto Masadan Jesus Christos لميكائيل وبسرعة لجبريل وعبد سمايات لمريم دينكيل بونا لداود وطلب لسلامنا وكان كبر سامويل موتو ذيك ابن ولنقلنا ليوحنس وملك أبونا باولوس اسمه برهان سيدي
ዘይስዓለም ከሎታነ ነፃ ተሰገው መንሃ ለማርያም ንጽሕት ሰምራዊ ወአስርገዋ ደብተራ ለማይደረቦ ገላሞት ወገይነት ላረነ ተዊቦ ኖሬ ለዘካርያስ ተረራስ ገብርዋ በከመ ነገረ እግዚእ ወሮም በማእከላ ያርግ ዕጣን ቅዱስ እግዚአብሔር ዮርዳኖስ ተጠምቀ ዕንፀይቲ መስቀል ተሰቅለ ጎይታ የቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብሳሳይ መዓልቲ ካብ ሙታት ተበልብልኝ ሰብ ምስጋና ናብ ሰማያት ዓረገ ብየማን አቦ ዝተቐመጠ ንያዋንን ሙታን ክበር ከመሓድሽ ክመጽእ እዩ ጎይታ ይቅረበለልና ምስጋና ንወልድ ምስጋና ንመንፈስ ቅዱስ ይኹንሎም እምኩሉ ሰዓት ንዘላለም ዓለም አሜን አሜን። ይኹነልና ቅዱስ ስሉስ ያሃሉ ምስለ ኩልክሙ ምስለ
بكم እግዚአብሔር አብ ወሃብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነብሶም ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ሂወት ዝመርሕ ዘይሓልፍ ኣብ ገንዘብ ካብ መዓንቀፍ ጸልማት ዘውፃእኻና ዘይርከብ ብርሃንካ ፀገኻናን ነቶም በኣኻና ኣመን ካብ ማእሰር ተፈቲሕካ ብእምነት ከለልካና ኩሉ ሳዕ ካብ በረት ዘይረኽቕ መዝኣቶም ዝነብር ነታ ብምፍርሃን ብምርዓድነት ትልሙነ ነብሲ ዘይጥነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመና የዘድልየና ፈሊጥ ብፍቓድ ይህበና ብዘይ ምጥርጣር ክንፅዋዕ ከለና ሰማዓና ዘይምርምር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህልየ ሰማዕ እዩ። ወጎይታ ንልመነካ ኣለና ስምዓና ንዓኻ ነመስግን ንዓኻ ንውድስ ንዓኻ ንባርኽን ኣለና ብኣኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ወጎይታ ባረትካ ንባርኸካ ኣለና ንስውራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንጽሒ ብሕማም ተታሕዚ መሕወይ ንጸማማት ወብስኾምካ እዮም ንመዘለፎን ጸልማትካ ሰኻዮም ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሰዓብሊ ቅዱሳኑ ዘብር ፀሓይ ብምድብ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘልያ ቀዲምካ ሓለኻ ንመላእት ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብ ዝዓለም ተላኸ ዝህላው የዚ ዘይበርስን ዘይምርመርኒ ዘይርአ መንፈስ እዩ ነዘበሰርካና ንስኻ ምስጉን ኢኻ ስምካን መሰንክሪኦ ጎይታ ምእንቲ እዚ ንሕና ባረትካን ጎይታ ነዚ ቅዱስ ምስጋና ዝንሳለሳይ ግዜ ናባኻ ነቕርብ ኣለና ዘይልቁት ናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባእኻ ንኣምን ቅኑዕ ሕሊና ዝሃብካ ንስኻ ኢኻ ንኩሉ ሓይሊ ፀላም መንፈስ ክንረግፅ ዝሃብካና ዘይፍታሕ ክንፈትሕ ድማ ምሳብ ብኻ ፍቕሪ ገበርካልና ኣብ ማእኸል ንኽንካ ድማ ዓረግካና ወጎይታ ነቶም ዝልምነኻ ስምዓዮም ወጎይታ ዘምን ልምነካ ወናይ ንከሰስ ኣብ ግዜ ክስሳብ ልዕለ ፀላኢና ዳዕወት ሃበና ካብ ምትላል ፀላ ክንሕሎ ዘይቋርፅ ጸሎት ሃበና ወዘለዓለማዊ ንጉሥ ስማዕነ መበለታ ፀናዕነ ነዚ ኽተማት ተቐበል ንዓያሻ ኣለብም ንጥፋኣት ምለስ ኣብ ቤት ማእሰር ዘለዎና ድሕነ ጎይታና ናምላኽና ንብሩኽ መንግስቲ ናትካ የምን ኩልና ፀቆኽነና ወለኩልነ ኩን ፀወነስ መለከ እግዚኦ አምላከነ መንግስት ብሩክ አሜን ይበሉ መላእክተ ሰማይ በችራነ ቃሉ በስሉሳ አካሉ በአሜን የልስሙ ማርያም ወላዲቱ መሐር አምላኽ ይመሐረና ይቅር በሃል አምላኽ ይቅር ይበለልና ጸሎትናን መስዋዕትናን ይቀበለልና ንጸድቀሉ አእምሮ ይዓድለና كم فقادو غنمرالس እግዚአብሔር አምላኽና በኃይልኻ ደግፈና ሰላም ካብዝ ሓልና ንዓለም መብረታይድ ካይድ መነ ዘርግሐላና ሃገርና ህዝብና ሰላም ካን ረድኤት ካን አውርድ ቤተ ክርስቲያን ሓድነት ካን እምነት ካን ሃበልና እግዚአብሔር አምላኽና ነፍስ ዘዓርፉ ባሮትካ አቡነ አርአያ ስላሴ ገብረ ሚካኤል ወለተ ትንሣኤ አብርሃ ጽዮን ወለተ ትንሣኤ ወለተ ሚካኤል ገብረ ክርስቶስ ወለተ ቅዱሳን ወለተ ሕይወት ወለተ ክርስቶስ ነፍስ ኩሎም ሰማዕታት ገነት መንግስተ ሰማይ ዓርፈልና እቶም ሓዘኑ መፀናዕ መንፈስካ ስደደልና ተኣሲሮም ዘለዉ ፈትሓልና ፈሒሎም ዘለዉ ድማ ክበልና
كمتنا حوالي أزمة هرقا يمطلو تاب سمايات نبر أبونا نولنا صباحك لنا وسمايات نبر أبونا سمكا يقدس من سخات مساف قد قام داب سماي كمدما بدريخو علينا لما بنا نحنا نزودنا بدلون حدقنا اللوم بدلنا نبسانا نحدقلنا أبواتنا رفتنا منقستن حيلين كبرن زلالم آمين وادينا قدسن كل مريم ناقل جبريل ملاك سلامتا سلام لك حلنا قيد انقليقي سقاهم انقليقي أدق جابير ويدا سراوي سلام لك اللخو نسخي خابا نسيب رقيقي فلما هاتنكم برقي ومن تتقى جابير مساخي وفستي داسي بلكي حاجاتنا نخعد قلنا نفوت ودخي يسوس كريستوس انتانا مرد من المعين ملاقي ودنقل مريم دسي بلكي يا بهير مساخيو نفقر ودخي صليلنا لمن لنا قلنا نابن ولدن منفس قدسن كبر مسكانا نقبال من كل ساعة نزل عالم عالم لكلكم እግዚአብሔር አምላክና ኢየሱስ ክርስቶስ የጎይታ ኢየሱስ ክርስቶስ አምላክና ንቅዱሳን ደቀ መዛሙርትኻን ንጹሐን ሐዋርያት ከነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን እንደለዩ ግና ካይራእዩ ነዚ ንስኻትኩም ትሰምዕዎ ዘለኹም ክሰምዑ እንደለዩ ግና ካይሰምዑ ናታትኩም ግና ዝርያ ዘለዉ ዓንትኹም ሰምዓ ዘለዉ ኣዛንኩም ብፅኣትየን ዝበልካዮም ንኣናውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕ መፀረት ቅዱሳን ብቕዓት ግበረና ካባኻ ንደልዮም ንረክብ ኣብ ንጽልየሉን እንምለሉን ጊዜ ክንዝክሮም ዘኩርና ንዝበልና ዘክር እግዚአብሔር አምላክና ብሞትን ዘቀደመና አዕርፎም ንዝሓመም ብቕልጡፍ ሃውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንስእ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለዓለም ዓለም ኤፍራታ وركبناه وسط مجدام نبوء انكس وسط أبياته لإግዚአብሔር 230 كلتن فقر شدشتن شوعتن انه أبيت لهم بزعبا تابوت كيدان سمعنا أب مروري عركاء رخبنا يا نبيت እግዚአብሔር نئتو ناب قدم زفانو خاء نسجد
እግዚአብሔር አምላክ ንኩልና ብኩሉ መንፈሳዊ በረከት ይባርከና ንቅድሰና ናብ ቅድስ ቤተ ክርስቲያን ምእታውና ኩሉ ሰዕ ብምፍራህን ብምንቅጥቃጥን ምዘገልግልዎ ብሰዓትን በብግዚእን ምዘመስግንዎ መላእክቲ ሕብረት ዘለዎ ይግበረልና ሎሙን ኩሉ ሰዕ ንዘላለማ ዓለም አሜን። ኦ እግዚአብሔር አምላክና መድሓኒና መፍቀር ሰብ ንቅዱሳን ደቂ መዛሙርትካ ንፅሕና ሃዋርያትካ ክሳዕ ወሰን ዓለም ሰደድካዮም ንሳኢኻ ናይ መንግስትኻ ወንጌል ክመሩን ክሰብኩና ውሽጢ ህዝብካ ዘሎ ኩሉ ደውዮም ኩሉ ሕማምን ካዕብን ካብ ዓላማ ቀዲሙ ዝነበረ ሕቡእ ምስጢርካ ክመሩን ዝለኣካዮም ንሳኢኻ ሕጂ ኸ ወጎይታናን አምላኽናን ብርሃንካን ፅድቅኻን ለኣኸልና ናይ ልብና ናይ ሕሊናና ናይ ዓይንታ ብርሃልና ቃል ቅዱስ ወንጌልካ በጥፋት ክንሰምዕ ክዝበቃዕና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራያ ይኹን ኣብ ክንዲ 1 30 60 ሚእቲ ሰናይ ፍረ ክንፈሪ ባርከና ናይ ህዝብካ በታ ክትሓድግ ንመንግስተ ሰማያት እውን ተዳለና ክንከውን
كل زحاز እግዚአብሔር አብ ብሩኽ እዩ ወልድ ዋሕድ ጌታና መድኃኒና ኢየሱስ ክርስቶስ ብሩኽ እዩ ጰራቅሊጦስ መንፈስ ቅዱስ ብሩኽ እዩ ሃሌሉያ ቁምሁ ወአጽምዑ ወንጌል ቅዱስ ዜና ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር መስላ ኩልክሙ ዘዚአነ ወሉቃስን ቃለ ወልደ እግዚአብሔር አምላክ ኩሉ ጊዜ ለበሰው بحيلك دقفنا قبرنا حديقات تعرقنا كم محرت كم بدلنا يتغيدنا صلتنا لمنانا مسواتنا عطانا كل دما تقبل لنا تقبل كادما مع الزغور محرد دور حتياتنا دمسي سدما أبي ما كان كلنا زقمت قبرنا نفسات عقرتك وإماتك أبونا أرأى سلاسية قبر ميكائيل ولدة نسائية أبرهاتيان ولدة نسائية ولدت ميكائيل قبر كريستوس ولدت قدسان ولدت هيوت ولدت كريستوس نفس كلهم سماعات إرترانا نفس عرفتها بلنا حزننا صنعنا علنا سمايات تنبر أبونا قدس فالكاخ سماي قبل ما مدري يخون نعلة كيرانا لما بنا نحن نزل بدلنا بدلا فنزحرنا لهم بدلنا بسنا هندقلنا وقواتنا لنا مرافتنا يتدونا من قسن حايلين كبرين زلالنا تلاينا ودينا ورسنقل ماريا من أكرس قبلين ملا سلام تا سلام لك الله بحلنا خدن قليخي سقاون دنقليخي أدك ديابير كيتا سراوي سلام لك نسخي خابنا سوربتيخي لما هتنكم بروخي وملتا تقا ديابير مساقي وفتتي داسي بركي عادياتنا نخارجنا نخطوط يسوس وسنتانا محسن لنا أمين نو وانجل من قزة زمان نسو وما نسمك كربت من قصة سمايا
نقويتنا مدحنا يسوع كريستوس هواريانا قال نزخنا كاب وانجيل لوقاس نقر قال بارخنا خبر منقصو قبل مسقانا نقبال من كل ساعة نزل على عالم آمين وانجيل لوقاس معرف 4 كفقد 16 كساب 30 عدد نابتا زعبي لنا منازريت مصيو مصي بمعلت سنبت كا كم تلمادونا بيت صلوت اتو كان ببون تنسي مصحف النبي إساياس كا هابو نت مصحف انتقلعو كا እዚ ተጻሕፎ ክፍሊ ረኸበ ንድኻታት ከበስሮም ስለ ዝቐብኣኒ መንፈስ እግዚኣብሔር ኣብ ልዕለ እዩ ንምሩኻት ክመልስ ንዕውራት ምርኣይ ንግፉዓት ከዓ ምውፃእ ሓራ ክሰብኽ ሕሪተ ዓመት እግዚኣብሔር እውን ክሰብኽ ለኣኸኒ ነቲ መጽሓፍ ዓፂፉ ከዓ ነቲ ኣገልጋሊ ሂብዎ ተቐመጠ ኣብታ ቤት ጸሎት ዝነበሩ ኩሎም ድማ ኣዒንቶም ናብኡ ይጥምታ ነበራ ሽዑ እዚ ጽሑፍ እዚ ሎሚ ኣብ ኣእዛንኩም ተፈጸመ ክብሎም ጀመረ ኩሎም ከዓ መስከሩሉ በቲ ካብ ኣፉ ዝወፅእ ዘረባ ጸጋ ድማ ይግረሙ ነበሩ እዝስ ወዲ ዮሴፍ ደይኮነን ከዓ ይብሉ ነበሩ ንሱ ድማ ብርግጽ እዚ ምስላ እዚ ፈዋሳይ ንርእስኻ ፈውስ እቲ ኣብ ቀፍርናሆም ዝገበርካዮ ከም ዝሰማዕና ኣብዚ ኣብ ዓድኻ እውን ከምኡ ግበር ትብሉን ኣለኹም በሎም በለ ከዓ ነቢይ ኣብ ዓዱ ከቶ ከም ዘይከብር ብሓቂ ብለኩም ኣለኹም ብሓቂ ብለኩም ኣለኹ ብዘመን ኤልያስ እቲ ሰማይ 3 ዓመትን 6 ወርሕን እተዓጽወሉ ኣብ ኩላ እታ ምድሪ ከዓ ዓብዪ ጥሜት ዝኾነሉ ወርሓት ኣብ እስራኤል ብዙሓት መበለታት ነይረን እየን ኤልያስ ከዓ ናብቲ ሓንቲ መበለት ሰበይቲ ኣብ ሰራጵታ ናይ ሲዶና እምበር ናብ ሓንቲ ካባታተንሲ ኣይተላእከን ብዘመን ነቢይ ኤልሳዕ እውን ኣብ እስራኤል ብዙሓት ለምጻማት ነይሮም እዮም ንእማን ሶርያዊ ጥራይ ደኣ እምበር ካባታቶምሲ ሓደ እኳ ኣይነጽህን ኣብታ ቤት ጸሎት ዝነበሩ ኩሎም እዚ ምስ ሰምዑ ኣዝዮም ኮረዩ ተንሲኦም ካብ ዓዲ ናብ ወፃኢ ኣውፅኦም ከጽድፍዎ ከዓ ናብ ገምገመታ ዓዶም ተሰሪሓትሉ ዘላ ኸረን ወሰድዎ ንሱ ግና ብማእኸሎም ሓሊፉ ኸደ ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል ናምን ቃል ቅዱስ ወንጌል እግዚአብሔር አምላክና
بزيت مرمر سب مفكار كان حال ودخا زطفى بقعنا وها خملسنا بعلم زلاخكايو او مምህرنا نابز مفره قربانا بنقربلو غزيه بحاجات ندحدي كاين ملسنا بخان لمنا لنا او غويتا محرت كان بر بصدقنا بصراحه نمكح يكوننا نزا بحرنا زفتخايو مفكر سب دقيمنا خبر رايخا نلمن ندلنا لنا انا مدحان زغبركايو زمستير زسكون دمون نانا قلقل تخان خلوص بخان مفرار دخيكوننا نمدحنا نمدمسس بدلنا من زلالنا سرحنا مستسرين تدالو يخون او اول منفس قدوس نقدس سمكا كبر مسكانا كل من كل ساعه نزل العالم عالم امين أجخا كل نزحس كأግዚአብሔር አብ ጎይታና መድኃኒና ኢየሱስ ክርስቶስ ካብረ ራይኻን ለምን ዘለና ኣለና ኦ ጎይታ ካብ ወሰን ክሳብ ወሰን ዓለም ዘላና ሃዋርያት ጉባኤ ዝኾነት ሰላም ሓንቲ ቅዱስ ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሀበ እግዚአብሔር ምስለ መንፈስከ ኩልን ዝሓዘ እግዚአብሔር አብ ጎይታናን መድኃኒናን ኢየሱስ ክርስቶስ ምንትር ስልቃና ጳጳሳትና አባ አንጠንየስ እንልምና ኣለና ስመተ ክህነት ካብኡ ተኣመነ ክሳዕ ዝፍፅም ንብዙሕ ዓመታትን ናይ ሰላም ሓለዋ ክሕልወና ብዙሕ ፀጋ ዝህብ እግዚአብሔር ኣምላኽና እዩ ጸልዩ በእንተ ርእሰ ሊቃነ ጳጳሳት አባ አንጦንዮስ እግዚእነ ርእሰ ሊቃነ ጳጳሳት ዘሀገር አባይ ኤርትራ ወዲበ ርእሰ ሀገረ አበዊነ ብፁዕ ሊቀ ጳጳሳት አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት እንስ
تسالنا سلام لكلكم መንፈስከ እጀኻ ኩለን ዝሓዘነ ዝሕዝ እግዚኣብሔር ኣቦ ጎይታና መድሓኒና ኢየሱስ ክርስቶስ ንልሙን ኣለና ኦ መፍቀር ሰብ ካብ ርህራይኻን ልምንደልና ኣለና ኦ ጎይታ ንማሕበርና ዘክር መባርኮም ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበረነ በውስቴታ ጎይታዬን አምላኸይት ነስሞ ጸላእትኻ ይበተኑ ብሩኽን ቅዱስን ስምካ ዝጸልኹ ለማብቅርን ገጽካ ይርሓቁ ህዝብኻ ግና ኩሉ ግዜ ፈቃድካ ብዝገብሩ ብበረኸት እልፍን ኣእላፋትን ትእልፍት ኣእላፋትን ብሩኻት ይኹኑ ብሓደ ወድኻ ምስ መንፈስ ቅዱስን ብኡ ዘለካ ክብርን ስልጣንን ንዘለዓለም ዓለም ኣሜን ንበል ኩልና በጥበበ እግዚአብሔር ጸሎታ ሃይማኖትን በሃዱ አምላክ እግዚአብሔር አዘክሩ ገባሬ ሰማያት ሃይማኖት ጸሎት ኩሉ ብዝሓዘ ሰማይ ምድርን ዝረን ዘይርአን ብዝፈጠረ ብሓደ ኣምላኽ ብእግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ እልቡ ዝኾነ ወልደ ኣዋህድ እውን ንኣምን ካብ ብርሃን ተረኸ ብርሃን ካብ ሓቀኛ ኣምላኽ ተረኽበ ኣምላኽ ተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ተፈጥረ ብዘካ ጉና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ተፈጥረ የልቦን ምእንታና ምእንቲ ሰብ ምእንቲ መድሓንና ካብ ሰማያ ዝወረደ ብመንፈስ ቅዱስ ዘበንቲያነ ለሰብ በእንተ መድኃኒትነ ወረደ እምሰማያት ተሰብአ ወተሰብአ እመንፈስ ቅዱስ ወእማርያም እምቅድስት ድንግል እንታና ምእንቲ ሰብ ምእንቲ ምድሓንና ካብ ሰማያ ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ዘቤን ጴንጥና ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ቅዱሳት መጽሓፍቲ ከም ተጻሕፈ ኣብ ሳልሳይ መዓልቲ ካብ ምውታት ተፈሊተን ስአ ብኽብሪ ናብ ሰማያት ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ሙታንን ክፈርድ ብኽብሪ መጺን መንግስቱን መወዳእታ የብሉን ጎይታን ማሕወይን ብዝኾነ ካብ ኣብ ዝሰረፀ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ተናገረ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅዱስ ቤተ ክርስቲያን ንኣምን ሓጢኣት ንምስስራይን ብሓንቲ ጥምቀት ንኣምን ትንሣኤ ሙታን ንዘለዓለም ዝመጽእ ህይወትን ተስፋ ንገብር ወንስየ ትንሣኤ ሙታን ወሕይወተ ንጹህ ዝኾነ ካብ ቅርባን ይቀበል ንጹህ ዘይኮነ ግና ይቕረብ ንሰይጣንን ንሰራዊት ምስተላለወ መለኮታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልኑ ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋ ወረሰሓት ከም ዘንጻኽኩም ድማ ካብ ናይ ኩልኩም ሓጢኣት የደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብኡ ብምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርእስኹም እዩ ዝምለስ እምበር
بنصنا كونكم انت زي قربكم انا خف حاجاتكم نصيه نزينا كان قال زستهكره ويزسحاقن استزاربن ويكعب غفات أوشت بيت كريستيان زقوم انتولو نقويتانا إيسوس كريستوس كم زقطعن أبل عليو كم زسكعللن يردا أبكند برخت مرقم أبكند هدقت حاتياتون كاب اكزيابير جهنم سات كقبليو وقويتاين عملاقين قبار سرعة واب سلام فقر كفوح لنا من قناعة سقا وفتوتنا الحق اللي فقر سلام بزل وزمن بسناينا برو مزوس مرخا قدسانا قلقتها تنبر ونكفلني كاب سماي زورركا من سماويان مدراويان سلام زقبر كان سقاقا مسقانا نزل عالمنا سقايم ونعها خمس كنون خلص وقاعد زقبر كايوم نسقاقا زلالم زلاكو لسب لموسنا زلالم عبي እግዚአብሔር ንሰብት ዘይጥፋት ዝፈጠርካዮ ቀደም ብቕና ሰይጣን ናብ ዓለም ዝኣቶም ሞት ምምፃእ ህያ ወድኻ ጎይታናን ኣምላኽና መድሓኒና የሱስ ክርስቶስ ዘጥፋኻ ካብ ሰማያት ዝተረኽበ ሰላምካ ንኩላ ምድሪ መልኣኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ንሰብ ድማ ኣብ ምድሪ ሰላም ፍቕርን ሰላምን ይኹን እናበሉ ብኣ ዘመስግኑኻ እግዚአብሔር በሰማያት ወሰላም በምድር ስምረቱ ወጎይታ አብል ብኹላትና ስምረትካ መላእ ካብ ኩሉ ርክሰትን ዕብዳና ናንጽሃና ካብ ኩሉ ቂምን ቅንዓትን ካብ ኩሉ ሕሱብ ምግባርን ሞት ካብ እተምፅእ ምዝካረ ከይሆና ናንጽሃና ንኹልናውን መንፈሳዊ ምሳዕምነ ንሕደድና ክንሰዓም ድልዋት ግበረና ጸልዩ በእንተ ሰላም ፍጽምተ ወፍቅር አምሆ በበይናቲክሙ በአምሃ የغረغረና ተባልኩም ሰላምታ ምስ ጎረባብቶም ተለዋወጡ
ونتمطى انبال كناني امهبتك قدس انتيتي እንበለ ሞት ሰማያዊት ብዘይ ፍርዲ ካብ ስጋኻ እንደምካን ውበትካ ክንቀበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኑ መንፈስ ቅዱስን ክብርን ስልጣን ዘለካ ለመን ኩሉ ሰዓት ንዘለዓለመ ዓለም አሜን። ቅዱስ ዲዮስቆሮስ ዝደረሰው ናይ ቁርባን ምስጋና ጸሎቱን በረኸቱን ምስል ሊቃነ ጳጳሳትና አባ አንጦንዮስ ጳጳስና አባ መቃርዮስ ምስኩልና ህዝበ ክርስቲያን ኩና ሃገርና ኤርትራን በረድኤት ንዘለዓለም ይሓልወልና ምስለ ነብሳት አግብርቲዩ ወአይማቲዩ አቡነ አርአያ ሥላሴ ገብረ ሚካኤል ወልደ ትንሣኤ አብርሃ ጽዮን ወለተ ትንሣኤ ወለተ ሚካኤል ገብረ ክርስቶስ ወለተ ቅዱሳን ወለተ ሕይወት ወለተ ክርስቶስ ምስለ ኩሎም ሰማዕታት ኤርትራ ለዓለመ ዓለም አሜን። እግዚአብሔር ምስለ ኩልክሙ አኩተ ወለአምላክነ ሃሌሉ አልባብክሙ እግዚአብሔር አምላክና በረኸትን ረድኤትን እምፃእና ቅዳሴና ቅዳሴ መላእክት ከም ተቀበልካ ተቀበለልና መስዋዕትና ድማ መስዋዕት ቀዳሞት ከምሰመርካ ስመረልና ነብሳት አግብርቲካ አማትካ አቡነ አርአያ ሥላሴ ገብረ ሚካኤል ወልደ ትንሣኤ አብርሃ ጽዮን ወለተ ትንሣኤ ወለተ ሚካኤል ገብረ ክርስቶስ ወለተ ቅዱሳን ወለተ ሕይወት ወለተ ክርስቶስ ነፍስ ኩሎም ሰማዕታት ኤርትራ አርፍ ኣብ ሰማያት ትነብር አቦና ስምካ ይቀደስ መንግሥትካ በደልና በሳና ሕደገልና ካብ ኩሉ ባድሕነና ፈተና ይገይወና መንግስትን ኃይልን ክብርን ዘለዓለም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ህሊናኺ ድንግል ኢኺ ስጋኹን ድንግል አደ እግዚአብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ በማሕፀንክውን ብሩኽ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕት ደስ ይበል ኃጢአትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። እምቅድመ ዓለም ወእስከ ለዓለም ሃሎ እግዚአብሔር በትስልስቱ እግዚአብሔር በመለኮቱ እግዚአብሔር በመንግሥቱ እግዚአብሔር ቅድመ ዓለም እንክስዕ ዘለዓለም በሰለስነት ሎ እግዚአብሔር መለኮት ሎ እግዚአብሔር መንግሥት ሎ እግዚአብሔር ቅድመ ወጋሕታን ጽባሕን ቅድመ መዓልትን ለይትን መላእክትን ከይተፈጥሩ እግዚአብሔር መንግሥት ሎ ሰማያት ከይተረበቀት ምድሪ ከይተራእየ ሐመድ ማለት ከይበቆሉ እግዚአብሔር መንግሥት ሎ ቅድመ ፀሐይን ወርሕን ከዋክብትን ቅድመ ምምላስ ብርሃናትን እግዚአብሔር መንግሥት ሎ ቅድመ ዝንቀሳቀስ እንስሳን ቅድመ ዝነፍር አዕዋፍን ቅድመ አራዊት ባሕርን እግዚአብሔር መንግሥት ሎ አዳም በራእዩን በምሳሉን ከፈጠሮን ትእዛዙን ከፍረሰን እግዚአብሔር መንግሥት ሎ ስብሐት ለአብ ወወልድ ወመንፈስ ቅዱስ
إذيان الفني والعالم يعلم بنت وقدوس رسالك نباباسات أبا أنطونيوس وبصو باباس أبا مكاريوس زيكودوك بسالتهم وبسلتهم استيفانوس قدامي سمعت زكرياس كاهن ويوحنس مطمق وبنت كلهم ቅዱሳን ወሰማዕት ለይረቡ በሃይማኖት ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረሓቡ ገበረልና እምነት ቅዱስ ሥላሴ ኻውን ክሳዕ መወዳእ እሳት ስንፋስ ፈጽመልና ጐይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም መፈውስ መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ናሓትናን ብቁኑ መገዲ ምርሓዮሞ ብሰላም ብጥዕናን እናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋ ናይዚ ዓመት እዚኣ ፍረ ምድሩ እምባርኽ ኣብ ገጽ ምድሪ ከዓ ዘወትር ሓጐስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልብፅናዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካል ዝእከብ ሊቃውንቲ ቤተ ክርስቲያን ሰላም ሃብ ኣምላኽና ነፍሶ ከበብስሞ ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቁና ሃይማኖት ኮይኖም ዝሞቱን ዝዓረፉ ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ ነብሳት ኣግብርቲ ካይማቲካ ኣቡና ኣርኣያ ስላሴ ገብረ ሚካኤል ወልደ ትንሳኤ ኣብርሃ ጽዮን ወለተ ትንሳኤ ወለተ ሚካኤል ገብረ ክርስቶስ ወለተ ቅዱሳን ወለተ ህይወት ወለተ ክርስቶስ ነፍሲ ኩሎም ሰማዕታት ኤርትራ ኣዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመረም ብመራቲ بمجارجة مسافة بابات بأقوى بيت مقدس نزحل يبارك أو كريستوس أملاخنا محرات مركب أبز مسانات تأكلهم زلوا كلهم رعاه لهم أبكن مفرين مدن قص من بركة مسوات مزقرب لك كلهم تقبل لهم نتجنن أسب نت كل عبد بصنا ما أسرتي التأثر نفس سدتنا مركون نزلون بمرير مجزات تتحزن أملاخنا عادحنهم بمحرات كادحنهم وممرنا يسوع كريستوس نبغى من نتسأل الجزية كنذكرهم نزعززنا نقولهم عب سماويت من كسغا ذكرهم عين عاتياتنيا باريخ ونذكرني وغويتاز بغا ادعن رسخاهم باريخ وغويتاز بغا ادعن رسخاهم باريخ وغويتاز بغا ادعن رسخاهم باريخ نزل العالم حلوا ومن عبيهم وتزهلوا مولالكا نبابا ساتي Papa sa kepis popo sate sawes wadiako nate wakwelo mu hizbe ክርስቲያን ሰማይ የስማዕ ምድሩን ጽንትበል መሰረታት ሕንዙን ይደንግጹ ዝተቐመጥኩም ተንሱ በፈቃዳ ወረደ አበ ማርያም ዛንገደ በድንግልና ንጹ
እግዚአብሔር ተወልደ ብቃድ አቡ ወረደ ማርያም ተአንገደ ብንጹሕ ድንግልና እግዚአብሔር ተወልደ ናምብራቅ ተመልከቱ አብደን በእንስሳ ተነብረ ገጽ በረኸት ንግስነቱ ተቀበለ አመጥባት አዲ መግብና ደለ ኸመ ሕፃናት በኸ በጎለ እንስሳ ተወድየ ማንክሱ ተወፈየ ወከመ ሕፃናት በከየ እንዘ ይስእል ማጥዋተ እሞ ሲሳየ ብግሃድ ተመላለሰ ከምዘብ ተራእየ በብንሽተ ዓበየ ኣብ 30 ዓመት ኣብ ዮርዳኖስ ተጠምቀ ከም ሰብ ኮይኑ ጸም ክጸውም ኣብ በረኻ ሓደረ ብዲያብሎስ ተፈተነ ብሓይሊ መለኮት ንገዛእቲ ጸልማት ሰዓረ ቅዱስ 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 እግዚአብሔር ጸባኦት ምሉእ እቲ ንሰብ ዝፈጠረ ንኣዳም ካብ ኣርዑት ሓጢኣት ምእንቲ ናፃ ኸውፅእ ኣዳው ንመከራ መስቀል ዘርግሐ እደዊክሙ ቀሳውስት በደዌሁ ቅዱሳት ወበጽዋት እለ እንበለ ነውረ ከመ ዝንቱ ንሰማይ ናባኻ ናበቡ ጠመተ ኣመስገነ ባሪኹ ቀረሰሞ ነተምናቱ ቅዱሳን ደቀ መዛሙርቱ ንጽሓን ሐዋርያትን ሃቦሙ ዝሕብስቲ እዚ ንሕድገት ሓጢኣት ምንተኻትኩም ዝቁረስ ሥጋ እዩ እንኩ ብልዑ በሎም አሜን ማየን ወይንን ሓዊስኻ ኣመስገነ ባረኸ እሞ ነቶም ቅዱሳን ደቀ መዛሙርቱ ንጽሓን ሐዋርያቱን እዚ ጽዋዕ እዚ ንበጃ ብዙሓት ምንተኻትኩም ዝፈስስ ደመ እዩ ኢልሃቦም አይሁድ ሓዝዎ ነቲ ሰራዊት መላእኽቲ ብብርሃን ብብርዓድን ዝቐምሉ ንዑ ኣብ መጋባእያ ቆምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ በትሪ ወቕዕዎ ጎድኒ ብኹናት ወግእዎ ነቲ ንእስራኤል ንሰብዓይን ካብ ሓደ እምኒ ማያን ትሕዞ ዝተየም ንጽሙ ሓሞትን ከርበን ዝተሓወሰ ኣስተይዎ ዘይመውት ከምቲ በቓል ኪዳን ነቦታት ተተስፎም ንምውታት ከተንሶም ሞተ
ዳግመ ምጻእከ ንሴባአከ ወንታምነከ ንስእለከ ማሰበኮ ካብ ዕንፀይቲ መስቀል ኣውረድዎ ብጎፍታ ገነዝዎ ኣብ ሓድሽ መቃብር ቀበርዎ ኣብ ሳልሳይ መዓልቲ ካብ ምውታት ተፈሊተንዘ ናብቲ ደቀ መዛሙርቲ ተኣኪቦምሉ ዘለዉ ኣተወ ኣብ ጥርሃ ጽዮን ከዓ ተራእዮም በ40 መዓልቲ ንሰማይና ብዝዓርገሉ ግዜ ናይ ኣብ ተስፋ ተጸበዩ ኢሉ ኣዘዞም ኣብ 50 መዓልቲ መንፈስ ቅዱስ ከም ሃልሃል ተሓዊ ሰደደሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብዚ ሕብስቲ እዝን ናብዚ ጽዋ እዝን እውን ከም ማህዛቶም እቲ ቅዱስ መንፈስካ ስእለት ናይ ጎይታናን መድኃኒናን ኢየሱስ ክርስቶስ ስጋ እንደመን ክገብሮ ንዘለዓለም ዓለም ባዕልኻ ስጋይ ዝበልዐ ደመይ እውን ዝሰተ ምሳይ ክነብር እዩ ኣነ እውን ሙፁ ክነብር እየ ኢልካ ከም ተዛረብካ አሜን እግዚኦ መሐረነ በኩሎ ልብ ናስተብቅዖ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ ወከመ ሀሎ ህልወ ወየሎ ለትውልደ ዝውልድ ለዓለመ ዓለም ንኩሉ ህዝብኻ ንዘለዓለም ንህይወት ንርስሓትን ካብ ርስሓት ሓጢአት ንምፅሃን ክኾኖም ሓደ ጌርካ ሃቦም አበነ ይበር በዘዚአከ መንፈስ ቅዱስ ወፈወሰነ በዘንቶ በስፎራ ከመ ብከን ሕያው ኩሉ ዓለም ኩሉ ዓለም ወለዓለመ ዓለም ለዓለመ ዓለም በሩከ ስሙ ለእግዚአብሔር ወብሩከ በስመ እግዚአብሔር ወይትባረክ ስመ
ብሩከ ለይኩን ብሩከ ለይኩን ጸጋ መንፈስ ቅዱስ ላዕሌነ መንፈስ ቅዱስ ላዕሌነ እግዚኦ ለዓለመ ሰላም ለኩልክሙ አይቴ ብሔራ ለጥበብ ዋይቴ ማህደራ አይቴ ደወላ ወባይቴ ተረክበ አሰርፉኖ ታነጠብ ሃገራ በዩ ምሕደርያ ኸበዩ ወሰና ኸበዩ አሰር መገዳ ኸበይ ተረኽበ ባሕር ተሳጊሩ ብቀይሕ ወርቂ መን ተሻየጣ ልዕሊ ደመና ደይቡ ዘውረዳ ኸመንዮ መዋት ሰብ መገዳ ይፈልጣንዮ ኣብ ባህር ሰብ እውን የላን ካብ ኩሉ ተለስዐት ካብ ኩሉ ዓዋፍ ሰማይ ከዓ ተሓበት ንዓ ዘጥርዮ ምስ እግዚኣብሔር ተዓራረኹ ንዓ ዝፀልኡኻ ሞት ይፈቱ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃንና ተነፃፀረት ከዓ ንስኻም ቀዳመይቲ ኮይና ትርከብ ኣብ እርጋን ከላ ንኩሉ ትሕደስ በብትውልድ እውን ናብ ነብቲ ጻድቃን ትመሓላለፍ ንሳ ካብ ክቡር ዕንቂ ትበልጥ ንኩሉ ግብራ ይመዛዘናን እዩ ምኽርን ትእዛዝ እናታ እዩ ጽንዓትን ኣእምሮን እውን እናታ እዩ ነገሳት በኣ ይነግሱ ሓያላቱን በኣ ጽድቂ ይጽሕፉ ዓበይቲ በኣ ይኸብሩ መኳንንቲ በኣ ርስቲ መንግስተ ሰማያት ይወርሱ ንዘፍቅርዋ ተፍቅር ንዝሕልውዋ ትሕሉ ንዓ ዝጸልኡኻ ንዓ ዝደልዩኻ ሞገስ ይረኽቡ መንገዲ ሓቂ ትኸይድ ኣብ ሓቀኛ ሰብ እውን ተሓድር ንዘፍቅርዋ ጥሪት ምእንቲ ክትቦም ንመዛግብቶም ከዓ ተላ ክትመልእ ናብ ኣሰር ጽድቂ ትመላለስ እቲ ንኩሉ ዝፈልጥ ንሱ ይፈልጣ እቲ ንኩሉ ዝምርምር ንሱ መገዲ ኣቕንዐ ንሱ ኒያይ ቀፎታዊ ንእስራኤል ቅዱሱን ሃቦ ብድሕሪ እዚ ኣብ ምድሪ ተራእየት ከም ሰብ እውን ተመላለሰት እንሆን ገዛ ርእሳ ቤት ሃነፀ ሸውዓተ ኣዕኑዳ ከዓ ኣቆመት ስብሕታ ሓረደት ናይ ገዛ ርእሳ ወይኒ ኣብ ገንኣ ዘለለት ማኣዳውና ሰናደት ኣገልገልታ ብነዊሕ ስብከት ፍልጠት ዘይብሉ ናባይ የልግስ እናበለት ዝኣኸት ነቶም ኣእምሮ ዝጎደሎም ከዓ ሕብስተ ይብልዑ ወይነ እውን ስተዩ ድንቁርና ሓዲኩም ብሂወት ንበሩ እናበለት ፀውዐት ጥበብ ዝተባህለ ግና ብጥብሓት ስጉእ ዝተበጀወና ብመፍሳስ ደሙ ዝተሻየጠናን ንዘለኣለም ንመንግስቱ ዝሓርየናን መድሓኒና እዩ ጥበበሰ መድሓኒነ ውእቱ ዘቤዘወና በጥብዓ ስጋሁ ወተሳየጠና በነዝሃተ ደሙ ወሃረና ለመንግስቱ ለዓለመ ዓለም አቡነ ዘበሰማያት ይትቀደስ
ናይ ብርሃናት እግዚአብሔር ናይ ስልጣናት እግዚአብሔር ጎይታ ሊቃነ መላእክቲ እግዚአብሔር ብሞት ተሳእታ ኣሲራ ዝነበረት ነብሲ ፈታሕኻ ኣብ ጸልማት ተቆሪና ዝነበረት ካብ መከራ መስቀል ሓደ ወድኻ ኣብርሃኻ ሕማማትና ዝፈታሕካልና ዝኸብደና ኩሉ ዘርሓቅካልና ኩሉ ማእሰር ሓጢኣትና ዝበተኽካልና ናይ ስምብራትና መከራ ወሲድካ ድማ ዘሕወኻና ንስኻ ኢኻ ኦ ጎይታ ካብ ጥፋት ናብ ዘይጠፍእ መገዲ ቦታ ህይወት ዝመለስካና ንስኻ ኢኻ ኦ ኩሉ ዝሓዝካ ጎይታናን ኣምላኽናን ኣቦን ጎይታናን መድሓኒናን ኢየሱስ ክርስቶስ መጋረጁ ብርሃን ቅድሚ ገጹን ሓዊ ዝኾነ መንበር ክብሩም ዘይትርጎም ንቅዱሳን ዘዳለዎ መዕረፊ እውን ዘይንገር እዩ ልብሱ ድማ መዛግብቲ ብርሃን እዩ ንቅዱሳን መዛግብቲ ትሕልዎም ኩሉ ብምርኣይ ዘርዕ ዝርዕደልካን ዝውድሰካን እምባታት ዘምክኾም ስሙ ክንገር ከሎ ማዕሙቓ ዝስንጥቕ ድማ ንስኻ ኢኻ ንሰማያት ብኢድካ ኣኪብካ ኸደንካ ንምድርን ቀላያትን ሓቢሮም ይርዕዱልካ ብኡ ኩሎም ሰራዊት ጸላኢ ዝጭነቑልካ ዲያብሎስ ወደቐ ኣራዊት ተረግፀ ከይስውን ጠፍአ በኣኻ ዝኣምኑ ኣሕዛብ ብኡ በርሁ በኣኻ ዝጸንዑ ጎይታ ህይወት በኣኻ ተረእየ ተስፋኻ ጸንዐ ወንጌል እውን ተሰብከ ብኡ ጥፋት ማሰነ ዘይጠፍእ ጸንዐ ኦ ጎይታ ኩሉ እትሕዝ ኣምላኽና ካብዚ መሕወይ ሕብስቲ እዚ ስጋ ወድኻ ክንቅበል ኣብ ቃዓና ካብዚ ጽዋእ እዚ ነባቢ ደም ወድኻ እውን ክንሰቲ ድልዋት ግበረና ሙስኑስ መንፈስ ቅዱስን ክብርን ስልጣንን ብኡ ዘለካ لمن كل ساعة زلالم عالم آمين ስጋሁ ወደሙ ለመድኃኔ ዓለም ወንቃቂድ መግጡ ለመድኃኔ ዓለም ያው ለግርዞን አርሄ መኳንንት ለትቀውሙ አተዞረሰክ በጊዕ ምጻእ ብኡ ክንሕጐስ ብዒንትና ንራዮ በዳውና ነጥባሓዮ ስጉም ዝሕብስ እዚ ሓደ ይኹን ደሞ እውን ኣብዚ ጽዋ እዚ ይፍሰስ ነዚ ሕብስቲ እዚ ክቕበል ከሎ ካባና ንሓደ እኳ
ብዘይደምን መንፈስን ጽራሕ ስጋ ከምዚ ምቕበላ ይምሰሎ ነዚ ጽዋ እዚ እውን ክሰቲ ከሎ ንሓደ እኳ ካባና ብዘይ ስጋን መንፈስን ደም ጥራሕ ከምዝሰታ ይምሰሎ እንታይ ዳ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘላለም ዓለም ኣሜን። ስግዱ ለእግዚአብሔር በፍቅር እግዚኦ ናይ ንስሓ ጸሎት ኣጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቅዱስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣብ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ንበና ጴጥሮስ ንስኻ ኸውሒኻ ኣብ ርሳኻ ክርስቲያን ቤተ ክርስቲያነይ ካንጻየ ናይ ስእላፍ ደገታት ከጥፍእዋን ከናውፅዋና ይኽእሉን እዮም መፍትሒ መንግስተ ሰማያት ንዓኻ ክበካየ ኣብ ምድሪ ዝኣሰርካ ኣብ ሰማይ ተኣስረ ክኾን ኣብ ምድሪ ፈታሕካ ድማ ኣብ ሰማይ ተፈትሐ ክኾን እዩ ዝበልካ ንስኻ ኢኻ ሰብኡትን ኣንስትን ባረትካ ኩሎም በብስመን ብቓል መንፈስ ቅዱስ ተፈትሑን ናፃ ዝወፅን ይኹኑ ሓጥእን በደለኛም ዝኾንኩ ብኣይ ብቓል ባርያኾም ብፍልጠትን ብዘይፍልጠትን ተወድለ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒኻ ሃልዎምን ተማሕፀነምን ከምኡ ከዓ ሓጢአተኛን በደለኛን ዝኾንኩ ንዓይነት ሑት ባርያኻ ፍታን ብኣብ ስሉስ ቅዱስ ኣብ ወልዶ መንፈስ ቅዱስ ዝተፈትሑ ናፃ ዝወፅን ይኹኑ ሓጥእን በደለኛም ዝኾንኩ ብኣይ ብቓል ባርያኻ እውን ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢአት ተርሐ ናይ ሰብኡትን ኣንስትን ባረትካ ንስሖም ተቐበል ናይ ዘለዓለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢአቶም ንሕደገሎም ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢአተ ይስረየለኒ ኩሎም ሰብኡትን ኣንስትን ባረትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦም ብእንሰርሖም ብእንሓስቦም ኩሉ ንዓኻ እንተበደልናካ ሕደገልና ንሓስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ኦ ጎይታ ተፈታሕና ናፃ ዝወፃና ንግበረና ንኩሉ ዝኾን ፍትሓዮም ሓጢአተኛ ንዝኾንኩ ንዓይኒ ኣገልጋሊ ኢኸም ፍትሓኒ ኦ ጎይታ ንሰሊቃና ጳጳሳትና ኣባ እንጠንየት ዘክሮም ኣምላኽና ኦ ንብፁዕ ጳጳስና ኣባ መቃርየት ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ኣጎይታ ንኩሎም መራሕትን ሰበስልጣንን ብፅድቅን ብሰላምን ሓልወልና ኣጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስቲስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘብለን ተታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተክርስትያን ካብ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣፅናዕዮም ኦ ጎይታ ብቑና ሃይማኖት ፀኒዖም ንዝመቱ ቦታትናን ኣዴታትናን ኣሕዋትናን ኣሓትናን ዘክሮም ነብሶምን ምስ ኣብርሃምን ይስሐቅን ያዕቆብን ኣንብር ኦ ጎይታ ነብሳት ኣግብርቲካ ኣማቲካ ኣቡነ ኣርአያ ስላሴ ገብረ ሚካኤል ወልደ ትንሳኤ ኣብርሃ ጽዮን ወለተ ትንሳኤ ወለተ ሚካኤል ገብረ ክርስቶስ ወለተ ቅዱሳን ወለተ ህይወት ወለተ ክርስቶስ ነፍሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን ኣንብር ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና ብክሕደትን ብርክሰትን ምስ ክዓትን ለወጠ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሰዓት ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕ ዘለዓለም ፈፂምና ከም እንርሕ ግበረና ኦ ጎይታ ፍቓድካን ድሌትካን ኩሉ ሰዓት ክንፍፅም ሃበና ስምና እውን ምስ ኩሎም ቅዱሳንን ሰማዕታትን መንግስተ ሰማያት ኣብ መፅሓፈ ህይወት ፀሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ለምን ኩሉ ሰዓት ንዘለዓለም ዓለም ግዕዝ ናብ እዝሊ እዝሊ ናብ ግዕዝ ብዝተቀየረ ቀለም ብዝጎደለ ግዜ ብዝሓለፈ ስጋ ብዝወደቀ ደም ብዝነጠበ ብዓይኒ ምሕረትካ ነፅረኒ ኣስተውዕል ዝተቀደሰ ስግኡን ደሙን ዝተቀደሱ እዩ ኣሐዱ ኣብ ቅዱስ ኣሐዱ ወልድ ቅዱስ አሐዱ እግዚአብሔር ምስለ ኩልክሙ
Christos
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክርስቶስ እግዚኦ መሐረነ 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 ክርስቶስ ለውስተ ንስሐ አሎ ክሙ አትቱ ብሰክሙ እግዚአብሔር አምላኽና ብንስሓን ዘለዉ ህዝብኻ ተመልከት ከም መጠን ዕቤት ውሃትካ ይቐረበለሎም ከም በዝሕ መለትካውን በደሎም ደምሰሎም ካብ ኩሉ ኪካ ሰውሮምን ሓልዎምን ዝቐደም ኣበሳዎም ሰላም ይቕር ኢልካ ነብሰም በጃኹኖም ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታና መድሓኒና ኢየሱስ ክርስቶስ ሞገስን ምሕረትን ሙስን መንፈስ ቅዱስን ምስጋና ጽንዓትሙ ዘለካ ለመን ኩሉ ዛን ዘለዓለም ዓለም እንስኡ እግዚኦ ተሳለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ያሚኖም ካብን ዝቕበሉን ህይወትን መድሓኒትን ስርየት ሓጢኣትን ዝውሃብ እዩ እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደሙ ያሚኖም ካብን ዝቕበሉን ህይወትን መድሓኒትን ስርየት ሓጢኣትን ዝውሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጉን ደሙን እዩ አሜን አሜን ክሳዕ ድሕሪ ተስፋ እዚ ናይ ጎይታና ኣምላኽና መድሓኒናን ኢየሱስ ክርስቶስ ክልተ ወገን ዝኾነት ካብ ቅድስቲ ማርያም ዝወሰደ ምስ መለኮት ሓደ ዝገበሮ ስጉን ደሙን እዩ ብዘይ ምትሕዋስን ምድብላቕን ብዘይ ምፍላይ ምልዋጥ ብዘይ መበንተና ጲላጦስ ሰናይ ምስክርነት ሰማዕት ዝኾነ ምንታና ምንቲ ህይወት ክልና ሓሊቡ ዝሃቦ እዩ አሜን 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 መለኮቱ ካብ ትስቢቱ ቅጥሓን ሰዓት ወይ ካብ ቅጥበት ዓይን ከም ዘይተፈልየ ካብ ብእምነትን ዝቕበሉ ህይወትን መድሓኒትን ስለ ሕድገት ሓጢኣትን ክኸውን ምንታና ሓሊፉ ሃቦ አሜን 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 እመኑ እዚ ናይ ጎይታና ኣምላኽና መድሓኒናን ኢየሱስ ክርስቶስ ስጉን ደሙን እዩ አብ በእምነት ስጉን ደሙ ክብሪ ምስጋና ንዑ ይኹን ሎምን ኩሉ ሰዓት ንዘለዓለም ዓለም አሜን ኦ
እግዚአብሔር አምላኸይ ባዘብለካ መስዋዕት ስጋ ወድኻ እኖ ሓደ ወድኻ ምንታይ መይቱ እዩ እሞ በዚ ኩሉ ሓጢኣተና ሓስየለይ እንሆ ኣብ ቀራንዮ ዝፈሰሰ ንፅዶም ወድኻ ምንታይ ይጠርዕ ኣሎ ዝዛረብ ደም ነባሪኻ ሓጢኣት ዘስተስር ይኹን ምንቲ ደሙ ተቐበለለይ ከመይ ፍቕሪ ወድኻ ምንቲ ኸስምረካ ኩናትን ሽንካርን ተቐቢሉ እዩ ምስ ደሓንኩ እውን ሰይጣን ኣብ ውሽጢ ልቤ ኣትዩ መንቲ ጎጊእኒ እዩ መኦ ጎይታ ንሱ ፅኑኸሳ ስለ ዝኾነ ምህረት ካሃበኒ ብምክንያት ሓጢኣት ቀቲልኒ እዩ ካብ ህይወተይ ካባኻ ክፈልኒ ዓይኒ ምስሓት ካብ ዘይፀጉት ዘየቋርድ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒየን ኢኻ እሞ ንዓይን ባርያኻ ቁስ ነፍሰይን ስጋይን አንቅጸለይ ሰላም ለኪ እንዘንስ ገነብለኪ ማርያም እምነና ተወቃጀ ማርቤናዊ ተማይጸነብቼ በንታሃና ወያጭ ማቦች አይበረነዮም ድንግል ባርቺ ጸሎተ እግዝእትነ ማርያም ድንግል ወላዲተ አምላክ ታብየ ነፍሴ ለእግዚአብሔር ውታሰይ መንፈሴ በአምላቸው መድኃኔ እስመ ርእየ ሕማማ ለአመቱ ናህሚ ኢዜስ ያስበጹኒ ኩሉ ትውልድ እስመ ገብረ ሊታይ ለአብያቱ ቅዱስ መሳነት ውልደ ትውልድ ለእለ ይፈርህዎ ወገብረ ኃይል በመዝራይቱ ወዘሮም ለላቢ እናድበው ነሰቶም ለሃያላን መናብትዮም አእበየ ሙለቶታን ዋዝቀበው መንበረከት ለርባን ወፈኖም ምዕራቆም ለብኡላን ወተወክፎ ለእስራቅ ቁሌሁ ወተዘከረ ሳሂሎ ዘይበሎም ለአቡን ለአብርሃም ወለዘርኡ ስብሃት ለአብ ወለመንፈስ ቅዱስ ለዓለም ወለዓለመ ዓለም ሰላም ሰላም ለመልካሃና ወያጨምር ሰነምትሉ ዘወለድዋ ለማርያም ማፀና ሰመልከም ፍጹም ወታቀበ በመልክ የበደ ማርያም ለዓለም ዓለም ዋዲ በሰላም ተማሂፀነ ድንግል በስጋችን ጽን ተለብሰውን ይችላል መፍቀሪ አምላክ ገብረች ዛፍረች ለብሰው ታግር ታይታትረነሶ ወሃበች ምቅብና ስጋሁ ወነፍሶ አዛዚትነ ማዘን ዋይለ ውርዝት ነምርሳን በማይፀን እጅ ተጸውረ ብሌሟል ህፃን ማርያም ተስፋ ለቅዱሳን በጊዜ ጸሎት ወዕጣን ወበጊዜ ንጹሕ ቁርባን ዞድነኒ ውስተ ዝመካን ወላዲተ አምላክ ማርያም እንበለ ሰብሳብ ወሩካቤ በይነዛ ቅረብ ኩለቺ ንስቲተ ቃለይ ባቤ ወጅ መዓዛ ከርቤ ለነዳይ ብእሲ ወለዘረከቦ መንዳቤ ህብስተ ከፈት ኢሳያስ ይወርድ መንፈስ ቅዱስ በላይ ለብሶ ወይኑ ሰበብልካን ጸጋ መንፈስ ቅዱስ በላይ ለዛቲ ቅድስት ቤተ ክርስቲያኑ ይወልጣሙ ከመቅጽበት አዋላተ ክርስቶስ ይኩኑ ስልጣኑ እጹብ ወመንክርችኑ ሰላም ለክሙ ጻድቃን ወሰማይ ስላረፉም በዛት ሞያና ለማንተሙ በብዙ ትዕግስት ሳሉ ቅድመ ፈጣሪ በኩሉ ሰዓት ለንስሐ ጭያነ ይንሳነሞ ሰላም ለክም ጻድቃነ ዛትለት ኩሎክሙ ደማም ሰባስ ማዝክሙ ቅዱሳነ ሰማይ ወምድር ማህበረ ሥላሴ አንትሙ ትዝክሩነ በጸሎትክሙ በእንተ ማርያም እሙ ተማይፀነ ለክርስቶስ በሥጋ ወደሙ እግዚኦ ኩነኔ ካባል ሀገር ወጽድቀከነ ለወልደ ሀገር ጸራታይ እቅብ ንግሳ ወሰራዊታ ለሀገሪትነ ኤርትራ መሐረነ ክርስቶስ እግዚኦ
እንተ ማርያም መሐረነ ክርስቶስ እንተ ማርያም መሐረነ ክርስቶስ እንተ ማርያም መሐረነ ክርስቶስ አሌለነ ማርያም ረድኤትኪ ሳይሎ ይክለነ ጎይታ ኢየሱስ ክርስቶስ በኃጢአት ኣብተተትዖ ሰብነተይ ክትሓድግ ዝግባአኒ ኮንኩን ኣነ ቆጢዕካ እየ ኣብ ቅድሚኻ ክፉእ ስራሕ ሰሪሐ እሞ ብኣርአኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲሐ እየ ገለ ሰናይ ግብሪ የብለይ እንተኾነ ንኣይ ብምምጣርካን ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን መሕወይ ስለ ዝኾነ መትካን ኣብ ሳልሰይቲ መዓልቲ ምትንስኣኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ሓጢኣትን ርክሰትን ከተንፅሃኒ እልምነካን ንምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩን መውቀስን መፍረድና ይኹነኒ መሓረኒ ደኣ ይቕረበለለይ ኦ ሂወት ዓለም ብኡ ስሬት ሓጢኣተይን ድሕነት ነብሰይን ሃበኒ ብክልተ ወገን ድንግል ብዝኾነት ወላዲትካ ብናይ ቅድስት እግዝእተ ማርያም ልማኖን ብናይ ዮሃንስ መጥምቅ ልማኖን ብጸሎት ኩሎም ቅዱሳን መላእክትን ብኩሎም ንሰናይ ተጋደልትን ሰማዕታትን ጻድቃንን ክሳዕ ዘለዓለም ዓለም በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው ካብ መልእኽቲ ቅዱስ ኤጲፋንዮስ ምዕራፍ 55 ክፍሊ 3 ካብ ቁፅሪ 1 ከም ብሓድሽ እዚ ናይ ሃገር ቆጵሮስ ኤጲስቆጶስ ኤጲፋንዮስ ኣብቲ መልህቅ ዝስመ ድርሳኑ ከም ዝበለ ምስ በልዕን ምስ ሰተየን ብሓቂ ሰብ ከም ዝኾነ ብግብሩ ኣረድአ በዚ ከዓ ኩሉ ባእሲ መናፍቃን ኩሉ እከይ መነናውያን ኣጥፍአ በለ ግብሪ ኣርዮስን ናይቶም ሰዓብቱ ቀይሰሳውያንን ወዲ እግዚአብሔር መከራ ስጋ ከይበፅሖ ነባቢት ነፍሲ ኣይተዋሃደን ዝብልዎ ኣጥፍአ ከምቲ ዘረብኦም ጥሜት ፅምኢ ድኻም ብኽያት ህውከት ኩሉ ንስጋ ዝግባእ ሕማም እዩ ከመይ እዚ ኣብ ልዕሊ መለኮት ወዲ እግዚአብሔር ኣይበሃልን እዩ እዚ ናይ ስጋ እዩ እዮም ዝብሉ ነባቢትን ለባዊትን ነፍሲ ከም ዘይብሉ ዝሓስቡ እዮም እግዚአብሔር ቃል ግና ሰብ ክኸውን ከሎ ለባዊትን ነባቢትን ነፍሲ ተዋሂዱ እዩ ሰብ ዝኾነ ብዘይ ሓጢአት በይና ድማ ኩሉ ግብሪ ሰብ ፈጸመ እቲ ነፍስን ስጋን ዝረኽቦም ረኸቦ እዚ ከዓ ድኻም ጥሜት ጽምዓት ጓሂ ብኽያት እዩ ዘረባ መነናውያን ኣጥፍአ ምትሃት ዘይኮነ ሓቀኛ ስጋን ነፍስን ከም ዝተዋሃደ ድማ ኣረደ ኣብ ስጉኡ ነባቢትን ለባዊትን ነፍሲ ከም ዘላቶ ምእንቲ ክፍለጥ ድማ ብርግጽ ጸመአ መለኮት ንሓዋሪ ኸቱ ኣይጸምእን እዩ ግናኸ ብነፍሱ ጸመአ ሓቅነት ሰብነቱ ምእንቲ ክግለጽ መንገዲ ብምኻድ ደኸመ እግዚአብሔር ቃል መጺኡ ኸማና ሰብ ኮነ ነባቢትን ለባዊትን ነፍሲ ዘላቶ ስጋና ከዓ ተዋሃደ በኣር ነዚ ብዛዕባ ዝነገር እዚ ካብ ብሉይን ሓዲስን ምስክር ከቕርበልካ ነቢይ ዳዊት እውን ነፍሰይ ኣብ ሲኦል ኣይተሓድጋን ኢኻ ንቅዱስካ እውን ኣብ መቃብር ክብስብስ ኣይትፈቅድን ኢኻ በለ ስለዚ ቅኑዕ ልቦናን ኣእምሮን ኣብኡ ምእንቲ ክህሉ ጎይታ ዝተዋህዶ ናይ ሰብ ሓድነት ስጋን ነፍስን በዚ ይግለጽ ኣሎ ከምኡውን ነፍሲ ምስ መለኮት ናብ ሲኦል ከም ዝወረደት እሙን እዩ ስጋውን ኣብ መቃብር 3 መዓልቲ ክገብር ከሎ መለኮት ኣይተፈልዮን ኣምላኽ ብሓቂ ሰብ ምዃኑ ምእንቲ ክግለጽ መለኮትን ነፍስን ኣብ ሲኦል ምስጢር ፈጺሞም እዮም ኣብኡ ናይተታሕዙን ብዛዕባ እዚ ከዓ ካብ ምዉታት ሓራም ምዃኑ ኣብ ሲኦል ብባርነት ከም ዘይተታሕዘ ብፍቓዱ ብኣካል ነፍሲ ናብ ሲኦል ከም ዝወረደ ምስክር ኣሎ ሐዋርያ ጴጥሮስ እውን ሞት ክሕዞ ኣይከኣልን እሞ ከምኡውን ጎይታ ባዕሉ ንህይወተይ በጃዕ ሓሊፈ ክህባ እየ መሊሰ እውን ክወስዳ ስልጣን ኣሎኒ ከም ዝበለ
መሊሱን ሕያዋይ ጓሳ ኣነ ንህይወተይ በጃ ባጊዒ ክህብየ ኢሉ ኣሎ ከም ብሓድሽ ነፍሰይ ክሳዕ ሞት ጓሃየት በለ መሊሱ እውን እንታይ እሞ ክብል እየ ኦ ኣቦ ንነፍሰይ ካብዛ ሰዓት እዚኣ ኣድሕና ግናኸ ምእንቲ እዚኦ ዝመጻእኹ እንሆ ከዓ ነዛ ሰዓት እዚኣ በጻሕክዋ በለ ብዝናዕባ ዝነገር እዚ መለኮት ብፍቓዱ ምእንቲ እዛ ሰዓት እዚኣ ከም ዝመፀ ብዛዕባ እቲ ምጉሃይ ከዓ ብሓቂ ሰብ ምዃኑ ኣፍለጠ በረኸትን ረድኤትን ናይ ቅዱስ ኤጲፋንዮስ ናይ ኩሎም ቅዱሳን ኣቦታትናን ምስ ኩላህና ይኹን ኣሜን ጸልዩ በእንቲአነ ወበእንተ ኩሎሙ ክርስቲያን ለይቤሉነ ተስካሮሙ በሰላም ወበዝክረ ኢየሱስ ክርስቶስ ሰቦ ወዘምር ለጸዋዕከ ወለቀደስከ ቅዱስ ቅዱስ ስሉስ ዘይትነገር በኒ ከመንሳእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሃበኒ ግበር ፍሬም كما سري بسبحاتك ولك سبحان العالم اسمع يا أنت ولك سبحان المقدس كامل من بزن الوهابي ولك سبحات العالم عليه وسبوه اسمع يا أنت ولك
ስብሐት ለዓለመ ዓለም እኮት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም كان من قيدنا ملحقنا يسكسوس እኮት ወስቡህ مقداس كان نرد من قيدنا እስመ ኃያል አንተ ወለከ ስብሐት ለዓለመ ዓለም እኮት ወስቡህ كان من قيدنا ملحقنا يسكسوس እስመ ኃያል አንተ ወለከ ስብሐት ለዓለመ ዓለም እኮት ወስቡህ እስመ ኃያል አንተ ወለከ ስብሐት ለዓለመ سبحوا لእግዚአብሔር በቅዱሳኑ ሰብህዎ በጽንዓ ኃይሉ ሰብህዎ በክህለቱ ሰብህዎ በከመ ብዝሃብ ሰብህዎ በቃለ ቀርን ሰብህዎ በመዝሙር ወበመሰንቆ ሰብህዎ በከበሮ ወበትብስ ሰብህዎ በአውታር ወበእንዚራ ሰብህዎ በጸናጽል ዘሰናይ ቃሉ ሁሉ ነፍስ ሲቦለይ ስብሐት ለአብ ወልድ ወመንፈስ ቅዱስ ለዓለመ ዓለም አሜን። ነኩቶ ለእግዚአብሔር ቅዱሳት ወነስያነ ከመለ ሕይወተ ነፍስ ይኩነነ ፈውሰ ዘተመቶ እግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ንስምካ ምስጋና ቀርባ ኣለኹ ለመን ኩሉ ሰዓን ዘላለም ዓለም ስጋሁ ቅዱስ
ወእም ደሞከ እበረ ለክርስቶስ كل معلت بارخك كان اسم كلمة مسكانا قرب نزل على معلم بسمات إذا አፈይ ምስጋና እግዚአብሔር ይዛረብ ስጋ ስለበሰ ሁሉ ድማን ቅዱስ ስም የመስገን ለምን ኩሉ ሰዓት ዘላለም ዓለም ሆነ በሰማያት بحدش كلنا زحاز እግዚአብሔር አብ ጎይታና መድኃኒናን ኢየሱስ ክርስቶስ ንልመነ ለና ልማነና ይንዓቐን ኣይተቆጣዓና ምሕረቱን ካባና ይርሓቐን ሞስ መማሃር ውእቱ እግዚአብሔር አምላክነ ወጎይታ ናይ ኩሉ አምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ አምላኽ ኢኻ ወጎይታ ናይ ኩሉ መላኽ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕወይ ኢኻ ወጎይታ ናይ ኩሉ መጋቢ ኢኻ ወጎይታ ናይ ኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅቡኻ ምስ ደምና ከም ዝሓወስካ ከምኡ ድማ ንዓኻ ምፍርሃብ ልብና ሰናይ ኣምልኾትካ ሁና ብሕልና ነሕድር ንሕና ስጋውያን ኢና እሞ ሕጊ ስጋ ንሓስብ ስራሕ ስጋውን ኢና ንሰርሕ መንገዲ ስጋውን ኢና ንነብር ንስኻ ደኣ መንፈሳዊ መንገዲ ስራሕ መሃረና መንፈሳዊ ሕጉና ለብመና ንስኻ ንዓና መንገዲ መንፈስ መርሓና ንዓና ንሓጣን እንተዳ ምሒልካና ሽዑ ኢኻ መሓረት ትበሃል ንጻድቃን ሰብ ምግባሮም ኢኻ ትምሕሮም ከም ጽድቆም እውን ትፈድዮም ዝቀመደመ በደልና ይትዘክር ኦ ጎይታ ምሕረትካ ቀልጢፉ ይምጻእና ናባኻ ንጸርዕ ናባኻ ንእዊ ናባኻ ንምህላል ኣለና ሃቤከ ንጸርህ ሃቤከ ናወዩ ሃቤከ ንማለል ለዓለመ ዓለም አሜን በሎ መላእክተ ሰማይ ወጎይታ በላዕናዮ ስጋኻን ደምካን ከም ዝበልካና ከም ቃልካ ምሳኻ ዘንብር ግበረልና እቶም ዘይቀረብና ድማ ብዘይኮ ሂወት ከም ዝደለ ፈሊጥና ዝሃብካና እዋን ጎይታ ምሳኻ ክንነብር ቅዱስ ስጋኻ ክብር ደምካ ክንበልዕን ክንሰትን መንፈሳዊ ትብዓት ዓድለና ዓይኒ ልቦናና ብርሃልና እግዚአብሔር አምላኽና እቶም ኩሎም ዝሓመሙ ፈውሰልና ፈሒሎም ዘለዎ ክበልና ተጨኒቆም ዘለዎ ርህበሎም ጠሚኦም ዘለዎ ኢድካ ኢድ በረኸት ዘርግሓሎም ተኣሲሮም ዘለዉ ኩሉ ዓይነት ማእሰርቲ ማቃውሕነት ዘለቶም በቲኻ ሓራውፃዮም ልብፅጮ ከኖ ኣራህርህ ካባኻ ዝረሓቑ መንገዶም ኣቐንዕ መለስ እግዚኣብሔር ኣምላኽና ንዓኻ ይከኣለካ እሞ
أفضل قبل تغرسيان بمحرتين بأمنة كفتلنا نحن ما بنفس نسجل وقيتان لبنا غير مقدنا قناع اجابير أملاخنا نهاجرنا زحلف مكرا كل الكابعين مرتك تمتنا كرانا ودا أيوك اجابير أملاخنا سدتين مكران هوكتم كيناتين كتر حقلنا لما نكلنا وقربتنا سلامها منها على ممتاد ما يتكلم على الزرق حلا نفس باروتك أبونا رئيس الله قبل ميكائيل ولا تنسى أبرهتين ولا تنسى ولا ميكائيل قبل كريستوس ولا قدوسان ولا هيوت ولا كريستوس نفس كلهم سماعات جنة من سمع عرفلنا إذا حزون مثلا عباس كاس لدلنا بسمايات نبر ربنا نبلنا توعك لنا بسمايات نبر ربنا سمكاي كدس من سخات انسان فاركا غمدا بسماي كمود ما ندري يخلنا إذا تنجيرانا الله هذا احنا نزود لنا بدلنا فتحرقنا الله مثلنا فاحرقنا وقادرنا نبر فرنا يتكلنا من السماء إليك كيدنا كلالنا خيرنا ودينا غفنا نقول مثلا سلام لك الله بحلنا خير نقول سبحان نقول دجاج كذا سلام لك الله نسخي خا ونسل رختي خي فرما تنكم برخي ومن الدجاج يا مساغ حتى اثنان خارجنا نفضل رسم من ثنا محد من المأمين اسمع وولد ومنفس قدوس هذا أملاك أمين كم حديركم هند حديركم روح فتارينا كساب ساعات زي بدحنا سلام عكيبو أبزريا مقدسو قدوس أملخو ننسها نقداسيه نوداسيه نقدس قربان كنقابا ቅዱስ ፈቃዱ ስለዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሐዩ። በዚ ሰዓት እዚ ኩልኹም ኣብ ዙርያ መቅደሱ መፂኹም ቅዱስ ኣምልኾ ክትፍፅሙ እናደለኹም እናደለኽን በቲ ዘሎ ሕማም ምክንያት ክንመፅእ ዘይከኣልና እንተኾነ ኣብዘ ዘለኹም ኾንኩም ብጥብኣትን ብኣንቃዕድዎን ትከታተልዎ ዘለኹም ቅድስት ቤተ ክርስቲያን እሴተ ጻድቃን ኣስበትወታ ነኽፈልኩም ትብል ንኹሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ረህዋ ሰላም ቅሳነት ረፍቲ ሃቦም ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም ብሞት ስጋ ንዝተፈልዩና ገነት ሃገረ ቅዱሳን መንግስተ ሰማያት የዋርሶም ኣብ መሪር ሓዘን ንዘለኹም ኩልኹም እግዚአብሔር ደበሳ ቅዱሳን ይደብስኩም ንሕና ብሂወት ስጋ ንዘለና ከዓ ሰማዕናዮ ቃል እግዚአብሔር 30 60 100 ሰናይ ፍረ ኣፍርዩ ንበረኸት ንሂወት ንሰላም ንቅሳነት ንዕረፍቲ ክኾነልና ናይ እግዚአብሔር ቅዱስ ፍቃድ ይኾነልና ሰብ ካብ ኣፍ እግዚአብሔር ብዝወፅእ ኩሉ ቃል እምበር ሰብ ብንጌራ ጥራይ ኣይነብርን እዩ ምእንቲ እዚ ቅድስት ቤተ ክርስቲያን ሰሪዓቶ ኣቦና ኣብ ቅዳሴ ዘንበብዎ ናይ ዝዕለት እዚ ቅዱስ ወንጌል ወንጌላዊ ቅዱስ ሉቃስ ኣብ ዝፀሓፎ ምዕራፍ 4 ካብ ቁፅሪ 16 ክሳብ 32 ናብታ ዝዓብየላ ናብ ናዝሬት ድማ መፀ ብመዓልቲ ሰንበት ከዓ ከም ልማዱ ናብ ቤት ጸሎት ኣተወ ከንብብ እውን ተንስአ መጽሓፍ ነቢ ኢሳያስ ከዓ ሃብዎ ነቲ መጽሓፍ እንተቐልዖ ከዓ እዚ ተጻሕፎ ክፍሊ ይረኸበ ንድኻታት ከበስሮም ስለ ዝቐባኣኒ መንፈስ እግዚአብሔር ኣብ ልዕለይ እዩ ንምሩኻት ክመልስ ንዕውራት ምርኣይ ንጉፉዓት ከዓ ምውፃእ ሓራ ክሰብኽ ሕሪተ ዓመት እግዚአብሔር እውን ክሰብኽ ለኣኸኒ ነቲ መጽሓፍ ዓፂፉ ከዓ ነቲ ኣገልጋሊ ሂብዎ ተቐመጠ
ኣብታ ቤት ጸሎት ዝነበሩ ኩሎም ድማ ኣዒንቶም ናብኡ ይጥምቱ ነበሩ። ሽዑ እዚ መጽሓፍ እዚ ሎሚ ኣብ እዛንኩም ተፈጸመ ክብሎም ጀመረ። ኩሎም ከዓ መስከርሉ በቲ ካብ ኣፉ ዝወፅእ ዘረባ ጸጋ ድማ ይግረሙ ነበሩ። እዚስ ወዲ ዮሴፍ ደይኮነን ከዓ ይብሉ ነበሩ። ንሱ ድማ ብርግጽ እዚ ምስላ እዚ ፈዋሳይ ንርእስኻ ፈውስ እቲ ኣብ ቅፍርናሆም ዝገበርካዮ ከም ዝሰማዕና ኣብዚ ኣብ ዓድኻ እውን ከምኡ ግበር ትብሉና ኣለኹም በሎም። በዚ ከዓ ነቢ ኣብ ዓዱ ከም ዘይከብር ብሓቂ ይብለኩም ኣለኹ። ብሓቂ እብለኩም ኣለኹ ብዘበን ኤልያስ እቲ ሰማይ 3 ዓመትን 6 ወርሕን እተዓጽወሉ ኩላ እታ ሃገር ምድሪ እውን ዓብ ጥሜት ዝኾነሉ ወርሓት ኣብ እስራኤል ብዙሓት መበለታት ነይረን እየን። ኤልያስ ከዓ ናብ ሓንቲ መበለት ሰበይቲ ካብ ሰረጰታ ናይ ሲዶና እምበር ናብ ሓንቲ ካባታተንሲ ኣይተለኣኸን። ብዘበን ነቢ ኤልሳዕ እውን ኣብ እስራኤል ብዙሓት ለምጻማት ነይሮም። ንእማን ሶርያዊ ጥራይ ደኣ እምበር ካባታቶምሲ ሓደ እኳ ኣይነጽህን። ኣብታ ቤት ጸሎት ዝነበሩ ኩሎም እዚ ምስ ሰምዑ ኣዝዮም ኮረዩ። ተንሲኦም ካብ ዓዲ ናብ ወጻኢ ኣውፅዎ ከጽድፍዎ ከዓ ናብታ ገምገም ዓዶም ተሰርሓትሉ ዘላኸረን ወሰድዎ። ንሱ ግና ብማእኸሎም ሓለፈ። ካብ ኦሪትን ካብ ነቢያትን ሓንቲ ቃል ካብ ትወድቕ ሰማይን ምድርን ክሓልፍ ይቐልል በለ ጎይታ ንደቀ መዛሙርቱ እዩ። ኣብዛ ህሞት እዚኣ ከም ፍቓድ እግዚኣብሔር ንሪኦ ቁፅሪ 21 ሽዑ እዚ መጽሓፍ እዚ ሎሚ ኣብ ኣእዛንኩም ተፈጸመ በሎም። ወንጌላዊ ቅዱስ ሉቃስ ምዕራፍ 4 ቁፅሪ 21 ሽዑ እዚ ጽሑፍ እዚ ሎሚ ኣብ ኣእዛንኩም ተፈጸመ ክብሎም ጀመረ። ቅድስት ቤተ ክርስቲያንና ተፈጸመ ተስፋ ኣበው በማርያም ድንግል ወበቀራንዮ ተተክለ መድኃኒት መስቀል። እዚ ብስራት እዚ ሎሚ ኣብ ዓይንኩም ተፈጸመ። እዚ ምዕራፍ እዚ ኣብ ገዛ ኣብ ዘለናዮ ኮይና ደጊምና ክንሪኦ እቲ ዝዓበየ ብስራት ዘለዎ ከምኡውን እቲ ዝኸበደ መጠንቅቕታ ናይ መጽሓፍ ቅዱስ እዩ። እዚ ብስራት እዚ ሎሚ ኣብ ዓይንትኩም ተፈጸመ። ሽዑ ቅድሚ 2000 ዓመት ነቶም ሽዑ ዝነበሩ ሎሚ ከዓ ንዓና እዚ ብስራት እዚ ሎሚ ኣብ ዓይንኩም ተፈጸመ። ጎይታ ኢየሱስ ክርስቶስ ክጅምር ከሎ ወንጌላዊ ቅዱስ ከም ልማዱ ከዓ ብሰንበት ናብ ቤት ጸሎት ከደ። ብግብሪ ምሄርና ጎይታ ኢየሱስ ክርስቶስ ሰንበት ናብ ቤት ጸሎት ከይዱ ምግልጋል ልማድ ነበሮ እዩ። ጽቡቕ ልማድ እዩ። ከም ልማዱ ናብ ቤት ጸሎት ከደ። ኣምላኽ ወዲ ኣምላኽ ክንሱ ትሕት ኢሉ ዝቕመጥ እዩ። ስለዚ ከምዚ ወንጌላዊ ቅዱስ ሉቃስ ዝብለልና ዘሎ እቲ ገልጋሊ መጺኡ ነታ መጽሓፍ ገንጺሉ ነዛ መጽሓፍ እዚኣ እንካ ኣንብባ ኢሉ ይሂብዎ እዩ። ስለዚ እቲ ከንብቦ ዝተዋህቦ ኣብቲ ትንቢት ኢሳያስ ምዕራፍ 61 ግዜ ጌርና ኣብ ገዛ ምስ ተመለስና ስፋሕ ኣቢልና ክንሪኦ ብምሉኡ ብስራት ዝሓዘ እዩ። ነቢያት ከዓ 700 ዓመት ተጸብየሞ አንስ ሃይለከ ወናአ አድህነነ ኣምላከ ሃያላን ርድአነ ኢድካ ልዕልሞ ንዓድሕነና እናበሉ 700 ዓመት ብትንቢት ተጸብየሞ። እዞም ሰባት እዚኣቶም ግን ብኣካል ክረኽብዎ ክኢሎም ሎሚ ኣብ ዓይንትኩም ተፈጸመ። እዚ ጽሑፍ እዚ ሎሚ ኣብ ዓይንትኩም ተፈጸመ። እቲ ተፈጺሙ ዝብሎ ዘሎ ጎይታ ኢየሱስ ክርስቶስ እንታይ እዩ? ንድኻታት ከበስሮም፣ ንምሩኻት ክመልሶም፣ ንዕውራት ምርኣይ፣ ንጉፉዓት ምውፃእ ሓራ ክሰብኽ እግዚኣብሔር ለኣኸኒ። ሕሪት ዓመት እግዚኣብሔር ክሰብኽ፣ ዓመት ምርኣይ፣ ዓመት ሓራ ምዃን፣ ዓመት ናፃ ምዃን፣ ዓመት ብስራት፣ ዓመት ሓጎስ ክሰብኽ
لأخني لومي إزقالزي أبغاتكم تفسمي كلهم كتمتو جميروم أبلبهم زلون تاي كم مخانو سلز فلت كبيد متنكغتا هيبوهم قيتا إس كريستوس فواساين رئيسها فوس كم تبلوني أبلبهم زلو يفلتو الله إتي أب كفرناهم زغبر كايو لومي أب نازرية أب عدخا قبرو كم تبلوني يفلت الله حدا نقرقن كنقركم يلوم زابهير مستوى عليها بنا إلياس عبيني أملاخ سبي بقالو نسمايات زعزو بسألوتو نسمايات زغفت عبيني أملاخ سبي أبزبونو كابزنبورو نبيات يخون نجستات يخون كهنات يخون لواويان يخون ولا حد سب أي تتقملون زابير زستوعلو أمرها بنا ويتا إس كريستوس نزم السكر زي مسكر اللهم نبي إلياس كولت كله بملأختي ببرهان شرك غيرهم تقبلوه نكزابير أقلقلو نسمايات بسرا قل حوي زعرقة أبي عبيني أملاخ سب أبزبونو كابدك إسرائيل ولا حد سب أي تتقملون سلازي قويتا إس كريستوس انتا يبلو مالو بجيكا تامبلت ناي سرابتاي زتنا عقد نساتهم كابتوم رخصات زبلوهم برخت ناي إلياس اتامبلت ناي سرابتا بيتا مسبارخ الله حروج مسبارخ الله زيتا مسبارخ الله سلست عامتن شدش شورحن دركن تميتن عصبون كخون كله نساقن ببرخت أملاخ حليفاتو ኢየሱስ ክርስቶስ በረከተ ኤልያስ ዘሰራጵታ ሳሂልከ ወምህረትከ ይመግቡኒ በጾታ ከመሃገፋ ዘስሙር ወልታይ በጀካ መበለት ናይ ሰራጵታ ንነቢ ኤልያስ ኣይተጠቀምኩምሉን ከምኡን ነቢ ኤልሳ ወደ መዝሙር ናይ ኤልያስ ይምስመፀ ብዙሓት ለምጻማት ኣብ እስራኤል ነይሮም ብዙሓት ሕሙማት ኣብ እስራኤል ነይሮም ዋላ ሓደ ሰብ ብነቢ ኤልሳ ኣይተፈወሰን ክፍወሱ ኣይደለዩን ናብ ትፈውሲ ዘለዎ ኣሚኖም ኣይመፁን እቲ ዘገርም ብእምነት ዘይመስሎም ብዜግነት ዘይመስሎም ካብ ሶርያ መፅኡ ንእማን ዝተባህለ ሓለቓ ሰራዊት ናይ ሶርያ ብነቢ ኤልሳ ተፈዊሱ እዚ ኩሉ ሓቅነት ምስ መስከረሎም ክንስሑ ምተገበአ ከምቲ ወንጌላዊ ቅዱስ ሉቃስ ኢልና ዘሎ ግን በቲ ካብቲ ቤት ጸሎት ደፋፊኦም ሆይሎም ዓይኖም ዓሚቶም ጎቲቶም ብኽዳኑ እናጎተቱ ኣበይ ኣብፂሖም ኢሉ ኣብቲ ዓዶም ተሰሪሓቶ ዘላ ፀድፊ ኣብኡ ብፅሕዎ ሒዞም ከፅድፍዎ ማለት እግዚኣብሔር ምስትውዓል ሃበና ሕጂ ብዛዕባቶም ከፅድፍዎ ዝወሰድዎ ኣይኮኑን ኣርእስትና ብዛዕባይን ብዛዕባኹምን ብዛዕባይን ብዛዕባኻትክንኒ እዚ ብስራት እዚ ሎሚ ኣብ ኣዒንትኹም ተፈፀመ ኣሜን ወኣሜን ኢሎም ተቐቢሎም እንተዝኾኑ መን መሃበ ሎሚ ኣሜን ወኣሜን ኢልና ከይንቕበሎ ንዓና እንታይ ይፅግመና ኸውን ካብተን 4 ብስራታት ተጻሒፉ ዘሎ ንድኻታት ከበስር ንድኻታት ከበስሮም ለኣኸኒ ንድኻታት ብስራት ንድኻታት ቁራስ እንጀራ ሂቡ ከበስሮም ካብ ጥሜት ክዕንግሎም ኣይኮነን ንድኻታት ኣጀኹም ድኽነትኩም ኣልጊሲ ይኽብሎም ኣይኮነን ከመይ ገይሩ ንድኻታት ከም ዘበሰሮም ሐዋርያ ቅዱስ ጳውሎስ ኣብ ካልኣይ ቆሮንቶስ ምዕራፍ 8 ቁፅሪ 9 ከምዚ ይብል ጸጋ ጎይታና ኢየሱስ ክርስቶስ ትፈልጡ ኢኹም እሞ ንስኻትኩም ብድኽነቱ ምእንቲ ክትህብትሙስ ሃብታም ከሎ ንእንታኻትኩም ደኸ ክብሪ ንዝኽርስሙ ይኹን ክንዲዚ ዋጋኢ ተኸፊሉልና ክንዲዚ ዋጋኢ ተኸፊሉለይ ክንዲዚ ዋጋኢ ተኸፊልልክን ክንዲዚ ዋጋኢ ተኸፊልልኩም ጸጋ ጎይታና ኢየሱስ ክርስቶስ ትፈልጡ ኢኹም እሞ ሃብታም ክንሱ ንስኻትኩም ብድኽነቱ ምእንቲ ክትህብትሙ ሃብታም ከሎ ንእንታኻትኩም ድኻ ኮነ ኣብ መብልዕ ማል ከም ተወልደ እቲ ንሰማያት ብከዋኽብቲ ስልም ኣብ መብልዕ ማል ከም ተወልደ ኣብ ጨርቂ ከም ተጠቕለለ ንፈልጥ ኢና ንድኻታት ከበስሮም ንምሩኻት
حرا خوصኦም كمي غيريو حرا خوصኦም هواريا قدوس باولوس أب غلاطيا معرف 3:14 نعخاتكم كم مرقم حتى تشايتم انت خوص نسو مرقم كوينو كم مرقم حتى تشايتكم سلازي انه لومي از بالسرات زي ندخاتات كبسروم نعورات مرأي نمروخات مملاس نوصعات حرا موصع كسبخ حري تعمت اكزابير كسبخ لأخني نزيك أبعني انه لومي ازي أبعينتهم تفسمي سلازي ازي معرف ازي اتزعبي بالسراتن اتزخبده متنققتان حيزو زلو ايو لومي أبكرم عينكم تفسم خبلون كله بصحفات كحتو فقدنياتات هاينبرون تأمرات ريوم كنسحو فقدنياتات هاينبرون نعو أصديفهم كم دلايم كنبرو زوقسهم زي بلوم سلازي زابير زستوعلو أمري هابرنا لومي نقويت عز كريستوس نتزبلنا تأزاز بمنصاق كاب لبنا كنزدفو كاب غزانا كنزدفو كاب هيوتنا كنزدفو كاب مويانا كنزدفو نفتن كي نهلو زابير زستوعل لأمر ويهابنا لومي انه ازي صحف زي اب عينكم تفصمي سلازي نعنا ندخاتات بحاتيات مخنيات نزدخنا بحاتيات مخنيات كله نزدفانا حتمات كجبرنا منتي صقا غويتا اس كريستوس تفلطيخمه نسخاتكم بدخنتو من انت كتبتمو حتام كله ننتخاتكم دخي كلاي ملختي هاري قدس باولوس نابسب كورنثوس معرف شمنته قصري تشعته سلازي هاري قدس باولوس امودعتا ملختنا ام معرف 15 لومي دياقوناتنا زنببو اتخلو زتصحفه نتمهرتنا يزتصحفه بتعقستن قدسان صحفات بممرمارن مرميرنا بمقبالن تقبلنا هيوتنا بمعراين من تخندحن اتخلو زتصحفه نتمهرتنا يو زتصحفه وكله زتصحفه لا تقساس ازيان تصحفه كما بتقست وبتوكل مصحفت نركب تسفانه سلازي اموداتا رومي 15 6 نايلومي ناي قدس بيت كريستيان ملأخت مالتيو كريستوس نتتسفى أبوتات كصنعسي نأنت حق أملاخ أقل جزرات كم زخونة تفلتيهم سلازيلو كم تكريستوس نخبر أملاخ إلو تقبلكم نحدحدكم تقبابلو كم تكريستوس نخبر أملاخ إلو تقبلكم نحدحدكم تقبابلو سمعنا خنقبر غيرنا خنصدق محرت እግዚአብሔር አምላኽናን ጸሎት ኩሎም ቅዱሳን አቦታትናን ምስ ኩላህና ይኹን ጸኒልኩም ስለሰማዕኹምኒ ጸኒልክን ስለሰማዕኽናን ትገብርዎ ጸሎት ኩሉ ይስማዕኩም ጸጋ ጎይታናን መድኃኒናን ኢየሱስ ክርስቶስን ፍቅሪ አምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን አቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን ومنفس قدوس مسقانا يخونو مدحاني خريستوس باسم قدوس بنطح لنا أبزوريا مقدس نركب علونا لدت بتليم تمكت يردانوز هايمانة وحدو دحنا سقا نفس بجا غلو عالي مسواد دحنتنا
ክርስቶስ ቃል አምላክ በከፋሲካ በከፋሲካና ጎይታ ጎይቶ ልዑል ክርስቶስ በታሪ ክርስቶስ በታሪ ምስጋና ይብዛሕ በሰማይ በምድር በሰማይ በምድር እምነትና ንምጽና ባዕልኻ ርዳና ባዕልኻ ርዳና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሃቢ ሕይወት ጸጋ ዘጸጋ ጸጋ ዘጸጋ አሜን ሃሌሉያ አልፋ ኦሜጋ አልፋ ኦሜጋ አቤ ግብሪ ገበረልና ገበረልና እግዚአብሔር ዓቢ ግብሪ ገበረልና ገበረልና ንሕና ወንተ ሓጊስና ንሕና ወንተ ሓጊስና ተሓጊስና ንሕና ወንተ ሓጊስና ንሕና ወንተ ሓጊስና ተሓጊስና እግዚአብሔር ዓቢ ግብሪ ገበረልና ገበረልና እግዚአብሔር ዓቢ ግብሪ ገበረልና ገበረልና ንሕና ወንተ ሓጊስና ንሕና ወንተ ሓጊስና ተሓጊስና ንሕና ወንተ ሓጊስና ንሕና ወንተ ሓጊስና ተሓጊስና እግዚአብሔር ዓቢ ግብሪ ገበረልና ገበረልና እግዚአብሔር ዓቢ ግብሪ ገበረልና ገበረልና ንሕና ወንተ ሓጊስና ንሕና ወንተ ሓጊስና ተሓጊስና ንሕና ወንተ ሓጊስና ንሕና ወንተ ሓጊስና ተሓጊስና ተሓጊስና ነመስግኖ በቲ ተስፋ ዝሃበና ክወስደና ክመጽዮ ናብቲ ሰማያዊ ቤትና ተሓጊስና ነመስግኖ በቲ ተስፋ ዝሃበና ክወስደና ክመጽዮ ሰማያዊ ቤትና ክርስቲያናይ ትሕዘን እዚ ናይዛ ዓለም ናብራ ኩሉ ግዜ ኣሎ ድኻም ሽግር ወይ መከራ ስለዚ ንቕድሚት ኣቕንዓዮ መንገድኻ ናይ ዘለኣለም ጎይታ ኣይተሕዝኖ ሓደራኻ ተሓጊስና ነመስግኖ ተስፋ ዝሃበና ክወስደና ክመጽዮ ሰማያዊ ቤትና ድኻም ሓዘን ሽግር ተኸበበ ኣብ ዙርያኻ ብእምነት ጸልሞት ድየቱ ክህበካ ጸልማት ተመስሊሉ እቲ
بقالو تحاقسنا نمسكنو تلقى ذهبنا كوسدنا كمسيون في سماياوي بيتنا يسوس كمسيون ملأتو تعجبو في وسدنا ايون في سماياوي بيتو قويتا يحيشنا سلام حقو زهبنا أبكي مجرشتا منقستو كتورنا تحاوقسنا نمسكنو في تسفى ذهبنا وسدنا كمسيون في سماياوي بيتنا نفسينا بأملاك يا معقوبة ما تدنسي أبدني خاتدفي أملاك خمو أملاك نقوسي خمو سكان نفسينا أملاك معقوبة عدوي النباك ما تنسي أبكي هذا دري أملاك خمو يملكك نقوسي خمو نفسي أملاك معقوبة النباك ما تنسي أبكي خاتدفي أملاك خمو يملكك نقوسي خمو يملكك أملاك معقوبة يدعي النباك ما تنسي أبكي خاتدفي أملاك خمو يملكك نقوسي خمو يملكك راي كبرن مسجانان أملاخي خون كلكم كما يحديركم كما يرفيدكم أبزز لكم أبوتات أديتات أحوات أحات حبيركمنا زرفدكم كلكم كما يكنيكم سلام زيابير أبزز لكم نعخاتكم يخون زيابير أملاخنا أدمت عنا هيبو نايزا ساعة زيان نايزا معلت زيان زقبرنا إذا ذهبنا معلت ساعة دما نمسقانانا أملخو كنت كمال لا جابير عدل سلا ذهبنا كبرن مسقانان نعو يخون زمارينا زماري ملاخت تقبل يقبل لنا نبونا أبوي مرجتا دما قال هيوات يسمع لنا لومي إذا قال أب أعزانكم تفتسأم بلوم نتابلوم ترح نوسدان دحر كوينا شعيلوا من برلومي كم زيب لنا قرنا إناك نوسدا تراسب تزغون شعيلوا بلوم لنا أو متعاط ونرو تشعو زنبر أملاخ حجون نسيو نبدأ حج نزل علم وين نسي إمه إذا قال زي لومي نعنا إيو إذا صحفات لومي أب أذانكم تفتسما أوانجيل يوحنس مراف حمشته
قصر 39 نايزل عالم هوات بتن صحفات اترخبوا ندا مسلكم سي نتن صحفات تمرمرون لكم تن صحفات كن بمن يندزاربا يلون باي ان دزاربا يلون اما زي بلام زبل لمون عناب لنا له قنيات لداتيو اتهم نبيات مدحن كولد مدحن كمصمو سب مس املاخو فصم عرقي كاب املاخو فصم محرات كركب زصبيو زنبره تمنيت اتتنبيت تفصيمو اتتنبيت زنغرلو زنبره ون مصيو اما اخلم كله سلازي لليو اما اخلم كله دما سلازي فلطو زياده قدا كصدفو اداليو نبره بلنامو لومي اب اذانكم اذن صحفات تفصما لومي نعانا ايو اب زمن حدش كيداني نازل لنا اذن صحفات اب اذاننا تفصمانين اتنصبيه زنبرانا رخيبنا اينا امو هيوتنا كمي الله هيوتنا خ مس املاخ كمي نرخبا ويدما كمي نقربا علنا لومي از صحفنا عنايو اب اذانكم تفصمه زبلنا زلمو بصحفاتو ممرمار زي كونس اتصحف هيوتنا مرميرنا ناب املاخ نقربلو مس املاخنا دما نعرقلو يقبرلنا نبونا دقيمه قال هيوت يسمعلنا እግዚአብሔር عب قبر قبرلنا نحنا وين تحقسنا إلنا كمتي أونجيل لقاس بحادث نسحات إسي እግዚአብሔር أملاخ دما أب سماي مسملا أختن تاي خون إلو يحقس إلو كبرنا أملاخ يخون بزعلات زدما حانتي حفتنا ناب قدس قربان بنسحاجرا سلاز قربات سقون دومن سلاز وسدتنا تعب قبري قرو እግዚአብሔር حانت نفسي نابتنا يدحنت محبر أمسيو سلاد حقوسنا إنا እግዚአብሔር عب قبر قبرلنا نحنا وين تحقوسنا زبلنا مو نزاب زي علات زي قدس سقون كبر دومن ستيز زبلعت حفتنا ندحنت نمحرات كم قالوا يقبرلنا كلنا أبزوز زلنا يخوينا بزمرخو بزهان نسمع زلنا دما تنسحنا كن قرب تنسحنا سقون دومن كن قبل بيت كريستيان كل جزء انت كفتئا كل جزء دما علنا تراهبنا اتزدلي تزاريبنا اتزوهب تمرتي تواهيبكم نزجزيه نتقملو እግዚአብሔር خوخ يزلو بكورانا እግዚአብሔር بالتفالالي نجر اللهم ديلو ينقنقنا يو زلمو كاب ملقاسنا نبارابر كاب كوف زبلنا يو نتنس كاب ودقتنا دما بنسحات سينا نامس ناب قدس سقون كبر دومن بليعنا محتم تقبلنا ناملاخنا خنصبيو بيت كريستيان تعدم بيت كريستيان تصوع እግዚአብሔር بعبي دما يعزز علمو كلنا ناو كنمص دما እግዚአብሔር نخلنا يردانا نصباح سوني صوم جهاد ايو دهر صباح سلوس طمقات اب عمتو سلازخونه نتعباي معلتي طمقات غويتانان املاخنان مدحانينان يسوع كريستوس دما تادرا كل غزي بصوم سلنقبلا صباح صوميو سلوس دما بعل طمقات اب عمتيو لك كم سنبت نغو قداسي اللونا تم غزي زلنا ابب بيتنا خوينا كم زحجي نكاتاتو زلنا كنكاتاتل دما بيت كريستيان تعدم اتم مشعو زتمدبو نقربان كمصيوم كالوت جن ابب بيتنا خوينا كنكاتاتل نعمتا كم زوانغنا ابز سفيح بوتا ماي بحر وصينا كلنا مسدقنا تابوتنا حجنا بعل طمقات نخبرلو غزي يقبرلنا እግዚአብሔር كل يقنططلنا عصينا زلو فلالينا زلو فحبيلنا زلو
كل رحيق እግዚአብሔር ናይ ምእካብ ዘመን ጊዜ ድማ ይግበረልና በዓልና በዓል ፍስሐ በዓል ደስታ ኃጢአትና ዝፍወሰሉ ዝድምሰሰሉ ናይ እምነ ልቢ ውፅኢ ድማ ናይ ስጋ ልቢ እንቅበለሉ በዓል ይግበረልና ዝሓመሙ ብጸሎት ዘኩርና ዝበሉና ኣለዉ ወልደ ዮሐንስ ገብረ ህይወት አብየል ወለተ ሚካኤል አቦና አበይ ቀሽ ተስፎም ዳሕራይ ብጸሎት ከዓጽ ከሎ ክዝክሮም እዩ ሕጂ ገና ሓውና ደተረ መልእኽቲ ኣለዎ ብድሕሪኡ ብጸሎት ክንዓጽና ብሩኽ መዓልቲ ትግበረልና سلام كم يكنيكم እግዚአብሔር ይመስገን لول እግዚአብሔር ተመስገነ ይሁን በአካል ወይ በፖስታ ዝመጸና ከንብቤ መጀመርታ ድሕሪሃት ኣብ ኦንላይን ወይ ዶኔሽንኩም ዝሃብኩምና ሰደድኩም ለኻ ከንብቤ ማለት እዩ ሓንቲ ሓፍትና ሞባይላ ዝሓለፈ ሰንበት 10,000 ሓንቲ ሓፍትና 10 ኢላ ዝሓለፈ ሰንበት 500,000 ሓደ ስድራ ቤት 10 ኢሎም 300,000 ሓደ ስድራ ቤት ትማል ቃል ኪዳን ዝኣሰሩ ዝቀረቡን ሞባይል ናይ ሓደ ወርሕን ኢሎም 130 ቅርሺ ናይ ሓደ ወርሒ ኣባልነት ማለት እዩ ሓደ ወዲ መድሃኒ ዓለም ሞባይሎም 100 ቅርሺ ካብዞም ሎም ዝተቀበሉ ስድራ ቤት ኣምላኽ ዕሽልና ክንህብ ስለ ዘብቅዓና እንዳመስገንና ክሳብ መወዳእታ أملاك حجزنا بصلوات حجزنا إلهم شحن شدشتم إتن عشر هيبام حانتي حارس الرابط ناي أبالنت كفليت إلهم شهرشي ناي محبة تصفى إلهم كلتم إتن 40 كل شيء تغلى الله شحن كلتم إتن 40 اب اونلاين كا حنت حفتنا ناي عسل ناي مورجيج ناي كلتشن اسلانيلا 120 كمون حنت حفتنا خمون ناي مورجيج سبورت كمون حاجه زيلا 140 طلع لا 140 مالتي حدا حونا ناي ورحاوي ابالنتيلو 450 حدا ابو ناي ود مداني علم ناي ابالنتيلم 25 حنت حفتنا ناي أبالنتي لا 30 حنت حفتنا موبايلا 20 حنت حفتنا موبايلا 25 حنت حفتنا موبايلا 25 كرشي حنت حفتنا 20 لا 340 كرشي حدا بونا ود مدهاني علم موبايلهم 25 كرشي حنت حدا بونا ناي موبايلهم نا 20 لهم 300 حنت حفتنا ناي موبايلا 28 حدا حونا موبايلو 20 حنت حفتنا ناي 20 لا 100 حد حفتنا 20 لا 25 حنت حفتنا 20 لا 25 حدا حونا 10 لو 250 حد حونا دونيشن لو 300 قرشي طلع لا 380 قرشي يعني الله أملاخ عسبهم يحبكم دابلنا سناي سنبت يقبلنا لعود بعد تنكتك يقبلنا آمين أدنو أرستك موكد مجزياد يا رملكنا بدا قبرك هنا كما يباركنا አሜን። እግዚአብሔር ይባርከን ወይስሐለነ ወጎይታ
ጎይታ ህዝብኻ ድሕን ርስኻ ምባረኽ ክሳብ ንዘላለም ጓስዮም ልዕላ ብሎምን ኦ ጎይታ ህዝብኻ ድሕን ርስኻ ምባረኽ ክሳብ ንዘላለም ጓስዮም ልዕላ ብሎምን ኦ ጎይታ ህዝብኻ ድሕን ርስኻ ምባረኽ ክሳብ ንዘላለም ጓስዮም ልዕላ ብሎምን በኽብር ደም ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥፍኻያን በጃ ዝኾንካያን ቤተ ክርስቲያን ክሓልዋ ንነገስታትን ወኳንንትን ንኻናትን ምእመናንን ንቅዱስ ህዝብን ንፅሑፍ ዘመንን ማዕቆብ ክትከውን ፀዋቕኻ ቤተ ክርስቲያን ክሓልዋ ኣብዛ ቅዱስ ቤተ ክርስቲያን እዚኣ ዝመፃኹምን ዝተኣከብኩምን ዝቆምኩምን ዝፀለኹምን ቅዱስ ስጉእ ዝበልዓኹም ክቡር ደምኻ ድሰተኹን ብፍልጠትን ብዘይፍልጠትን ሓጢኣትን ተግበርኩምን ትስጉእ ስጋ መለኮትምን ትደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ፀወተ ወዲ ማርያም ድንግል በድንግልና ሃይልና ንፅሕቲ ብንና ስጋዓትን ብዝሓለፈ ይምሓርኩም ዝመፅኻ ይሓለኹም ባፈን መንፈስ ቅዱስ ካብ ማእሰር ሓጢኣት ተፍታሕኩም እግዚኦ መሓረና ክርስቶስ በልዓ 12 እግዚኦ መሓረና ክርስቶስ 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 ዝሓለፈ ይምሓርኩም ዝመፅኻ ይሓለኹም ባፈን መንፈስ ቅዱስ ካብ ማእሰር ሓጢኣት ተፍታሕኩም በእንተ እግዝእትነ ማርያም መሓረና ክርስቶስ በልዓ 12 በእንተ እግዝእትነ ማርያም መሓረና ክርስቶስ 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 እግዚአብሔር ያሃሎ ምስለ ኩልክም አሜን። እግዚአብሔር ንባሮቱ ይባርከና ዝተቀበልና ይስጉን ደምን ሕርገት ኃጢአት ይኹነና ኩሉ ኃይል ዘላቢ መንፈስ ንረቅ ስልጣን ሃበና ምሕረት ዝመለጥ በረኸት ቅዱስ ኢልካ ንዓኹልና ንፅበለና ካብ ኩሉ ምግባር ኣርሐቅና ናብ ኩሉ ምግባር ሰናይ ፀምረና ቅዱስ ስጉእን ክቡር ደምን ዝሃበና ብርኽዩ ጸጋ ነሳይነ ወህይወተ ረከብነ በኃይለ መስቀሉ ኢየሱስ ክርስቶስ ያከ እግዚኦ ናኩት ነስያነ ጸጋ መንፈስ ቅዱስ ትትው በሰላም ምእታውና ብሰላም ናብ ቅዱስ ቦታኻ ዝገበርካ ጎይታና ናብ ቤትና ምእታውና ድማ ሰላም ግበረልና ኣብዚ ቅዱስ ቦታኻ ተጋቢእና ወእግዚአብሔር ኣምላኽና ናብ ርሑቕ ናብ ቀረባን ኮይንና ናብዚ ቅዱስ ኣገልግሎት እንቋመት ዘለና ድማ ሎሚ ኣብ እዛና ዝተፈፀመ ነገር ከነስተውዕል እሞ ናብ ድሕነት ናባኻ ክንመፅእ እግዚአብሔር ኣምላኽና ካብ ማእሰርትና ምፍታሕ ክኾነልና ካብ ፀልማት ክበርሃልና ወእግዚአብሔር ኣምላኽና ካብ ሕማምና ክንፍወስ ወጎይታና ናብ ፈውሲ ናባኻ ናብ ሂወት ክንቀርብ ድማ ምስ ተባዕልካ ዓድለና ሰላምካ ብዝሓልና ንሃገርና ንህዝብና ንጎረቤትና ሰላምካ ብዝሕ እግዚአብሔር ኣምላኽና ንኩሎም ባሮትካ ኣብዘ ዘለውዎ ፈውሰ ምሕረትካ ክዓወሎም ነብሲ ባሮትካ ዝሓመሙ ባሮትካ ኩሎም ወልደ ዮሃንስ ገብረ ህይወት ኣብኤል ወለተ ሚካኤል ወጎይታ ንኩሎም ባሮትካ ፀዋዕናዮምን ዘይፀዋዕናዮም ድማ ፈውሰ ምሕረትካ ክትቅዑ ንልምነካ ኣለና ንዓኻ ኩሉ ይካለካ እሞ ኩሎም ብዓ ኩሎም ዓይነት ማእሰር ተኣሲሮም ዘሎ መቃውሒ ሰንሰለተን በቲኻ ሓራውፃዮም ጠምዮም ዘለው ኢልካ ኢድ በረኸት ዘርግሓሎም ሓዚኖም ዘለው መፀናዕን መንፈስካ ስደደሎም እግዚአብሔር ኣምላኽና ንሃገርና ንህዝብና ሰላምካ ረድኤትካ ናውርድ ንጎረባብትና ሰላምካ ብዝሕ ጎይታ ኩናትን ህውከትን መከራን ከተርሐቐልና ንልምነካ ኣለና ካባኻ ንዘረሓቐት ነብዚ ኩላ ክትረትዕን ክትመልስን ዝከኣለካ ንዓኻ እሞ ዝሃብካና ዕድመን ንስሓ ክንጥቀመሉ እግዚአብሔር ኣምላኽና ምስ ተባዕልካ ዓዝለና ዝዓረፉ ባሮትካ ኩሎም ኣቡነ ኣርአያ ስላሴ ገብረ ሚካኤል ወለተ ትንሳኤ ኣብርሃ ጽዮን ወለተ ትንሳኤ ወለተ ሚካኤል ገብረ ክርስቶስ ወለተ ቅዱሳን ወለተ ህይወት ወለተ ክርስቶስ ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ንዝሓዘን መፃናዕ መንፈስካ ስደደልና ከምቲ ንሃዋልያ ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለትን ጌራና ሎም ሃበና
نحن نزبدلنا بدلهم كم تحرقنا لهم بدلنا بسنا حرقنا كل خفاد احنا نمبر فتنا يدتونا من قصتين حايلن كبر نزل عالمنا تقايم امين هدينا غرس انقل مريم بنا قدس جبريل ملاك سلام لك له بحلنا اخذ انقل يخي بس كهون انقل يخي هدك زابير قيدا سراوي سلام لك له نسخه ونسبر يخي برما هاتنكم برخي ومن تسقاك زابير مساقي وفسد سيبلكي حتى ادنا نحد قلنا نفت ودخي يذكر صوص من تانا محرت لمن لنا عمين